ሻሎም ሻሎም ቅዱሳን፣ ሰላም ህዝቢ ኣምላኽ። ስማዕ ኣለኹ ድምፀይ? ማይከ፣ ከመይ ኣለኹም ኩልኹም? ደሓን ዲኹም? ኣምላኽ ይመስገን። Thank you ማይክ፣ እግዚኣብሔር ይባርክካ። Was wonderful። ጽቡቕ ጥዑም ጸሎት ነይሩ፣ ኣምላኽ ይመስገን። ቀጺልና ከዓ ክንዝምር ኢና። ክብሪ ንኣምላኽ ይኹን። ቪድዮኹም ተኸፊትኩሞ ብሩኻት፣ ጽቡቕ። ቪድዮኹም ክፍት ክፍት ኣብሎ። ኣምላኽ ይመስገን። ክንዝምር ብሓንሳብ ኮይና ኢና ንዝምር ሎማዓንቲ። ደስ ኢልና ክነምልኾ ኢና ንጎይታ። ኣምላኽ ይባረኽ። ሃሌሉያ፣ ሃሌሉያ። ክብሪ ንእግዚኣብሔር ይኹን። ሃሌሉያ። ንኣምላኽና ክብሪ ክንህቦ ኢና ሎማዓንቲ እውን። እግዚኣብሔር ይመስገን። ክዓቢ ኩሉ ግዜ ክነግስ ዘለዎ ኣምላኽ ንሱ በይኑ ስለ ዝኾነ ክብሪ ንኣምላኽ። ሃሌሉያ። መጽሓፍ ኤፌሶን ክዛረብ ከሎ ከምዚ ኢሉ ኣብቲ ካልኣይ ምዕራፍ፣ ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም። እዚ ኸዓ ውህበት ኣምላኽ እምበር ካባኻትኩም ኣይኮነን። ሃሌሉያ። ሎማዓንቲ ምእንቲ ምድሓንና ባህ ኢልና ክነመስግኖ ኢና ንእግዚኣብሔር። የስ፣ ኣብ ህይወተይ ዝገበርካዮ፣ ኣብ ህይወተይ ዝፈጸምካዮ፣ ንዓይ ጽቡቕ ነገር ዝገበርካዮ ኩሉ ግዜ ከመስግነካ እየ። ሃሌሉያ። ተመስገን፣ ተመስገን፣ ተመስገን። ሃሌሉያ። ምሳይ ዘምሩ ከምዚ ዳበልኩም። ሃሌሉያ። ንስኻ ዓቢ ኢኻ ክንብሎ ኢና። ሃሌሉያ። ኣነ ዘየመስገንኩ መን ከመስግነካ እግዚኣብሔር? ኣነ ዘየምለኽኩኻ መን ከምልኸካ እግዚኣብሔር? ሃሌሉያ። ኣነ ዘየመስገንኩ መን ከየመስግነካ? ኣነ ዘየመስገንኩ መን ከየመስግነካ? ኣነ ዘየመስገንኩ መን ከየመስግነካ? ኣነ ዘየመስገንኩ መን ከየመስግነካ? መን ከየመስግነካ? መን ከየመስግነካ? መን ከየመስግነካ? መን ከየመስግነካ? ኣነ ዘየመስገንኩ መን ከየመስግነካ? ኣነ ዘየመስገንኩ መን ከየመስግነካ? ኣነ ዘየመስገንኩ መን ከየመስግነካ? ኣነ ዘየመስገንኩ መን ከየመስግነካ? ከመስግነካ እየ፣ ከመስግነካ እየ። ሃሌሉያ። ኣነ ዘየመስገንኩ መን ከየመስግነካ? ኣነ ዘየመስገንኩ መን ከየመስግነካ? ኣነ ዘየመስገንኩ መን ከየመስግነካ? ኣነ ዘየመስገንኩ መን ከየመስግነካ? ኣነ ተዘይዓለልኩ መን፣ ኣነ ተዘይዓለልኩ መን ከይዕልለልካ? ኣነ ተዘይዓለልኩ መን ከይዕልለልካ? ኣነ ተዘይዓለልኩ መን ከይዕልለልካ? ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ። ኣነ ዘየመስገንኩ መን ከየመስግነካ? ዘምረሉ። ኣነ ዘየመስገንኩ መን ከየመስግነካ? ኣነ ዘየመስገንኩ መን ከየመስግነካ? ኣነ ዘየመስገንኩ መን ከየመስግነካ? መን ከየመስግነካ? መን ከየመስግነካ? መን ከየመስግነካ? መን ከየመስግነካ? ኣነ ተዘይዓለልኩ መን ከይዕልለልካ? ኣነ ዘይዓለልኩ፣ ኣነ ዘየመስገንኩ መን ከየመስግነካ? ኣነ ዘየመስገንኩ መን ከየመስግነካ? ኣነ ዘየሸብሸብኩ መን ከ የሸብሽበልካ? ኣነ ዘየሸብሸብኩ መን ከ የሸብሽበልካ? ከመስግነካ እየ፣ ከመስግነ፣ ኣምልኮ፣ ሰይ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ። ክዝምረልካ እየ፣ ክዝምረልካ እየ። ናይ ህይወተይ ሎማዓንቲ ዘሎ ብምሕረቱ ስለ ዝኾነ። ኦ ላላ፣ ክዝምረልካ እየ፣ ክዝምረልካ እየ፣ ክዝምረልካ እየ፣ ክዝምረልካ እየ፣ ክዝምረልካ እየ፣ ክዝምረልካ እየ። መስዋዕቲ ምስጋና፣ መስዋዕቲ ኣምልኾ፣ መስዋዕቲ ምስጋና፣ መስዋዕቲ ኣምልኾ ሒዘ መጽየ ኣለኹ ናባኻ ክስውኣልካ። ክሰብሮ ቅድሜኻ ጥዑም ሽታ፣ ከም ጥዑም መኣዛ ሒዘ መጽየ ኣለኹ ናባኻ ክስውኣልካ። ክሰብሮ ቅድሜኻ ጥዑም ሽታ፣ ከም ጥዑም መኣዛ። ይቶናማ ደስታ ምስጋና፣ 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 ወይ ይቶናማ ደስታ ምስጋና፣ ይቶናማ ደስታ ምስጋና፣ ይቶናማ ደስታ ምስጋና፣ ይቶናማ ደስታ ምስጋና። ኣነ ዘየመስገንኩ መን ከ የመስግነካ? ኣነ ዘየመስገንኩ መን ከ የመስግነካ? ኣነ ዘየመስገንኩ መን ከ የመስግን? ኣነ ዘየመስገንኩ መን ከ የመስግነካ? ኣነ ዘይዓለልኩ መን ከ የዕልለልካ? ኣነ መን ከ የዕልለልካ? መን ከ የዕልለልካ? መን ከ የዕልለልካ? መን ከ የዕልለልካ? መን ከ የመስግነካ? መን ከ የመስግነካ? መን ከ የመስግነካ? መን ከ የመስግነካ? ኣነስ ሓደ ነገር ፈሊጠ ኣለኹ፣ ንኽብርኻ ከምዚ ተደከምኩ፣ ንዓይ ክትከብረለይ ካብ ፈተኻ፣ ምስጋና ተመሊኤ ዝምረልካ፣ ብመዝሙር ተቓንየ ዕልለልካ። ሰይ፣ ኣነ ሓደ ነገር ፈሊጠ ኣለኹ፣ ንኽብርኻ ከምዚ ተደከምኩ፣ ንዓይ ክትከብረለይ ካብ ፈተኻ፣ ምስጋና መሊኤ ዝምረልካ፣ ብመዝሙር ተቓንየ ዕልለልካ። ኣነ ሓደ ነገር፣ ኣነ ሓደ ነገር ፈሊጠ ኣለኹ፣ ንኽብርኻ ከምዚ ተደከምኩ፣ ንዓይ ክትከብረለይ ካብ ፈተኻ፣ ምስጋና ተመሊኤ ዝምረልካ፣ ብመዝሙር ተቓንየ ቃንየልካ። እህበካ ምስጋናይ፣ እህበካ፣ እህበካ ምስጋና ምስጉን ኢኻ። እህበካ ውዳሴ፣ እህበካ፣ እህበካ ውዳሴ ኩሉ ግዜ። እህበካ ምስጋና፣ እህበካ፣ እህበካ ምስጋና ምስጉን ኢኻ። ሄይ! እህበካ ውዳሴ፣ እህበካ፣ እህበካ ውዳሴ ኩሉ ግዜ። ይቶናማ ደስታ ምስጋና፣ ይቶናማ ደስታ ምስጋና፣ ወይ! ይቶናማ ደስታ ምስጋና፣ ይቶናማ ደስታ ምስጋና፣ ይቶና ማደስካ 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 ምስጋና፣ ይቶና ማደስካ፣ ይቶና ማደስካ ምስጋና፣ ይቶና ማደስካ ምስጋና፣ ይቶና ማደስካ ምስጋና። ብበረኸት ቤቱ ህይወተይ ናጽገበ፣ ኣንብረኒ ኣሎ ዓወት ተኸቢበ። ከምዚ ናተይ ናብራ ትነብሩ ዘለኹም ኣዳኩም ኣልዕሎ፣ ባርኩ ኣምላኽኩም፣ ኣዳኩም ኣልዕሎ፣ ባርኩ ኣምላኽኩም። ብበረኸት ቤቱ ህይወተይ ናጽገበ፣ ኣንብረኒ ኣሎ ዓወት ተኸቢበ። ከምዚ ናተይ ናብራ ትነብሩ ዘለኹም ኣዳኩም ኣልዕሎ፣ ባርኩ ኣምላኽኩም፣ ኣዳኩም ኣልዕሎ፣ ባርኩ ኣምላኽኩም። ኣምላኸይ፣ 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 ብላይ ጽቡቐይ፣ ኣምላኸይ፣ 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 ፍትሓዊ ሰናይ፣ ኣምላኸይ፣ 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 ብላይ ጽቡቐይ፣ ኣምላኸይ፣ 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 ፍትሓዊ ሰናይ። እቲ ንህይወተይ ጽቡቕ ዝሓስበላ ካባይ ኣብሊጹ ዝጥንቀቐላ፣ ካብ ክብሪ ናብ ክብሪ እናሰጋገረ መንብረኒ ኣሎ ዓወት ተኸቢበ፣ መንብረኒ ኣሎ ዓወት ተኸቢበ። ኣምላኸይ፣ ኣምላኸይ፣ ፍትሓዊ ጽቡቐይ፣ ኣምላኸይ፣ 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 ብላይ ሰናይ፣ ኣምላኸይ፣ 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 ብላይ ጽቡቐይ፣ ኣምላኸይ፣ ኣምላኸይ፣ ፍትሓዊ ሰናይ። ተመስገን እግዚኣብሔር። ኣነ ዘየመስገንኩ መን ከየመስግነካ? ኣነ ኣራባስ ልበየ ከየመስግነካ? ኣነ ዘየመስገንኩ መን ከየመስግነካ? ኣራሽ መን ከየመስግነካ? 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 ኣነ ዘየመስገንኩ መን ከየመስግነካ? ከመስግነካ እየ፣ በልዎ፣ በልዎ፣ በልዎ። ከመስግነካ እየ፣ ከመስግነካ እየ፣ ክዝምረልካ እየ። ኦ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ሰይ፣ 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 ሰይ። ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ። ሃሌሉያ። ኦ፣ ሼክራባጄሊ። ተመስገን እግዚኣብሔር፣ ስምካ ይባረኽ። ሃሌሉያ። ምስጋናና ንዓኻ እዩ፣ ኣምልኾና ንዓኻ እዩ፣ እልልታና ንዓኻ እዩ። ሃሌሉያ። ኦሌ ሴላዳዳ። ሃሌሉያ። ማራላሌሲ። ተመስገን። ደጊምና ከነመስግነካ ኢና። እንኳዕ እኳ ናትካ ኾንኩ፣ እንኳዕ እኳ ወይ ናተይ ኮንካ፣ ምንባረይሲ ትርጉም ረኺበሉ፣ ጥዕመኒሎ መመሊሱ። እንኳዕ እኳ ናትካ ኾንኩ፣ እንኳዕ እኳ ወይ ናተይ ኮንካ፣ ምንባረይሲ ትርጉም ረኺበሉ፣ ጥዕመኒሎ መመሊሱ። እንኳዕ እኳ ናትካ ኾንኩ፣ እንኳዕ እኳ ወይ ናተይ ኮንካ፣ ምንባረይሲ ትርጉም ረኺበሉ፣ ጥዕመኒሎ መመሊሱ፣ ጥዕመኒሎ መመሊሱ፣ ጥዕመኒሎ መመሊሱ፣ ጥዕመኒሎ መመሊሱ፣ ጥዕመኒሎ ወይ መመሊሱ፣ ጥዕመኒሎ መመሊሱ፣ ጥዕመኒሎ መመሊሱ። እንኳዕ እኳ ናተይ ኮንካ፣ እንኳዕ እኳ ወይ ናትካ ኾንኩ፣ ምንባረይሲ ትርጉም ረኺበሉ፣ ጥዕመኒሎ መመሊሱ። እንኳዕ እኳ ናተይ ኮንካ፣ እንኳዕ እኳ ወይ ናትካ ኾንኩ፣ ምንባረይሲ ትርጉም ረኺበሉ፣ ጥዕመኒሎ መመሊሱ። መመሊሱ ጥዕመኒ፣ ጥዕመኒ፣ መመሊሱ ጥዕመኒ፣ መመሊሱ ጥዕመኒ፣ ጥዕመኒ፣ ናብራ ምሳኻ ጃኒ። ሃሌሉያ። የስ፣ ምሳኻ ምንባር ጥዑም እዩ ጎይታ፣ ተመስገን። ሃሌሉያ፣ ሃሌሉያ። ክሬዲ ተመስገን። ሃሌሉያ። ደጊምና ክነኽብሮ ኢና ንእግዚኣብሔር። ሃሌሉያ። እቲ ረዚን ፍቕሪ ንዕኡ እንዳዘከርና ክንዝምር ኢና። ኣምላኽ ይመስገን። ኣብ ልበይ ደንበርካዮ። ሃሌሉያ። ኦ ላ ላ ላ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ረዚን ፍቕሪ ዋጋ ዝተኸፍሎ፣ ልበይ ሰንጢቑ ኣእምሮይ ብሒትዎ። ከመይ ኢለ ውዕለቱ ክርስዖ? እፈልጥ እየ ኣበይ ከም ዝነበርኩ፣ ግን ተሓዲሰ ኣለኹ ብጸግኡ። ዘላለም ክነብር ምስኡ፣ ዘላለም ክነብር ምስኡ፣ ዘላለም፣ ዘላለም ክነብር ምስኡ። ረዚን ፍቕሪ፣ ረዚን ፍቕሪ ዋጋ ዝተኸፍሎ፣ ልበይ ሰንጢቑ ኣእምሮይ ብሒትዎ። ከመይ ኢለ ውዕለቱ ክርስዖ? እፈልጥ እየ ኣበይ ከም ዝነበርኩ፣ ግን ተሓዲሰ ኣለኹ ብጸግኡ። ዘላለም ክነብር ምስኡ፣ ዘላለም ክነብር ምስኡ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ ሰይ ሰይ ብጸጋኻ፣ እግዚኣብሔር ተሳግሮ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ፣ ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ በሉ፣ ሓሊፈዮ። ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ፣ ሓሊፈዮ ብምሕረትካ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ ሓሊፈዮ ብጸጋኻ። ገለ እኳ ኣይጎደለንን የሱስ ካብ ምሕረት። ምድረ በዳይ ናብ ገነት ለዊጥካዮ፣ ደረቕ ምድሪ ዓይኒ ማያ ኣፈልቂካዮ። ምድረ በዳይ ናብ ገነት ለዊጥካዮ፣ ደረቕ ምድሪ ዓይኒ ማያ ኣፈልቂካዮ። ምድረ በዳ ምድረ በዳይ ናብ ገነት ለዊጥካዮ፣ ደረቕ ምድሪ ዓይኒ ማያ ኣፈልቂካዮ። ምድረ በዳይ ምድረ በዳይ ናብ ገነት ለዊጥካዮ። ሰይ ደረቕ ምድሪ ዓይኒ ማያ ኣፈልቂካዮ። ትልውጦ ንኸሎ ንስኻ ህይወተይ ትገብረሉ መቐጸልታ። ትልውጦ ንኸሎ ንስኻ ህይወተይ ተገብረሉ መቐጸልታ። ትልውጦ ትልውጦ ንኸሎ ንስኻ ኣታ ብሩኽ ኣታ ብሩኽ ህይወተይ ትገብረሉ ሰይ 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 ምድረ በዳይ ናብ ገነት ለዊጥካዮ። ደረቕ ምድሪ ዓይኒ ማያ ኣፈልቂካዮ። ምድረ በዳይ ናብ ገነት ለዊጥካዮ። ሰይ ደረቕ ምድሪ ዓይኒ ማያ ኣፈልቂካዮ። ሰይ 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 ትልውጦ ንኸሎ ንስኻ ህይወተይ ትገብረሉ መቐጸልታ። ሰይ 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 ትልውጦ ንኸሎ ንስኻ ንህይወተይ ትገብረሉ መቐጸልታ። እንደገና እንደገና ሰሊምካዮ ምእማኔ ጣዕሚ ሂቡ ኣወቂብካዮ ኩሉ ነገረ። እንደገና ሰሊምካዮ ምእማኔ ጣዕሚ ሂቡ ኣወቂብካዮ ኩሉ ነገረ። ሰይ ከምታ ብዙሕ ማይ ሰተየት ኣታኽልቲ ኣጸቢቕካዮ ለዊጥካዮ ነገራተይሲ። ከምታ ብዙሕ ማይ ሰተየት ኣታኽልቲ ኣጸቢቕካዮ ለዊጥካዮ ነገራተይሲ። ሓሊፈዮ ብጸጋኻ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ ሰይ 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 ብጸጋኻ ገለ እኳ ኣይጎደለንን የሱስ ካብ ምሕረትካ። እግዚኣብሔር ኣብ መከራኹም ዝረዳእኩም፣ ኣብ ሕማምኩም ዝረዳእኩም፣ ኣብ ጸገምኩም ዝሓገዘኩም፣ እግዚኣብሔር ከም ውሉዱ ዝተኸናኸነኩም ዘምርሉ። ሓሊፈዮ ጸጋኻ ገለ እኳ ኣይጎደለንን የሱስ ካብ ምሕረትካ። ታተ ታተ ዘብል ፍርሎታ ደው ክብል በቒዐ ኣነ ብዓራሰለለ። ታተ ታተ ዘብል ፍርሎታ ደው ክብል በቒዐ ኣነ ብምሕረትካ። ታተ ታተ ዘብል ሰይ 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 ደው ክብል በቒዐ ኣነ ብምሕረትካ። ታተ ታተ ዘብል ፍርሎታ ደው ክብል በቒዐ ኣነ ብምሕረትካ። ታተ ታተ ዘብል ፍርሎታ ደው ክብል በቒዐ ኣነ ብምሕረትካ። ተመስገን። ሃሌሉያ። እንደገና ሰሊምካዮ ጣዕሚ ሂቡ ኣወቂብካዮ ኩሉ ነገር። እንደገና ሰሊምካዮ ማኔ ጣዕሚ ሂቡ ኣወቂብካዮ ኩሉ ነገር። ከምታ ብዙሕ ማይ ሰተየት ኣታኽልቲ ኣጸቢቕካዮ ለዊጥካዮ ነገራተይሲ። ከምታ ብዙሕ ማይ ሰተየት ኣታኽልቲ ጸቢካዮ ለዊጥካዮ ነገራተይሲ። ከምታ ብዙሕ ማይ ሰተየት ኣታኽልቲ። ጎይታ ተመስገን። ሃሌሉያ። ኣምልኾና ንዓኻ እዩ እግዚኣብሔር፣ ተመስገን። ሃሌሉያ። ክብሪ ንኣምላኽ ይኹን። ናብቲ ዝቕጽል ፕሮግራም ክንሓልፍ ኢና ብሩኻት። ኦኬ። ሃይ። ሕራይ እግዚኣብሔር ኣምላኽና ተመስገን ይኹን። ጎይታ እታ ኮይኑ ሎማዓንቲ ድማ ከምዚ ኢልና ንራኸብን ቃሉ ክነንብብ ስለ ዝረድኣና ንጎይታ ኣዚና ነመስግኖ። ኩላትና ናይ ጸሎት መንፈስ ኮይና ሓንቲ ኣርእስቲ ሓንቲ ጥቕሲ ከንብብ ጸሎት ከለና እሞ እቲ እግዚኣብሔር ሎማዓንቲ ዘዳለወልና ቃል ሓቢርና ክንርኢ ኢና። እቲ ሒዝናዮ ዘለና ኣርእስቲ ንእግዚኣብሔር ኣብ ቅድሜኻ ምግባእ ዝብል ኣርእስቲ እዩ። እግዚኣብሔር ከምዚኣ ጌራ ተብህጎ ነገር ዘላ ኣይመስለንን። ኣብ ቃል ኣምላኽ ክንሪኦ ከለና ንኩሉ ንገብሮን እንሓስቦን እንዛረቦን ዘበለ ነገር ኩሉ ንጎይታ ኣብ ቅድሜና ጌርና ክንገብሮን ክንሓስቦን ክንዛረቦን እግዚኣብሔር ይደልየና። ብዛዕባ እዚ ኢና ንዛረብ ዘለና። ሎማዓንቲ ሳልሳይ ክፋል ክንርኢ ኢና። እስካብ ናይ ጸሎት መንፈስ ከለና ሓንቲ ጥቕሲ ከንብብ እሞ እግዚኣብሔር ድማ ነፍሲ ወከፍና ክዛረበና ክንጽሊ ኢና። ከምቲ ኩሉ ግዜ ዝብሎ እግዚኣብሔር ኣጋጣሚ ዝበሃል ነገር ስለ ዘይፈልጥ እስከ ሎማዓንቲ እንታይ እዩ ንዓይ ሒዙለይ ዘሎ ቃል ሚስ ከይገብራ ከይስሕታሲ ጎይታ እንታይ እታ ንዓይ ኣዳሊኻያ ዘለኻ ቃል ኢልና ክንጽሊ ደስ ይብለኒ። ከምቲ ኩሉ ግዜ ንገብሮ እግዚኣብሔር ነታ ሓንቲ ጥቕሲ ነታ ኩሉ ግዜ ዘንበብናያ እንፈልጣን ጥቕሲ ንከም ነፍሲ ወከፍና ከም ተድልየና ገይሩ ናይ ምሽራፍ ብቕዓት ኣለዎ። ስብሓት ንሽሙ ይኹን። ስለዚ እታ ንዓይ ትኸውን ኣነ ክረኽባ፣ እታ ንዓኣ ትኸውን ንሳ ክትረኽባ፣ እታ ንዕኡ ትኸውን ንሱ ክረኽባ ክንጽሊ ይግብኣና። ልብና ከፊትና ኣብ ጸሎት ከለና ሓንቲ ጥቕሲ ክንብል እሞ ድሓር ናብ ቃል ኣምላኽ ክንከይድ ኢና። ኤፌሶን ምዕራፍ 1፣ መጽሓፍ ኤፌሶን ምዕራፍ 1 ካብ 19 23 ዘሎ። እዚ ጸሎት እዚ ጳውሎስ ዝጸለዮ ጸሎት እዩ። ብዙሕ ግዜ ተዛሪበ ኣለኹ ብዛዕባ እዚኣ፣ ብዙሕ ግዜ ዘንብባ ንህይወተይ ይኹን ኣብ ዝተፈላለየ መዳይ ናይ ኣገልግሎት ድማ ብዛዕባ እዚኣ ክዛረብ ሰሚዕኩም ኣለኹም። ኣዝያ ዓባይ ምስጢር ዘላታ ስለ ዝኾነት ጳውሎስ ንሰብ ኤፌሶን እንታይ ኢልዎም? ኣዒንቲ ልቦም በሪሁሲ ተስፋ ጽዋዖም እንታይ ምዃኑ ከስተውዕሉ ይጽልየሎም ከም ነበር ነጊርዎም። ድሓር ግን ካብ ኣሕልፍ ኢሉ እቲ ምጽላዩሲ ውጽኢት ምእንቲ ክህልዎ ስለምንታይ ይጽሊ ከም ዘሎ ክዛረብ ከሎ እንታይ ኢሎም ትብሉ? ካብ 19 ኣምላኽ ንክርስቶስ ካብ ሙታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ ኣብታ እትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ ኣብ ልዕሊ ኩሉ ሽመትን ስልጣንን ሓይልን ጉልትነትን ዝስመ ዘበለ ስምን ምስ ኣርኣሶ ነቲ ሕልፊ ዘለዎ ዓብዪ ሓይሊ ኣባና እንኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ። ግሩም ቃል እዩ። ነቲ ሕልፊ ዘለዎ ሓይሊ፣ ዓብዪ ሓይሊ ኣባና እንኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ። ንብዘሎ ኸኣ ኣብ ትሕቲ ኣእጋሩ ኣግዝኦ፣ ኣብ ልዕሊ ኩሉስ ርእሲ ምእንቲ ክኸውን ድማ ነታ ማሕበር ወፈዮ። ንሳ ኸኣ ስጋኡ ናይቲ ኩሉ ኣብ ኩሎም ዝመልእ ምልኣቱ እያ። ጳውሎስ ጸልዩሎም። ብቓላት ጥራሕ እዚ ነገር እዚ ክገብር ከም ዘይክእል ስለ ዝፈለጠ፣ ምሂሩ ተዛሪቡ ከምዚ ኩኑ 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 ኢልዎም ከስልጥ ከም ዘይክእል ስለ ዝፈለጠ፣ እግዚኣብሔር ግና እቲ ንዕኡ ዝገለጸሉ ኣምላኽ፣ እቲ ንዕኡ ኣዒንቱ ከፊቱ ተኣምር ዘርኣዮ ኣምላኽ፣ ነቶም ዝስዕቦም ዘሎ ዝዛረቦም ዘሎ ድማ ኣዒንቶም ምስ ከፈተሎም ጥራሕ ክረድእዎ ከም ዝኽእሉ ስለ ዝፈለጠ፣ እቲ ማእለያ ዘይብሉ ዓቢ ሓይሊ እዚ ክትፈልጥዎ እጽሊ ኣለኹ ኢሉ። ድሓር ምስ ኣትሒዙ እንታይ ኢሉ? ዝገርም ነገር ድማ ንሱ ርእሲ ኩሉ ኢልዎ። ንሱ ኸኣ ርእሲ ናይታ ማሕበር እዩ ኢሉ። ድሓር ኣብ ህይወቶም መጺኡ፣ ኣብ ከባቢኦም መጺኡ፣ ኣብ ልዕሊ ኩሉ እዩ ዝገዝእ ኢልዎ። ኣብ ህይወቶም ድማ እዩ ዝገዝእ፣ ኣብታ ማሕበር እዩ ድማ ዝገዝእ፣ ኣብዛ ዓለም እዩ ዝገዝእ ኢሉ ሲ ልዑል ዝኾነ ስልጣንን ኣምላኽነትን ከም ዘለዎ ከስተውዕሉ ደልይዎም። እስኪ እግዚኣብሔር ይርድኣና ሎማዓንቲ እዚ ነገር እዚ ብግልጺ ክንርድኦ፣ ንቓል ኣምላኽ ከም ቃል ኣምላኽነቱ ወሲድና ክንቅበሎን ክንሪኦን። ብሩኽ እግዚኣብሔር ኣምላኽና፣ ስለዚ ሎማዓንቲ ድማ ደጊምና ነመስግነካ ኣለና። ንስኻ ኣጋጣሚ ዘይትፈልጥ፣ ቆጸራኻ ዘይትስሕት ኣምላኽ ኢኻ እሞ፣ በዚ መዓልቲ ንዓይን ንኣሕዋተይን እዚ ቃል እዚ ከነንብብ ክትጽውዓናን ከተዳልወናን ከለኻ፣ እግዚኣብሔር ኣቦ ዕላማ ኣለካ እሞ፣ እጽሊ ኣለኹ በዚ ምሸት እዚ ብሽም የሱስ ክርስቶስ ነፍሲ ወከፍና ከም ሎማዓንቲ ነፍሲ ወከፍና ዘዳለኻዮ ቃል ምቕባልን ምርዳእን ክከኣለና። ነፍሲ ወከፍ ኣሕዋተይ እግዚኣብሔር ኣቦ እቲ ንዕኦም ዘዳለኻዮ ብብሕቶም ንስኻ ጥራሕ ትፈልጦ፣ ንሶም ከኣ ዝፈልጦ ኣብ ልቦም ዘድልዮም ቃል ከምቲ ዘድልዮም ጌርካ ንቓልካ ኣሽሪፍካ ኣብ ልቦም ከተእትዎ ብሽም የሱስ እጽሊ ኣለኹ። ተማሃርናዮ ዘበለ ኩሉ ዘዘክርን ኣብ ውሽጥና ዘስርጽን ሕያው መንፈስ ቅዱስ ድማ ኣብ ነፍሲ ወከፍና ክሰርሕ በዚ ምሸት እዚ እሞ ንቓልካ ከም ዝግባእ ገይሩ ናብ ውሽጥና ከእቱ ክትረድኦ ከርድኣና እጽሊ ኣለኹ። ስለ ትገብሮ ጌታ ተመስገን። በዚ ምሸት እዚ ምሳና ክኸውን እናደለዩ ድማ ዘይከኣሉ ኣሕዋትና ኣብ ዘለዉ ሰላም ትረድኦም። ኣብ ቤት ማእሰርቲ ኮይኑ ዝሳቐዩ፣ ኣብ ሕማም ኣብ ዓራት ደቂሶም ዝሳቐዩ ዝተፈላለዩ ወገናትና ጌታ ብሽም የሱስ ኣብ ዘለዎ ክባርኮም ክዛረቦም እጽሊ ኣለኹ። ስለ ትገብሮ ተመስገን። እዚ ድማ ስለ ሽም የሱስ ክርስቶስ ሕያው ሽም ይኹን። ኣሜን። እግዚኣብሔር ይመስገን። ጳውሎስ ሓንቲ ካብታ ኩሉ ግዜ እተሐጉሰኒ ነገር ነቶም ዝጽሕፈሎም ዝነበረ ነገር፣ ሰባት ክፅሕፍ ዝብላ ነበረ ነገር ነይራ። ድማ ሳልሳይ ክፋል፣ ንሱ ድማ ላዕላውነት እግዚኣብሔር ምስትውዓል ኣብ ዝብል ኣርእስቲ ኢና ንርኢ ዘለና። ጳውሎስ ሓንቲ ካብታ ደስ ዝብለካ ዝገብራ ነበረ ነገር፣ ነቶም ዝስዕቦም ዘበለ ሰባት ኩላቶም ክዛረቦም ይደሊ እሞ ብዛዕባ ሓደ ዓቢ ምስጢር ድሓር ተዛሪቡ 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 ኣብ ሓንቲ ደረጃ ምስ በጽሐ ብእምርኡ ክገብራ ዝኽእል ነገር ከም ዘይምዃና ምስ ፈለጠ እንታይ ይገብር ነይሩ? ኩሉ ግዜ ሕስብ ኣቢሉ ኖ ኖ፣ እዚኣ እግዚኣብሔር ዓይኖም እንተኸፊትሎም ጥራሕ እዮም ከምዛ ንዓይ ተረዲኣትኒ ዘላ ትርድኦም እምበር ኣነ ዘረባ እንተብዛሕኩ ክረድኦም ኣይክእልን ኢሉ እንታይ ይገብር? ናብ እግዚኣብሔር ተመሊሱ ጎይታ ኣዒንቶም ክፈተሎም እሞ እዚ ኣነ በሪህለይ ዘሎ ነገር ሲ ክርድኦም ክኽእሉ ምእንቲ ሓግዞም ይብል። ከመይ ደስ ዝብል ናይ ኣገልጋሊ ባህሪ እያ እዚኣ። ጸጋ ይሃልዎ እምበር፣ ልዑል ዝኾነ መግለጺ ይሃልዎ እምበር፣ ኩሉ ግዜ እንታይ ይገብር ነይሩ? ደረት ከም ዘላቶ ግን ይፈልጥ ነይሩ። ጽንሕ ኢልና ክንሪኦ ኢና፣ ብትብዓት ብዛዕባ ርእሱ ተዛረቦ ነገር። ኣብታ ደረቱ ምስ ረኣያ ሽዑ፣ ኣምላኽ ግና ደረት ከም ዘይብሉ ስለ ዝፈልጥ፣ ሉዓላውነት ኣምላኽ ግና ገደብ ከም ዘየሎ ምስ ፈለጠ እንታይ ይገብር? እቲ ንዓይ እኳ ካብ ዝነበርኩ ኣውፂኡ ኣዒንተይ ከፊቱ ሙሉእ ምግላፅ ዘርኣየኒ ኣምላኽ ሲ ነዞም ዝምህሮም ዘለኹ ድማ ከምኣ ገይሩ ክገልፀሎም ይኽእል እዩ እሞ ናብኡ ገፀይ ምውካል ይሕሸኒ ኢሉ ናብ ኣምላኽ ይፅሊ እሞ ኣዒንቶም ተኸፊቱ ድማ ክርድኦም ይገብር ነይሩ። ከመይ ደስ ዝብል ባህሪ እዩ። ካበይ ኣምፅዋ እንድሕር ኢልና እዛ ባህሪ እዚኣ ድማ እግዚኣብሔር ንዑ መጀመርያ ክፅውዖ እንከሎ ዝገበራ ነገር ንሳ ስለ ዝነበረት ጎይታ ኣብ መንገዲ ተራኺቡ ከምቲ ኣብ ግብረ ሃዋርያት ምዕራፍ 9 ካብ 1 ክሳብ 5 ንሪኦ ብርሃን ጸዳል ኣምጺኡ ግብ ኣቢሉ ናብ ባይታ ምስ ወደቖ ንምንታይ ትሰጎኒ ኣለኻ ምስ በሎ ጳውሎስ ገሪምዎ። ካብቲ ዝረኣናዮ ካብቲ ጥቕሲ ከም ንሪኦ ካብ ሰማይ ገጹ ይመጽእ ከም ዘሎ እቲ ድምጺ ኮይኑ ስለ ተሰምዖ እቲ ብርሃን ገለ ኩሉ ክሪኦ ከሎ ድማ ተራ ናይ ዓለም ነገር ዘይኮነሲ ገለ መለኮታዊ ነገር ከም ዘለዎ ስለ ዘስተውዓለ እንታይ ገይሩ መን ኢኻ ንስኻ ኢልዎ። ቁሩብ ኣነ ብወገነይ ዝተረድኦ እዩ ዝመስለኒ ገለ መንፈሳዊ ነገር ከም ዘሎ እቲ ነገር ተራ ሰብ ዘረባ ኣይኮነን ነይሩ ንዑ። እዚኣ ስለ ዝተረዳእቶ ሽዑ ኢሚድየትሊ ይመስለኒ ንዓይ ንኣምላኽ የኽብር እንዳበልኩስ መን እዩ ንኣምላኽ ዝሰርሕ ክሰርሕ ኢለ እንዳኸድኩ ከለኹ ኣብ ቅድመይ ጸኒሑ ሰጎኒ ኣለኻ ዝብለኒ ሲ መን እዩ ኢሉ ሰንቢዱ። ሽዑ እዩ ንስኻ መን ኢኻ ኢልዎ። ጀንዊን ኮስችን ትመስለኒ ንዓይ። ምክንያቱ ሲ ብሰማይ ገጽካ ትዛረብ ዘለኻ ትመስል፣ ኣነ ከዓ እቲ ናይ ሰማይ ኣምላኽ ኣገልግል ኣለኹ እየ ዝብል እሞ መን ኢኻ ንዓይ ትሰጎኒ ዘለኻ ኢሉ። ጎይታ ግና ዘይተጸበያ ዘረባ ተዘሪብዎ። ንስኻ እቲ ንዓይ ትሰጎኒ ዘለኻ የሱስ እየ ምስ በሎ ከም ሰብ ይከኽልኣለይ እምበር ሕስብ ኣቢሉ ሲ ክርድኦ ኣይከኣለን። ኣነስ ከመይ ገይረ ንዓኻ ዝሰጎካ ዓይነት ሓሲቡ እውን ክኸውን ዝከኣል እዩ። ንሱ ነቶም ሰባት ንኣመንቲ ይሰጉ ከም ዘሎ እዩ ዝርድኦ ዘሎ። እዚኣ ግን ኣሕዋተይ ዓባይ ምስጢር ነይራታ። ጎይታ ንባዕሉ ስለምንታይ ትሰጎኒ ኣለኻ ኢሉ ክዛረብ ዝገበሮ ነገር ሓደ ዓባይ ምስጢር ኣለዎ። ምክንያቱ ጎይታ ኣመንቲ ጸገም ከጋጥሞም ከሎ፣ ኣመንቲ ብእምነቶም ክሰገጉ ከለዉ ጎይታ ኩሉ ግዜ እንታይ እዩ ዝገብር? ንሱ ንባዕሉ ይስጎግ ከም ዘሎ፣ ይትንከፍ ከም ዘሎ እዩ ዝሪኣ። ኣጸቢቑ ይፈልጣ እዩ። ስለ ስሙ መከራ ዝጸጉ ዘበሉ ኩላቶም ንጎይታ ብምቕዳሞም፣ ንእግዚኣብሔር ኣብ ቅድሚኦም ብምግባሮም መከራ ዝገጥሞም ዘበሉ ሰባት ኩላቶም ጎይታ ንዑ ከም ዝሕሞ ፈልጥ እዩ። ንሱ ንባዕሉ ትንከፍ ከም ዘሎ እዩ ዝርኢ። ኣብ ብሉይ ኪዳን ደስ ዝብላ ጥቕሳት ኣለዋ ብዛዕባ እዚ። ኣብ ዘካርያስ ምዕራፍ 2 ካብ 8 ክሳብ 13 እግዚኣብሔር ጎይታ ሰራዊት ከምዚ ይብል ኣሎ ኢሉ፣ እቲ ንዓኻትኩም ዝትንክስ መርዓት ዓይኒ እዩ ዝትንኪ ኢልዎም እግዚኣብሔር። ስለ ክብሩ ናብቶም ዝዘመትኹም ኣህዛብ ለኣኸኒ። እንሆ ኣነ ኢደይ ከልዕለሎም እየ፣ ንሳቶም ከኣ ነቶም ግዙኣቶም ዝነበሩ ዘመተ ክኾንዎም እዮም። ንስኻትኩም እውን እግዚኣብሔር ጎይታ ሰራዊት ከም ዝለኣኸኒ ክትፈልጡ ኢኹም ኢሉ ብዙሕ ነገር ይዛረብ ኣብ ታሕቲ። እቲ ንዓኻትኩም ዝትንክሲ መርዓት ዓይኒ እዩ ዝትንክስ። እግዚኣብሔር እዩ ብዘካርያስ ገይሩ ዝነቢ ትንቢት ዝዛረብ ዘሎ። ብፍላይ ከኣ ኣብ ዘዳግም ምዕራፍ 32 ካብ 9 ክሳብ 14 ክንርኢ እንከለና ግደ እግዚኣብሔር ህዝቡ እዩ እሞ ያዕቆብ ድማ ክፍሊ ርስቱ። ኣብ ጽምዊ ባድማ በረኻ ኣራዊት ዘድህይሉ ኣብ ምድሪ በረኻ ረኸቦ። ከበቦን ተኸናኸኖን ከም መርዓት ዓይኑ ኸኣ ሓለዎ። ስለዚ እግዚኣብሔር ነቶም ናቱ ዝበሎም ሰባት ክሕሉ እንከሎሲ ናቱ መርዓት ዓይኒ ይሕሉ ከም ዘሎ ገይሩ እግዚኣብሔር ዝርኢ። ስለዚ ንደቁ ዝተንከፈ ነቶም ንዕኡ ብእምነት ብቕንዕና ብጽድቂ ዝስዕብዎ ዘብሉ ኩላቶም ብሓድሽ ኪዳን ቋንቋ ድማ ንወዲ የሱስ ክርስቶስ ከም መድሓኒኦም ገይሮም ተቐቢሎም ድመላለሱ ዘበሉ ሰባት ኩላቶም ከም መርዓት ዓይኑ ስለ ዝሪኦም ንሶም ክትንከፉ ከለዉ መርዓት ዓይኑ ከም ዝተተንከፈ ገይሩ እግዚኣብሔር ይርእዮ። ከመይ ደስ ዝብል ሓሳብ እዩ ኣሕዋተይ። ስብሓት ንኣምላኽ ይኹን። ስለዚ ጎይታ ንጳውሎስ ክዛረቦ ከሎ ንጸወታ ወይ ከዓ ናይ ዘረባ ኣጣዒሙ ጠዋዊ ክዛረብ ኢሉ ዘይኮነ ጎይታ ማለቱ ኮይኑ እዩ። ንዓይ ኢኻ ትሰጎኒ ዘለኻ፣ ነዞም ስመይ ጸይሮም ዝኸዱ ዘለዉ ሰባት ብምስጓግሲ ንዓይ ኢኻ ትሰጉግ ዘለኻ ኢልዎ። ሽዑ ጳውሎስ ተወጊኡ ልቡ ካብ ኣኒሁ ክቕጽል ኣይከኣለን። ስለዚ ምስ ተራ ሰብ ይዋጋእ ከም ዘየሎ ተረዲእዎ። ምስ ተራ ሰብ ይሳጎ ከም ዘየሎ፣ ይጻወት ከም ዘየሎ ተረዲእዎ። ሽዓ ኢሚድየትሊ እሞ እንታይ ክገብር ደልየኒ ኣለኻ? ምክንያቱ ባዕሉ ጳውሎስ ከም ዝመስከሮ መንፈሳዊ ሰብ እዩ ነይሩ። ጳውሎስ ሪሊጅየስ ሰብ እዩ። ተለወጠ፣ ንጎይታ ዝተቐበለ ኣይንበር እምበር ሃይማኖታዊ ሰብ ስለ ዝነበረ፣ ቅንኣት ስለ ዝነበሮ፣ ንኣምላኽ ከሐጉስ እዩ ባህሊ ስለ ዝነበረ፣ ኤኒቲንግ ብዛዕባ ናይ ኣምላኽ ክትመፁ ከለካ ተነቃፊ እዩ ነይሩ። ሕጂ ንኣምላኽ ኢሉ ዝገበሮ ነገር እዚ ኣምላኽ ከም ዘይፈቶ ምስ ተረድኦ ኢሚድየትሊ እንታይ ክትገብር ትደልየኒ ኣለካ ኢሉ። ሽዓ ካብቲ ኩሉ ከም ንሪኦ እንታይ ኮይኑ ስማዓና ንክሪኦ ከለኹ እዚ የሱስ እዚ ኣብ ኩሉ ጎይታ እዩ። ንደቁ እንተተንከፍካ ኣብኡ ምሶም ኣሎ፣ ዝተንከፈ መስሎ። ምስ ደቁ ወንጌል ተሰበካ ንዓለም ዘለዉ ሰባት ሽሙ ይኸብር ስለ ዘሎ ንሱ ናብኡ ኣሎ። ደቁ ክሕጎሱ ከመስግኑ ከለዉ ንሱ እዩ ዝኸብር ዘሎ። ስለዚ የሱስ እዚ ኣብ ልዕሊ ኩሉ ስልጣን ዘለዎ ስለ ዝኾነ anything in life see it starts and ends with Jesus እዩ ዝብል ዘሎ ማለት እዩ። ስለዚ ነዚ የሱስ እዚ እንድሕር ዓይንትኻ ተኸፊቱ ርኢኻዮ፣ እቲ ኣብ ቅድሚኻ እንድሕር ጌርካዮ ኣብዛ ዓለም እዚኣ ብፍላይ ድማ ሂወትካ ንዑ ሂብካ ኣማኒ ኮንካ ብሽም የሱስ ኣሚንካ ክርስትያን ተባሂልካ ክትከይድ ከለካ ሲ ኣብዛ ምድሪ እዚኣ ትነብሮ ነገር ኩሉ የሱስ ኣብኡ ኣሎ ማለት እዩ። ክትትንከፍ ከለካ ይትንከፍ፣ ክትሓምም ከለካ ይሓምም፣ ክትሕጎስ ከለካ ይሕጎስ። ስለዚ ንሱ ዘይፈልጦ ነገር ትሓልፎ ነገር ሲ የለን ማለት እዩ። ኣብቲ መንፈሳዊ ነገር መፂና ድማኒ ዝኾነ ይኹን ንዕኡ ፎጋ ኣውፂኻ ትገብሮ ነገር ከኣሲ የለን እዩ ዝብል ዘሎ ማለት እዩ። በዚ ምክንያት እዚ ጳውሎስ ንነፍሱ ምስ ረኣዮ፣ ዋ፣ ንደቁ ሰጊድካ ንዕኡ ከም ዝሰገግካ እዩ፣ ሽሙ ኣብ ምድሪ ኣኽቢርካስ ንዕኡ ክብ ከም ዘበልካ፣ ሰባት ብዛዕባ የሱስ ተዛሪብካስ ንሱ ከብ ከም ዝበለ እዩ። ስለዚ ኣብ ዓለም ምልኣቱ ሲ ኤቭሪወር እዩ ዘሎ ማለት እዩ። ላዕላውነቱ ሲ ኣብ ኩሉ እዩ ዘሎ ማለት እዩ። ስለዚ ሰብ እዛ ምስጢር እዚኣ እንድሕር ተቐሊዓትሉ he cannot be the same person እዩ ዝብል ዘሎ። ካልእ ሰብ ይክልወጥ ማለት እዩ። በዚ ምክንያት እዚ ንሰብ ኤፌሶን ዓይነትኩም ተኸፊቱ ሲ እዚኣ እንድሕር ተረዲኣትኩም you are not going to be the same people። ከም ነበረኩም ተራ ናብራ ጃላ ናብራ ኣይክትነብሩን ኢኹም። ኣይ ንቅድሚት ኣይ ንድሕሪት ዘይከይድ ህይወት ዘይኮነ ሲ መንነትኩም ዝተፈልጠ ናበይ ገፅኩም ኣንፈትኩም ናበይ ጌርኩም ትኸዱ ሰባት ምዃንኩም ሲ ክትፍለጡ ኢኹም ኢልዎም። ንኩሎም ኢኻ ክገርመኩም ንሰብ ኤፌሶን ጥራሕ ዘይኮነ ንሰብ ገላትያ ክግስፆም ከሎ ሓደ መዓልቲ እንታይ ኢሉ ከም ንፈልጦ ቀደም የሱስ ክርስቶስ ኣብ ዓይነትኩም ከም ስቁል ተሰቂሉ ነይሩ፣ እንታይ ዳ ዓዘመኩም ኢሎም። Can you imagine the description? እቲ ከመይ ገይሩ ገልፀ ኣሎ? ኣብ ኣእምሮኹም ተሳኢሉ ነይሩ። ትገብሮ ኣብ ኣእምሮኻ እንዳ ሓንቲ ነገር ተሳኢላ ናብዚ ክትከይድ ከለኻ ናብቲ ክትከይድ ከለኻ ንላዕሊ ክትጥምት ንታሕቲ ክትወርድ ኩሉ ግዜ ኣብ ኣእምሮኻ ንሳ እያ ዘላ። ከምኡ እንድሕር ትሓስብ ኮንካ ኣእምሮኻ ኩሉ እሱ እንድሕር መሊእዎ ኮይኑ ክትበልዕ ክትሰቲ ክትድቅስ ክትድይብ ክትወርድ ኩሉ ግዜ እንታይ ኣሎ ማለት እዩ? ንሱ እዩ ኣብ ኣእምሮኻ ዘሎ። ስለዚ ብኡ ምክንያት እዩ ሰብ ገላትያ ከምኡ ነይርኩም። ትንፋስኩም የሱስ፣ ዘረባኹም የሱስ፣ ቋንቋኹም የሱስ፣ ድቃስኩም የሱስ፣ ምስጋናኹም የሱስ። እንታይ ዓዚሙኩም ዳ ሕጂ ነው? ስለዚ ንጳውሎስ ኣሕዋተይ እንተ ትሪእዎ ንኩሎም ዝፀሓፈሎም ሰባት እዚኣ ዓባይ ነገር እያ ነይራ። ንዑ ንየሱስ ቅድም ምሃብ፣ ንየሱስ ኣብ ቅድሚኻ ምግባር፣ ኣብ ዝተወሰነ መዳይ ዕድል ሂብካ ኣብቲ ካልእ ድማ የሱስ እዚኣ ኣይትምልከተካን እያ ብስምዕ ናብራን ህይወትን ቋንቋን ዘይኮነሲ ኩሉ ግዜ እንታይ ምግባር እዩ ዝዛረብ ዘሎ? ንየሱስ ኩሉ ግዜ ኣብ ቅድሚኻ ምግባር። እዚኣ ከዓ ኣሕዋተይ ከም ጳውሎስ ኣዘራርባ ብቋንቋ ሰብ ኣይትክእልን እያ። ንሰብ ብዘረባ ከተረድኦ ኣይትኽእልን ኢኻ። ንሰብ ብቋንቋ ጠዋዊኻ ድላይካ ተዛሪብካ እታ ውሽጢ ልቡ ዘሎ ፀልማት ከተውፅኣሉ ኣይትኽእልን ኢኻ። ኣዒንቲ ከፍተሉ ዝኽእል እግዚኣብሔር በይኑ ምዃኑ ስለ ዘስተውዓለ እዩ ጳውሎስ እንታይ ዝገብር ዘሎ? እፅልየልኩም ኣለኹ። ልዕልንኡ ኣብ ኩሉ ድርኣቶ ልዕሊ ኩሉ ዝኾነ የሱስ ሲ ከተስተውዕሉ ደልየኩም ኣሎ። ኣብ ልዕሊ ማለት ድማኒ ንኩሉ መዳያት ህይወትኩም እዩ። ብላዕሊ ስለ ዘሎ ንኩላይ ዝቆፃፀር ንስኻም ካብኡ ትሕባእ ነገር ኣብ ህይወትኩም የላን እሞ ስለዚ ንሱ እቲ ልዕል ዘበሎ የሱስ ሲ ንሱ መንነቱ ክግለፀልኩም እቲ ሓይሉ ድማ ከተስተውዕልዎን ክትርእይዎን ይደልየኩም ኣለኹ ኢሉ ዝፀለየ። ኣብ ዝሓለፈ እዋናት ብዙሕ ርኢና ኢና ኣሕዋተይ፣ ዝተፈላለየ ምስላታት ኣለና፣ መፅሓፍ ቅዱስ ኣብነታት ኣለና። ብፍላይ ዳዊት ክፅሊ እንከሎ ብዙሕ ግዜ ንእግዚኣብሔር ኣብ ቅድመይ ገይረዮ ኣይክናወፅን እየ ኢሉ። ክነስተውዕል ደስ ዝብለኒ ኣሕዋተይ፣ ጳውሎስ ዳዊት ሶሪ ጥዒምዎ ዝብላ ዘሎ ዘረባ ኣይኮነትን እዚኣ። ኣይክናወፅን እየ ክብል ከሎ ደናውፅ ነገር ኣጋጢምዎ እምበር ንስልጣን ክመፅእ እንከሎ ዳዊት ለሚኑ ከምዚ ናይ ፖለቲከኛታት ስራሕ ለዋዊዙ ሰባት ኣዳናጊሩ፣ ዝሕባእ እናሓብአ ክረኣይ ዘለዎ ኢሉ ዝሓሰቦ እናርኣየ ኣይመፀን ናብ ስልጣን። ኧረ ኣቦኡ ረሲዕዎ ክነሱ፣ ረሲዕዎ ማለተይ ሳሙኤል ክቐቢሉ ናብ እንዳ እሰይ ምስ መፀ ናብ እንዳ ዳዊት ገዛ ሲ እስከ በብሓደ ኣምፂኡ ኢሉ፣ በብሓደ ምስ ረኣየ እስከ ካብ ኤልያብ ጀሚሩ ነገስታት ይኾኑ ኢሎም ዝሓሰቦም ኣቦኦም ባዕሉ እኳ እዩ። ኩሎም ኣምፂኡ ኖ እግዚኣብሔር ነዚ ሓረ ናይ ሓረ ካልእ የብልካ እንዲሎስ ሓደ ባሎ ኣብ ጉስነት ካብ ኣዘራርባ ናይ እሰይ እንታይ ኮይና ትስማዓኒ ንዓይ ሓደ ባሎ ኣብቲ በረኻ ግን እንታይ ምኾን ኢልካ ኢኻ? He is not a king material ማለት እዩ ቋንቋ እንግሊዝ። እንታይ ማለት እዩ? ንንግስነት ዝኸውን ዘለዎስ ኣይመስልኒ። ቆልዓ እዩ፣ ብጀካ ጠለ በጊዕ ካልእ ኣይፈልጥን። እቲ ሰብ ዝነዓቆ ግና እግዚኣብሔር ኣኽቢሩ ንዑ እሱ እዩ ሓርይዎ ዘሎ እግዚኣብሔር ኢሉ ምስ በለ ዳዊት እዚኣ ፈልጥ እዩ። ኣምላኽ ከመይ ገይሩ ከም ዘምፅኦ ስለ ዝፈልጥ እዚ ኩሉ ይርድኦ ነይሩ። ስለዚ በዚኣ ክመፅኦ ክሰግዎ ከለዉ ሰባት ግር ይብሎ ነይሩ ኩሉ ግዜ። ኣቱም ሰባት ኣነ እኮ ናይ ማንም ስልጣን ክወስድ ኢለ ኣይመፃኹን፣ ናይ ሳኦል ስልጣን ክወስድ ኢለ እኮ ኣይመፃኹን፣ ኣነ እኮ ናይቲ ናይ መፃኹን እኮ። ኣምላኽ ክብ ኣቢሉ ብዚ ኣምፂኒ ኣሎ። ስለዚ ንኣምላኽ እየ ዘገልግል ዘለኹ። ንዓይ ንግስነት ኣገልግሎት እዩ። ንዓይ ንግስነት ኣብቲ ዘለኣለማዊ ምኽሪ ኣምላኽ ምእታው እዩ እምበር፣ እቲ ኣምላኽ ኣብዛ ምድሪ ዘዳለዎ ዘበለ ነገር ከም መፈፀምታ መቐፀልታ ታሪኹ እዩ እምበር፣ ስልጣን ኣይኮነን ንዓይ ኢሉ ክሓስብ ከሎ ኢድ ነውፅዎ ነይሮም። ሳኦል ክቐትሎ ፈቲኑ፣ ኣቤሴሎም ወዱ እታ ንግስነት ናይ ዳዊት ናይ ስጋ ንግስነት መሲላቶ ስልጣን ክወስድ ፈቲኑ፣ ፍልስጤማውያን ክዋግእዎ ፈቲኖም፣ ብዙሓት ተፀባእቲ መፂኦሞ። እዚ ኩሉ የናውፅ ነይሩ ኣሕዋተይ። እዚ ኩሉ ከየናወፀ ግን እንታይ ገይሩ? ህድእ ኢሉ እግዚኣብሔር ኣብ ቅድመይ ገይረዮ እሞ ኣይክናወፅን እየ። Everything he sees, everything he does፣ ዝገብሮን ዝዛረቦን ነበረ ዳዊት እንታይ ነይሩ? በዚኣ እዩ ዝሪኣ ነይሩ። ሳኦል ክጓዮ እንተመፀ፣ "ኖ ሳኦል፣ ክቐትለካ ከም ዘለኹ ሕምትልትል ኣቢለ ኣባይ ዘሎ ናይ ኩነት ብቕዓት እኮ ይበልዕ ካብ ናት ክቐትለካ ነይሩ፣ ግን ኣይቀትለካን እየ። ኣምላኽ ባዕሉ ምፂኒ፣ ኣምላኽ ድማ ባዕሉ ኣብታ ክበኒ ዘለዎ ነገር ክበኒ እዩ።" ፍልስጤማውያን ምስ መፁ ኣብ ቅድሚኦም ከም ዕቡድ ክሳዕ ዝመስል ሓደ ግዜ እርምድ ከብሎም እናኸኣለ እንከሎ፣ እታ ኣምላኽ ዝበላ መዓልቲ ክትመፅእ ኢሉ ከዓ ህድእ ኢሉ ድማ ሱቕ ኢሉ። ኣቤሴሎም ወዱ ከይተረፈ መፂኡ ከሰጉጎ ክቐትሎ እንከሎ እንታይ ኢሉ? ነቶም ሰራዊት እክብ ኣቢሉ ሲ ውረሩ ኺዱ ኣጥፍዎ ነዚ ቆልዓ ከይበለ፣ ኖ ኖ ኢሉስ ዙፋኑ ሓዲግሎ ኸይዱ፣ ጠቕሊሉ ንበረኻ ኸይዱ። እንታይ ክብለኩ ኢለ መስለኩም ኣሕዋተይ? ኣይክናወፅን እየ ክብል ከሎ ዳዊት ኣይተናወፅኩን ማለት ኣይኮነን። እንታይ ማለት እዩ? የስ፣ ዘናውፅ ነገር ገጢሙኒ እባ። ኣእምሮኻ ዘስሕት ሰብ ዘረባ ከተረድኦም እንተበልካ፣ "ኣቱም ሰባት ትጋገዩ ኣለኹም፣ ኣነ ከምዚ ኣይኮንኩን" እንተበልካዮም ከማንሲ ክርድኦም ስለ ዘይከኣለ ደናውፅ ንማዕበል ከምፅለይ እንከለዉ ሲ ኣይክናወፅን እየ። ምክንያቱ ዋላ ደናውፅ ይኹን እቲ ኩሉ ነገር ሲ ንእግዚኣብሔር ኣብ ቅድመይ ገይረዮ ኢለ። ስለዚ ኣሕዋተይ፣ እዞም ሰባት እዚኣቶም ጳውሎስ ኣብ ኣእምሮኹም ገበርዎ፣ ኣይክትናወፁን እዮም፣ ኣይክትንደልፁን ኢኹም፣ ብቋንቋ ናይ ጴጥሮስ ማለት እዩ። ንዑም ኣብ ኣእምሮኹም ግበርዎ፣ ትርእይዎ፣ ተስተንፍስዎ፣ ትዛረብዎ፣ ትገብርዎ ዘበለ እሞ ብዓይኑ ግበርዎ፣ ንዑ እናረኣኹም ግበርዎ፣ ድሓር ነገር ክጥዕም እዩ ክብሉ ዝገበሮም ሲ ዳዊት እውን ከምኡ ንሱ ኩሉ ርእዩ ሲ ኣይክናወፅን እየ ዘበሎ ሲ እንታይ ትርጉም ስለ ዘለዎ ኣሕዋተይ? ኣሕዋተይ፣ እዚ ዘመን እዚ እውን የድሊ እዩ እዚ ቃል እዚ። ኣብ ሎሚ በፂሑ ዝቕየር ክፋል ቃል ኣምላኽ የለን። ኣብ ሎሚ በፂሑ ዝቐጥን ቃል ኣምላኽ የለን። ኣብ ሎሚ በፂሑ ዝሃስስ ወይ ከዓ ኣየድልን እዩ ዝበሃል ክፋል ናይ መፅሓፍ ቅዱስ የለን። እንድሕር እግዚኣብሔር ኣብ ብሉይ ኪዳን ምስ በዓል ዳዊት ኣብ ቅድመይ ክገብሮ እየ ንእግዚኣብሔር፣ ብዘይብኡ ትንፋስ የብለይን እንድሕር ኢሎም፣ ኣብ ዘመን ሓድሽ ኪዳን በዓል ጳውሎስ ኣብ ቅድሚኡ ግበሩ፣ ዓይንትኹም ይከፈት እሞ ኣብ ውሽጢ ልብኹም ግበርዎ። ኣብ ውሽጢ ልብኻ ዘሎ ነገር ክትበልዕ፣ ከተስተንፍስ፣ ክትከይድ፣ ክትዛረብ፣ ኮፍ ክትብል ምሳኻ ስለ ዘሎ everywhere you go። ነዚ እግዚኣብሔር ኣቦ ልዕሊ ኩሉ ደርኣሶ የሱስ ኣብ ልብኹም ክትገብሮ ነገር ኩሉ ብኡ ክፅሎ እዩ ኢሉ ክዛረቡ ዝገብሮም ነገር ኣሕዋተይ ከነስተውዕለሉ ይግባአና። ንዓና እውን ኣብ ዘመን እዚ ይምልከተና እዩ። ብእውነት ሓደ ኣርባዕተ ዝኾኑ ነጥቢ ሎማዓንቲ ክርእየኩም እየ። ስለምንታይ እዩ ጎይታ ኣብ ቅድሚኡ ክንገብሮ ዝደልየና? ከምዚ እግዚኣብሔር ክፉእ ኣምላኽ ወይ ከዓ ብቋንቋ ስጋ ቀናእ ኣምላኽ ስለ ዝኾነ ኣይኮነን። ቀናእ ኣምላኽ እዩ ኣብቲ ኣምላኽነቱ ዝመፀ። ብስጋ ግን ከምዚ ንሕና እንተኸድናስ ገለ ዝጎድሎ ነገር ስለ ዘለዎ ኣይኮነን ኣሕዋተይ። ገለ ምስጢር ግን ኣለዎ። እቲ ምስጢር እቲ ድማ ንረብሓና እዩ መብዛሕትኡ ግዜ። ግና ሓደ ሓደ ነጥብታት ክንደስ ዝብለኒ። እታ ቀዳመይቲ እግዚኣብሔር ንዕኡ ልዕልነቱ ተቐቢልና ኣብ ቅድሚ ዓይንና ክንገብሮ፣ ልዕሊ ኩሉ ክብ ዝበለ ኣምላኽ ምዃኑ ኣስተውዒልና ኣብ ቅድሜና ክንገብሮ ዝደልየና ምኽንያት እግዚኣብሔር እቲ ቀዳማይ ጎይታ ብዘይክኡ ካልእ ጎይታ ክህልወና ስለ ዝነገረና። ጎይታ እንድሕር ካልእ ኣማልኽቲ ኣይሃልዉ ካብ ኣእምሮኻ ኢልካ፣ that's it፣ ወዲኣ ማለት እዩ። ንሰብ ፊልጲ ጳውሎስ ክፅሕፈሎም ከሎ እንታይ ኢሉ? ስለዚ ኸዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ክርስቶስ ክንብርከኽ፣ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ናብ ልዕሊ ኩሉ ልዕል ዘበሎ፣ ካብ ኩሉ ስም ልዕል ዝበለ ስም እውን ዝሃቦ። ኣይገርመኩምን? The way he is crafting his words፣ ጳውሎስ ነተን ቃላቱ ከኣኻኽበን ከሎሲ ኣብ ውሽጢ ዓጽሙ እንዳተሰምዖ ዝዛረብ ዘሎ እዩ ዝመስል። በዚ ምኽንያት እዚ ኩሉ ሰብ ንዕኡ ሲ ሉዓላውነቱ ተቐቢሉ ፍግም ኢሉ ምእንቲ ክሰግደሉን ከገልግሎን እዩ እግዚኣብሔር ኣቦ ንየሱስ እንታይ ዝገበሮ? ናብ ልዕሊ ኩሉ ልዕል ዘበሎ፣ ካብ ኩሉ ስም ከዓ ልዕል ዝበለ ስም እውን ዝሃቦ። ስለዚ እንድሕር ልዕሊ ኩሉ እንደገና ካብ ኩሉ ዝለዓለ ስም ሂብዎ ሲ ንስኻትኩም ከዓ እንታይ ኢኹም? ካልእ ኣማልኽቲ ክህልወኩም ሲ ኣይፍቀድን እዩ፣ ኣይከኣልን እዩ። ምክንያቱ ልዕሊ ኩሉ ማለት ልዕሊ ኩሉ እያ። ልዕሊ ኩሉ እንድሕር ገይርዎ ልዕሊኡ ንስኻ ኣብ ልብኻ ክትሕዞ ዝግባኣካ ነገር የለን ማለት እዩ። ንየሱስ ተቐቢለ እንድሕር ኢልካ፣ ንየሱስ ክስዕብ እየ እንድሕር ኢልካ፣ ንየሱስ ከገልግል እየ እንድሕር ኢልካ ሲ ልዕሊኡ ካልእ ኣብ ህይወትካ ትሕዞ ነገር ሲ ኣይክህልወካን እዩ፣ ክህልወካ ከዓ ኣይግባእን እዩ ዝብሎም ዘሎ ጳውሎስ ማለት እዩ። ከቢድ ዘረባ እዩ ኣሕዋተይ። ሓደ ሓደ ግዜ መልክዑ እናቀየረ መፅእ፣ ሓደ ሓደ ግዜ ሙያና ክኸውን ይኽእል፣ ሓደ ሓደ ግዜ ጥዕናና ክኸውን ይኽእል፣ ሓደ ሓደ ግዜ ገንዘብና ክኸውን ይኽእል፣ ሓደ ሓደ ግዜ እቲ ፅቡቕ ንሱ ባዕሉ ዝሃበና ውህበትና እውን ክኸውን ይኽእል፣ ልዕሊኡ ንሪኦ ንዕኡ። ሓደ ሓደ ግዜ ስድራና እውን ክኸውን ይኽእል፣ ሓደ ሓደ ግዜ ደቅና እውን ክኸውን ይኽእል፣ ሓደ ሓደ ግዜ ኣሕዋተይ እቲ ምስትንፋስና እውን ይኹን ኤኒቲንግ ኣለና ንብሎ፣ ዋላ እቲ ይትረፍ ባዕልና ብንእሽተይ ነገር እውን ናትና ንብሎ ነገር ሲ እግዚኣብሔር ባዕሉ ዝሃበና ህያባት ከይተረፈ እውን እንታይ ዝብለና ዘሎ፣ ልዕሊኡ ክንሪኦ እግዚኣብሔር ኣይደልየናን እዩ። እታ ውህበትና ንእግዚኣብሔር ተዳ ልዕል ዘይተብሎ ኮይና ወይ ከዓ ንየሱስ ክርስቶስ ልዕሊ ኩሉ ከም ዘቐመጦ ዘይትቕበል ኣገልግሎት እንድሕር ኮይና there is something wrong with it፣ ፀገም ኣላታ እዩ ዝብል ዘሎ። ስለዚ ኣብ ልዕሊ ኩሉ ማለት ኣሕዋተይ ኣብ ልዕሊ ኩሉ እዩ። ካብ ኩሉ ስም ልዕል ዝበለ ማለት ከዓ ካብ ኩሉ ሰብ ልዕል ዝበለ ማለት እዩ። ሓደ ግዜ ጳውሎስ፣ ጴጥሮስ ኩላቶም ኣብ ሓድሽ ኪዳን ክዛረቡ ከለዉ ብዛዕባ ኣንነት ተዛረቡ። ስለዚ ሽም ከቢድ እዩ ማለት እዩ። ከይተፈለጠካ ሲ ልዕሊ የሱስ ክትነዝሕ ትኽእል ኢኻ ማለት እዩ። ኧረ በቲ መንፈሳዊ ነገር ከይተረፈ፣ በቲ ኣምላኽ ሂቡኒ ትብሎ ነገር ሲ ብኡ ከይተረፈ ስምካ ከተፀውዕ ሲ ከይተፈለጠካስ ሃንደፍ ኢልካ ክትወድቕ ትኽእል ኢኻ ማለት እኮ እዩ። ኧረ ኣብ ኣገልግሎት ጥራሕ ድይኮነሲ ካልእ ከይተፈለጠካ ብፖለቲካ ድዩ ብታሪክ ድዩ ብገለመለ ሃለው ዘብሉኻ ከይተፈለጠካ ንየሱስ ዝግባእ ኣቓልቦ እትህቦም ነገራት ኣብ ዓለም ክህልውካ ይኽእሉ እዮም። ሃገርካ ክትከውን ትኽእል፣ ፖለቲካኻ ክኸውን ይኽእል፣ መራሕቲ ክኾኑ ይኽእሉ፣ ሰብ ታሪክ ክኾኑ ይኽእሉ፣ ኣክተራት ክኾኑ ይኽእሉ፣ ኤኒባዲ ኣሕዋተይ። ስለዚ ልዕሊ ኩሉ ስም ልዕል ዝበለ ስም ኣለዎ ማለት ቀሊል ምስጢር ዘለዎ ቃል ኣይኮነን ኣሕዋተይ። ሓደ ሓደ ግዜ እንታይ ይበሃል መስለኩም? ከምዚ ሰብሲ ኖ ኖ ኣነ እኮ ካብቲ ሰናይ ክገብሮ ዝግብኣኒ ነገር ተሪፈ ማለት ሲ ንኣምላኽ ተፃቢአ ማለት እኮ ኣይኮነን። ክፉእ እኮ ይትረኽበለይን ኢኻ ዓይነት ስምዒት ሰብ እንታይ እሞ ገይረ ኣብቲኣን ኣብቲኣን ኣይወዓልኩን። ስለዚ ንጎይታ ኣየኽበርካዮን ትብለኒ ሲ ኣይገበርክዎን ንዕኡ እኮ ማለት ሲ ንኣምላኽ ዘኽብር ኣገልግሎት ድዩ ህያብ ድዩ ግዜ ድዩ ኣይሃብክዎን ንኣምላኽ ማለት እኮ ኣብ ክፉእ ተረኺበ ማለት እኮ ኣይኮንኩን። ሓንቲ እኮ ይተውፅኣለይን ኢኻ ዓይነት ሜንታሊቲ። ብፍላይ ኣመንቲ ከምኡ ንርኢ፣ ኣመንቲ ኮይኖም እውን ከምኡ ይስምዑ ማለት እዩ። ንኣምላኽ ዝጠቅም፣ ንመንግስቲ ኣምላኽ ዝጠቅም ነገር ዘይትርእየሎም ፈፂምካ። ኧረ ገሊኦም ኣምላኽ ኣቕረበሎም እምበሪ እንተስ ብፍላጥ እንተ ብዘይፍላጥ ንመንግስቲ ኣምላኽ እውን ዝጎድእ ነገር ይገብሩ እሞ ብኣእምሮኦም ግን ያ ኣብ ፅቡቕ ነገር ኣይተረኸብኩን ማለት እኮ ንኣምላኽ ተፃቢአ እየ ማለት ኣይኮነን ኢሉ። ንኣምላኽ ክብ ኣየበልክዎን ማለት እኮ ኣይኮነን። ኖ ኖ፣ ሓንቲ ከባድ ቃል ክበኩም እየ። ማቴዎስ 12:30 ጎይታ ክዛረብ ከሎ እንታይ ኢሉ? ምሳይ ዘይኮነ መቐናቕንተይ እዩ፣ እቲ ምሳይ ኮይኑ ዘይእክብ ከዓ እንታይ እዩ? ይዘሩ ኢሉ። ስለዚ ንየሱስ ክርስቶስ ልዕሊ ኩሉ ክንገብሮ ተፀዋዕና ሰባት ኢና እንድሕር ኢልና እንታይ ማለት እዩ? እንድሕር ልዕሊ ኩሉ ዘግብር ነገር ንየሱስ ዘይገበርና ሲ፣ እንድሕር ልዕል ስም ኣምላኽ ልዕል ዘብል ነገር ጌርና እንድሕር ዘይተመላሊስና ሲ እንታይ ማለት እዩ? ቋንቋ ንዝሩ ኣለና ማለት እዩ። ንኣምላኽ ንስሙ ዝጎድኦ ነገር ንገብር ኣለና ማለት እዩ። እያ ነገራ ኒውትራል ዝበሃል ነገር የለን ኣብ ቋንቋ እግዚኣብሔር። የሱስ ባዕሉ ዝበላ እያ፣ ናተይ ኣይኮነትን እዚኣ። ምስ የሱስ የለኻን ማለት ሲ ነፃ ኢኻ፣ ኒውትራል ኢኻ ዝበሃል ነገር የለን ኣብ መፅሓፍ ቅዱስ። ንኣምላኽ ኮንካ ኢድካ ምስ ኣምላኽ ተዘይጌርካ ሲ እንታይ ትብል ዘላ እታ ዘረባ? ኣንፃር ኣምላኽ ኢኻ። ክፉእ ብዘይምግባርካስ ኒውትራል ኢኻ፣ ሓራ ትወፅእ ኢኻ ማለት ኣይኮነን። ከባድ ዘረባ ምሳኻ ኣስዒቡ ጎይታ እንታይ ኢሉ? ምሳይ ኮይኑ ዘይእክብ፣ ዋላ እኳ ኢዱ እንተጣመረት እንታይ ዝገብር ዘሎ እዩ ዝብል ዘሎ? ይዘሩ፣ ፋሕ የብል እዩ ዝብል ዘሎ። ኣሕዋተይ እንታይ ክብል ኢሉ ዘምፅኦ መስለኩም? ብኩሉ ንገብሮ እንሓስቦ ዘበለ ነገር ሲ ጎይታ ብዛዕባ እዚኣስ እንታይ ይብል? ጎይታ ብዛዕባ ህይወተይ እንታይ ይብል? ጎይታ ብዛዕባ ጥዕናይ እንታይ ይብል? ጎይታ ብዛዕባ ሓዳረይ እንታይ ይብል? ጎይታ ብዛዕባ ደቀይ እንታይ ይብል? ጎይታ ብዛዕባ ሙያይ እንታይ ይብል? ጎይታ ብዛዕባ ናይ ፖለቲካ ርድኢተይ እንታይ ይብል? ጎይታ ብዛዕባ ሃገረይ እንታይ ይብል? ጎይታ ብዛዕባ መራሕቲ እንታይ ይብል? ጎይታ ብዛዕባ እቶተይ እንታይ ይብል? In every aspect of፣ ብኩሉ መዳያት ናይ ህይወትና ሲ ልዕል ከነብሎ ዝተፀዋዕና ሰባት ኢና። በዞም ኩለን ነገራት ምቕል ኣቢልካ ብገሊአን ብገሊአን እንተለዓልካዮ የሱስ እንታይ ዝብል ዘሎ? ምሳይ ኮይኑ ዘይእክብ ሰብ ይብለካ ማለት እዩ። ምሳይ ኮይኑ ዘይእክብ ማለት ድማ ብቋንቋ መፅሓፍ ቅዱስ ደሓን የሱስ ኣይጠቅምን እዩ ግደፍዎ ኢሉ ይንሕፈካ ማለት ኣይኮነን። እንታይ እያ ትብል ዘላ እታ ቃል? ምስ ጎይታ ኮይኑ ዘይእክብ፣ ንጎይታ ድማ እቲ ዝግብኦ ክብሪ ዘይህብ፣ ኣብ ኣእምሩ ኣብ ዝገብሮ ውሳኔታት ዘበለ ኩሉ ድማ ንጎይታ ዘየቐድም ሲ ይብትን እያ ትብል ዘላ። This not my word። ይዘሩ እያ ትብል ዘላ። ፋሕ የብል፣ የባላሽ፣ ይፅይቕ እያ ትብል ዘላ። በዚ ምክንያት እዚ ኣሕዋተይ ነገራት ከይፅየቐና ኣብ ኩሉ መዳያት ናይ ህይወትና፣ ኣብ መንፈሳዊ ኣገልግሎት ይኹን ኣብ መንፈሳዊ ናብራ ይኹን ኣብ ናብራ ኣብ ኩሉ፣ ኩሉ ግዜ እንታይ ክንገብር ይግብኣና? እግዚኣብሔር ጎይትነቱን ልዕልንኡን ክንቅበል ይግብኣና። It may differ፣ ካብ ሰብ ናብ ሰብ ክፈላለ ይኽእል ይኸውን። ነቲ ሓደ ንጎይታ ልዕል ከብለሉ ዘለዎ መዳይ ናይ ህይወቱ ሙይኡ ክኸውን ይኽእል፣ እቲ ሓደ ኣገልግሎቱ ክኸውን ይኽእል፣ ዘሰክፎ እቲ ሓደ ጥዕንኡ ክኸውን፣ እቲ ሓደ ሓዳሩ ክኸውን ይኽእል። ሎማዓንቲ ግን እግዚኣብሔር እዛ ክዛረብ ከሎ ግን ነፍሲ ወከፍና ገለ መዳይ ናይ ህይወተይ ደሎ ንየሱስ ክርስቶስ ልዕል ዝበለ ቦታ ዘይሃብክዎ፣ ንየሱስ ክርስቶስ ደሓን ክጥዕመካ ከሎ ጥራሕ ዘይኮነስ ኣብቲ ምርር ዝበለ እዋንሲ ኖ ኖ እሱ እሞ ጎይታ እንድዩ፣ ልዕሊ ኩሉ እንድዩ። ንዓኹም ዝተንከፈ መርዓት ዓይነይ ትንክፍ ዝበለ እንድዩ። መርዓት ዓይኑ ዶ ድፍን ክትብል ከላ ብዶሮና ይፈቅድ እዩ? መርዓት ዓይኑ ዶ በርበረ ክድፈነላ ከሎ ዶ ድሕራይ ዝብል ሰብ ኣሎ እዩ? ኖ ኖ፣ ኤኒቲንግ ኣይ ጎ ትሩ፣ ዋላ ኣብቲ ሕማቕ እዋን፣ ኣብቲ ሕማም ከምዚ ዓለምና ትነብሮ ዘላ ከቢድ ዝኾነ ሕጂ ጸልማት ናይ ለበዳ፣ ዋላ ኣብ ከምኡ ሲ ንደቁ እንታይ እዩ ዘሎ እግዚኣብሔር? ኖ ይሕሞ እምበር ዓይነቱ መርዓት ዓይኑ ከም ተተንከፈት እዩ ዝሪኦ። ስለዚ እንድሕር ከምኡ ኮይኑ ኩሉ መዳያት ናይ ህይወተይ ዝምልከቶ እንድሕር ኮይኑ ሲ ገለ ክፋል ናይ ህይወተይ ኣሎ ዶ? ኣብቲ ዝጥዕመኒ እዋን ዘይኮነ ሲ ኣብቲ ዘይጥዕመኒ እዋን ከይተረፈ ሲ ንጎይታ ልዕልነቱ ኣብ ህይወተይ ኣብ ልበይ ኣለዎ ዶ? እቲ ዝገርም ነገር ድማ ንጎይታ ልዕልንኦ ዘይረጋገጽካሉ ክፋል ህይወትካ ልዕል ዝበለ ስፍራ ዘይሃብካሉ ማለት እንድሕር ሃልዩ ኒውትራል ዝበሃል ነገር የለን። ሓራ ዝበሃል ካብ ኩሉ ነጻ ዝበሃል የለን። ትዘሩ ኢኻ ዘለኻ ኢሉ ማለት እዩ። እዚ ኣሕዋተይ እግዚኣብሔር ካብ ምዝራው ይሰውረና። ተስፋ ይገብር ሎማዓንቲ ሃሰስ ኢልና ልብና ሲ ገለ መዳይ መንፈሳዊ ነገር ክኸውን ይኽእል እዩ። ኧረ ደሓር ክንሪኦ ኢና። ኣብ ኣገልግሎት እውን ተዛሪቡ፣ በዓል ጳውሎስ በዓል ጴጥሮስ ኩላቶም ተዛሪቦም። መንፈሳዊ ነገር ሓደ ሓደ ግዜ ሲ ጾር ኮነካ ተመሊሱ። እግዚኣብሔር ርእይ ኣቢሉ ሲ ኖ ኖ ብትገብሮ እኮ ንስምካ ንዓኻ ናይ ጥቕምኻ ኢኻ ትጎይ ዘለኻ እምበር ንዓይ እኮ ኣይኮነን ኢሉ ዝረትዓካ እዋን እውን ክህሉ ይኽእል እዩ እግዚኣብሔር። ኣብ መጽሓፍ ቅዱስ ርኢና ኣለና ብዙሓት ሰባት ከምኡ ገይሩ እግዚኣብሔር ክጉህየሎም እንከሎ። መንፈሳዊ ነገር እናገበርካ እውን ሓደ ሓደ ግዜ ሲ ንጎይታ ናብ ልዕሊ ኩሉ ልዕል ዝበለ ኣምላኽ ምዃኑ፣ ጎይታ ስሙ ልዕሊ ኩሉ ኣስማት ልዕል ዝበለ ምዃኑ ዘይምስክር ዓይነት ነገር ክኸውን እንከሎ፣ ጎይታ እቲ ጽቡቕ ኢልካ ትሓስቦን ትገብሮን ትዛረቦን ከይተረፈ ሲ ኣብ ትሕቲ ሕቶ ምልክት ጎይታ ከውድቖ ይኽእል እዩ። ስለዚ ቀዳማይ እምበኣር ንጎይታ ኣብ ቅድሜና ክንገብሮ ዘለና ምኽንያት ብዘይክኡ ካልእ ጎይታ ክህልወና ዝተፈቕደልና ሰባት ስለ ዘይኮንና፣ እዚ እናጉረምረምና ንገብሮ ነገር ኣይኮነን። ናይ ጎይታ እየ ክትብል ሲ ኣነ እኮ መርዓት ጎይታ ዓይኒ፣ መርዓት ዓይኒ ናይ ጎይታ ኢልካ ምሕባን ማለት እዩ። ንዮሴፍ ኣብ ቤት ማእሰርቲ ከሎ እንተተሓቶ እስኻ መርዓት ሓደ ተዋዛያይ መፂኡ እንተዛረቦ ሲ "Are you kidding me? እስኻ ሲ ኣብ ማእሰርቲ ዝድርብየካ ኣምላኽ ሲ መርዓት ዓይኒ እየ ትብለኒ? መርዓት ዓይኒ ተትኸውን ነርካ ሳዳ ከመይ ገይሩ ዘይረብሑ ሰባት ኣብ ጉድጓድ መፂኦም ሸይጦም ከምዚ ገይሮም ከኳድዱኻ?" ተዝብሎ ዮሴፍ እንታይ ምበለ? ካብቲ ቋንቋ ክንሪኦ ከለና ኖ ኖ ኣምላኽ እኮ ሰብ ንምድሓን ቅድም ናብ ግብፂ ሰዲድኒ፣ so don't worry። የስ ኣብቲ ቤት ማእሰርቲ ኣብኡ ድማ ጎይታ እዩ። የስ ክኳድኒ ከሎ ብዘይገበርክዎ ክውንጀል እንከለኹ የስ ኣብኡ ድማ ጎይታ እዩ ንሱ፣ ኣምላኽ እዩ ንሱ። የስ ስቲል ኣነ መርዓት ዓይኒ፣ መርዓት ዓይኒ ስለ ዝኾንኩ ንዓይ ዋላ ዋሪዱ ሸኾርተት ኣቢሉ ሲ ሃገር ብምልእታ ስድራ ቤቱ ጥራሕ ዘይኮነ ሃገር ምልእታ ምእንቲ ክትድሕን፣ ሃገር ምልእታ ምእንቲ ክትርባሕ ኢሉ የስ ስለ ዘኽበረኒ እኮ መከራ ኣትዩኒ። ምክንያቱ መተዓይቂ ስለ ዝኾንኩ፣ መርዓት ዓይኒ ስለ ዝኾንኩ ሲ ኢሉ ምመለሰ ይመስለኒ ዳዊት፣ ዮሴፍ። ካብታ ቋንቋ ክንሪኦ ከለና ንዳዊት ትሪኦ ከመይ ጌርካ ስኻ ኣምላኸይ ሓሪኒ ትብል? ዝኾነን ዘይኮነን ከዋርደካ እንከሎ፣ ደቂ ሳኦል፣ ደቅኻ፣ ሰበይትኻ ከናሽውኻ እንከለዉ ሲ ሃዲሰይ ንስኻ መርዓት ዓይኒ ናይ ኣምላኽ እየ ትብል ኢልና እንተናሓቶ ኣፉ መሊኡ ምበለ። ኖ መርዓት ዓይኒ እምበር ኣነ በዚ ዝሓልፎ ዘለኹ መከራ ሲ ሰባት ከሳድዱኒ፣ ስድራ ቤተይ ሰበይተይ ክትክዕበኒ እንከላ፣ ብኩሉ ነገር ክገብር ከለኹ ሲ ንኣምላኽ ብምግዘይ እዚ ኩሉ ነገር ክመፃኒ እንከሎ ኖ ኖ መርዓት ዓይኑ ገይሩ ከም ዝርእየኒ እምበር ይርኢ ኣሎ እግዚኣብሔር። ብመከራይ ሲ ኣብቲ ዘለኣለዊ ምኽሩ እቲ ወዱ የሱስ ክርስቶስ ከማን ሲ ካብ ዘርአይ ከም ዝውለድ ደሓር ስለ ዝፈለጠ መተዓይቲ ገይሩኒ እምበር ኣብቲ ሰንሰለት ታሪክ ናቱ እምበር ኣትዩኒ። ስለዚ ኣብቲ መከራይ ከይተረፈ ሲ ንሱ እንታይ እዩ? የስ ኣብቲ ልዕል ዝበለ ምኽሩ እምበር ኣንቢሩኒ። ዋላ ብመከራይ ሲ መርዓት ዓይኒ እግዚኣብሔር እየ ስቲል ምበለ ይመስለና። ኣነ ስብሓት ንኣምላኽ ይኹን። ስለዚ ኣሕዋተይ ንጎይታ ኣብ ኩሉ መዳያት ናይ ህይወትና ልዕል ከነብሎ ዝተፀዋዕና ህዝቢ ስለ ዝኾንና ኢና ንዑ ኣብ ቅድሜና ንገብሮ። እቲ ካልኣይ ድማ ንጎይታ ኣብ ቅድሜና ክንገብሮ ልዕልንኡ ክንቅበል ዝገብረና ምኽንያት ድማ ንረብሓና እዩ ኣሕዋተይ። ኣብ ጸሓፊ ናይ ዕብራውያን ክጽሕፍ ከሎ እንታይ ኢሉ? ምእንቲ እዚ ንሕና ድማ ብኽንዲ እዚ ዝኣክል ደበና ምስክር ተኸቢብና ከሎና ንኹሉ ዝኸብደናን ነቲ ዝጸብቀናን ሓጢኣትን ነርሕቕ። በቲ ኣብ ቅድሜና ተሓንጺጹልና ዘሎ መቀዳደሚ ኸኣ ብትዕግስቲ ንጉየ። ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ ናብ የማን ኣምላኽ እተቐመጠን፣ እዚኣ ደስ ትብለኒ ጥቕሲ እያ። ጀማር እምነትናን ደምዳሚኣን የሱስ ንጠምት፣ ምእንቲ ከይትደኽሙን ነፍሳትኩም ከይሕለላን ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር እተዓገሰ ዘክርዎ ኢሉ። ሰላም ኣይተመነየሎምን። ዕረፍቲ እዩ ኩሉ ግዜ፣ ሽግር የለን፣ ስደት የለን ኣይኮነን ዝብሎም ዘሎ። እንታይ ኢልዎም ግን? ትሓልፍዎ ዘለኹም መከራ ርድኣኒ ኣሎ። ኣምላኽ ገፋዒ ኣይኮነን። ኩሉ ዝበጽሓኩም ምግባት፣ ኩሉ ንብረትኩምን ክሳዕ ሸጥኩምን ኩሉ ነገር ጌርኩም ስነ መንግስቲ ኣምላኽ ዝወፈኹም ሰባት ኢኹም። ኣምላኽ ገፋዒ ኣይኮነን ኢልዎም። ስለዚ ከይትሕለሉ ምእንቲ ኣብቲ ንየሱስ ክርስቶስ ዝግብኦ ስልጣን ክትህቡ ኢልኩም ክትጓየዩ እንከለኹም ብኹሉ ይትረፍ ኣምላኽ ጥራሕ እቲ ንየሱስ ክርስቶስ ወዱ ልዕል ዘበሎ ዕዮ ምእንቲ ንሱ ብኣይ ክምስከርሲ የሱስ ክርስቶስ ምእንቲ ልዕሊ ኩሉ ክኸውን ሲ ኩሉ ነገር ይኹን ደሓን ኢልኩም ዝሰዋእኩሞ ሲ፣ ገፋዒ ይኮነ ንሱ፣ ግን ከምኡ ክትሓስቡ ከለኹም ሲ ክትሕለላ ክእላ እያ ነፍሳትኩም። ምር ክብለኩም ይኽእል እዩ ሓደ መዓልቲ፣ ውድእ ክብለኩም ይኽእል እዩ ሓደ መዓልቲ። ከምኡ ምእንቲ ከይትኾኑ ግና እንታይ ዝብሎም ዘሎ? እዚ ኩሉ ብቕንዕና ስም የሱስ ክርስቶስ ክብ ከተብሉ ኢልኩም፣ ንከምኡ ኢና ተፀዊዕና ኢልኩም ክትገብሩ ከለኹም ሲ እንታይ እያ ዘላ ቃል? ክትሕለሉ ትኽእሉ ኢኹም። የስ፣ ነፍስኹም ላሕ ክብላ ክእል እዩ። ሞት ክትምነዩ ትኽእሉ ኢኹም። ኣብኣ ግን እንታይ ግበሩ ኢልዎም? ምእንቲ ከይትደኽሙን ነፍሳትኩም ከይሕለላሲ ነቲ ካብ ሓጥኣን ኣብ ርእሱ ክንዲ ዝኣክል ምፅራር እተዓገሰ ዘክርዎ። እግዚኣብሔር ብእውነት ነቶም ሓድሽ ኪዳን ክፅሕፉልና ኢሉ ዝሰደዶም ሰባት ክፅሕፉ ከሎ ክሪኦ ከለኹ ናይ ኣመራርፃ ናይ ቃላቶም ብጣዕሚ እዩ ዝገርመኒ። ሓደ ካብቲ መፅሓፍ ቅዱሰይ ከንብብ ከለኹ ኢንጆይ ዝገብሮ ክፋል ከዓ ንሱ እዩ። ቃላት ምቕማል ፈትየ። ዲኖ ኮኢንሲደንስ ኣይኮነን፣ ኣጋጣሚ ኣይኮነን። ካብ መን ተዓገሰ? መከራ ዝተዓገሰ ኣይኮነን ዝብል ዘሎ። መከራ ይወግን ፈሊግ እንታይ ገይሩ? ካብ ሓጥኣን። ምክንያቱ ንሱ ፃድቕ እዩ። ንሱ ልዕሊ ኩሉ ዝኾነ ኣምላኽ እዩ። ወዲ ኣምላኽ እዩ ድማ፣ ተራ ሰብ ኣይኮነን። ግናኸ ካብቶም ሓጢኣት ዘይብፅሖ ነገር፣ ምንም ዘይምልከቶ ሲ በቶም ሓጥኣን ክብል ከሎ ደሊበሬትሊ ዝጠቕሳ ዘሎ ካብቲ ዘይግባእ ይኸውን ኢልካ ዘይተሓስቦ መከራ፣ ብኻልእ ተሃርሞ፣ ብኻልእ ተኣሰሮስ ፋይን፣ ሓጢኣት ዘይምልከቶ ወዲ ኣምላኽ ፃድቕ ሲ ኣብኡ ኸማን ክፍተን እንከሎ ሲ ከመይ ገይረ ከም ዝሓለፎ ዘክርዎ ኢሉ። ስለዚ ንጎይታ ተዘክሮ እንታይ ማለት እዩ? ሕጂ ኣብ ኣእምሮኻ ትዝክር መስለኒ። ብኢዱ ዝሓስብ ዘሎ ኣይመስለንን። ብኣፉ ዝሓስብ፣ ብእግሩ ዝሓስብ የለን። ሓስብ ከለኻ ኣብ ኣእምሮኻ እዩ ዘሎ። ክትዝክሮ ከለኻ ሕጂ ይረኣየካ ዶ የሱስ መከራ ክገጥሞ ከሎ፣ ሽግር ክገጥሞ እንከሎ፣ ክሳዕ መስቀል ተዓገሰ ክብል ከሎ ሲ፣ እዚ ኩሉ በዞም ክፉኣት እኩያት ሰባት መከራ ክገጥሞ ከሎ ሲ፣ do you sense it እዩ ዝብሎም ዘሎ። ኣብ ውሽጥኩም ሲ ይርድኣኩም ዶ? ሜንታል ፒክቸር ኣለኩም ዶ? ኣብ ኣእምሮኩም ሲ ስእሊ ዘለኩም የሱስ ዝሓለፎ ኩሉ? ድሓር ግን ኣብ መወዳእታ ምስ ተዓወተ ምስ ዘከርኩሞ፣ ከመይ ገይሩ ከም ዝተዓወተ፣ ከመይ ገይሩ እግዚኣብሔር ኣቦ ልዕል ከም ዘበሎ፣ ካብ ሞት ተንሲኡ ድማ ንሞት ስዒሩ፣ እቶም ዝኸሰስዎ ዘበሉ ኩሎም ኣብ ቅድሚ ዓይኖም እዚ ሰብኣይ ለካ ፃድቕ ነይሩ ኢሎም ክሳዕ ዝምስክሩ ብዓወት ከም ዝወድኦ ምስ ረኣኹም ሲ እንታይ እዩ ዝብል ዘሎ? ኣይክትሕለሉን ኢኹም። ስለዚ ኣሕዋተይ፣ ንጎይታ እንድሕር ኣብ ቅድሜኻ ጌርካዮ፣ እንድሕር ዘኪርካዮ፣ ኣእምሮኻ እንድሕር ብሜንታል ፒክቸር ኦፍ the risen Christ እንድሕር መሊእካዮ፣ በቲ ዝተንስአ ዝሞተ መስቀል መከራ ዝረኸበ የሱስ ጥራሕ ዘይኮነ ሲ ተዓጊሱ ሲ ዝተዓወተ፣ ኣብ የማን ኣምላኽ ዝተቐመጠ፣ ክብረት ዘለዎ፣ ማንም ክደፍሮ ዘይክእል፣ ኣጋንንትን መላእኽትን ኩላቶም እናንቀጥቀጡ ዝሰግድሉ ወዲ ኣምላኽ ኣእምሮኻ እንድሕር ከ መሊእካዮ፣ ኣብ ቅድሜኻ ጌርካዮ ሲ whatever you go through፣ ፅቡቕን ሕማቕ ትሓልፎ ዘበለ ኣብዚ ዓለም ሲ እንታይ ዝብል ዘሎ? ኣይክትሕለልን ኢኻ። መከራኻ ይርሕቕ ማለት ኣይኮነን። ሕማምካ፣ ሽግርካ፣ ጥዕናኻ ገለመለ ይሓልፍ ማለት ኣይኮነን። ግን ብኸምኡ ክትሓልፍ ከለኻ ግን እንታይ ዝብል ዘሎ? ንዑ እንድሕር ዘኪርካዮ ሲ ከመይ ገይሩ ናብ ዓወት ከም ዝበፅሐ ኩሉ ነገር ምስ ዘከርካ ሲ ኣይክትሕለልን ኢኻ እዩ ዝብል። ስለዚ ኣሕዋተይ፣ ንኸይንሕለል ንኸይንደክም ተባሂሉ እዩ ንጎይታ ኣብ ቅድሜና ክንገብሮ ዘለና። ጴጥሮስ ክዛረብ ከሎ ኣብ ቀዳማይ መልእኽቱ ምዕራፍ ቁፅሪ 2 እንታይ ኢሉ ኣሎ? ንሱ ሲ ኣርኣያ ሓዲግልኩም ኣሎ ኢሉ። ብጣዕሚ ፓወርፉል መሴጅ እያ። እንታይ ዝብል ዘሎ? ገለ ነገር ክትሓልፉ እንከለኹም ሲ፣ ገለ ነገር ክትዕዘቡ ከለኹም ብዓይንኹም ሲ፣ የሱስ እንታይ ገይሩ ኣብቲ እዋን እቲኣ ኢልኩም ምእንቲ ክትርእይዎ ሲ፣ ካብ ሰቡ ካብ መልሲ ተሰኣንኩምሉ፣ ካብ ዓለም ካብ መልሲ ተሰኣንኩምሉ ሲ፣ የሱስ በዚኣ ክሓልፍ ከሎ ምድሪ ከማይ ስጋይ ለቢሱ ሲ ክሓልፍ ከሎስ እንታይ ገይሩ ኢልኩም እሞ ሕሰቡ። ድሓር ተን ዝገበረ ነገር፣ ይቕሬታ፣ ተን ዝገበረ ነገር እንድሕር ሓሲብኩም ዕርፍ ክብል እዩ ልብኹም። ወላ ኣብቲ ቀልጢፉ ነገራትኩም ኣብ ዘይተወደኣሉ እዋን ሲ እንታይ ክኸውን እዩ ዘሎ? ዕርፍ ክብል እዩ ልብኹም። ምክንያቱ ንሱ ኣርኣያ ሓዲግልኩም እዩ፣ ሞዴል ገይሩልኩም እዩ። ብየን እዩ ዝሕለፍ፣ እንታይ እዩ ዝግበር፣ እንታይ እዩ ዝዝረብ ኢሉ ሲ ነገር ገዲፉልኩም እዩ ዝብል ዘሎ። ከመይ ደስ ዝብል ኣሕዋተይ። ስለዚ ንረብሓና እዩ ኩሉ ግዜ ኣእምሮና ብኡ ክንመልኦ። እታ ናይ ዕብራውያን ጥቕሲ ከዓ መራር እያ፣ ከባድ እያ፣ ግን ከዓ ጥዕምቲ እያ። እንታይ ማለት እያ? ካብ ሓጥኣን ኢሉ። ሓደ ሓደ ግዜ ዘይትፅበዮ ነገር ብዙሕ ኣብዚ ዓለም እዚኣ ክትሓልፍ ትኽእል ኢኻ። ንዓይ በፅሓኒ ዘይዝበልካዮ ነገር ክበፅሓካ ይኽእል እዩ። ሓደ ሓደ ግዜ ይገርመኩም ሰባት፣ ኣነ ከምኡ ይገጥመኒ እዩ። ብልበይ ዘድንቖም ኣሕዋት መገላግልቲ ገለ ሰባት ኣለዉ። ኣነ ክርኢ ከብሎም ከሎ ንጎይታ ዘለዎም ቅንኣት፣ ንጎይታ ዘለዎም ተወፋይነት ክሪኦም ከለኹ፣ ሓደ ሓደ ነገር ድማ ንዓይ ዘሕመኒ ማለት እዩ፣ ዝሓልፍዎ ቻለንጅስ ክርኢ ከለኹ ምርያ ትብለኒ። ክነግረኩም ኣይክእልን ኣሕዋተይ። ካብ ውሽጠይ ትስማዓኒ እሞ፣ ጎይታ ፕሊስ ፕሊስ እዚኣ እባ መልኣሎም፣ እዚኣ እባ ግበረሎም ኢለ ዝስማዓኒ እዋናት ኣላ ሓደ ሓደ ግዜ። ድሓር ምልስ ክብል ከለኹ ግን ሰላሞም ተሓልዩ፣ ዓመታት ንእግዚኣብሔር ክፅበይዎ ከሎ፣ እግዚኣብሔር ካብ ዘመኑ ክገብር ይኽእል ኢሎም ክፅበይዎ ከሎ ግን እታ ምስጢራ ጌጋ ክላለይ እምበር ንየሱስ ክርስቶስ ኣብ ቅድሚኦም ክገብሩ ስለ ተፀበዩ ጥራሕ ኮይኑ ይመስለኒ። የስ፣ ንኣምላኽ እኮ ኩነታት በቲ ዝደለኻዮ ምስ ከደልካ ጥራሕ ዘይኮነሲ፣ እሱ ልዕሊ ኩሉ ስለ ዝኾነ ብዘይ ዝኾነ without any precondition ብዘይ ዝኾነ ይኹን ቅድመ ኩነት ንዑ ከገልግል እዩ ዘለኒ፣ ክቕፅል እየ፣ ኣምላኽ መዓልቲ ኣለዎ ንኩሉ ነገር ኢሎም ስለ ዝኸዱ ጥራሕ ይመስለኒ። እዚኣ ናይ ዳዊት ህይወት እያ። እዛ ምስክርነት ነገርኩም ናይ ገለ ኣሕዋት ማለት እዩ። ናይ ዳዊት exactly ከምኡ እዩ ገይሩ። ብፍላይ ናይ ዳዊት ዘሪብካ ዘይትፀግቦ ዘይትውድኦ ነገር እዩ። ልዕሊ ኩሉ ግን ሎማዓንቲ ብእውነት ተሰሚዕኒ ዘንብባ ጥቕሲ ኣብ 2 ሳሙኤል ምዕራፍ 22 ካብ 35 ብፍላይ ካብ ቁፅሪ 1 ዘላ ጥቕሲ እንድሕር ርኢና እንታይ ኢሉ መስለኩም? ሓደ ሓደ ግዜ ሲ ዳዊት ከምዚ እንታይ ዝበሃል እሞ ዋኸርያ ሲ ዝብላዕ ደልያ ፍረስ ዘሊላ ዘሊላ ከተርክቦ ፈቲናስ ድሓር ምርካብ ምስ ሰኣነቶ ሲ ክላእ ደይጉዕ ኢኸ ስኡ ኢለ ከዓ ዝደክም ዘለኹ ኢላ በሃል። ምርካብ ስለ ዝሰኣነቶ እያ ጉዕ ኢላቶ እምበሪ እንተተርክቦ ነይራ ጉዕ ኢላ ኣይምንሓሰቶን ነይራ፣ ኣይምንሓፈቶን እቲ ምግቢ። ናይ ዳዊት ነገር ኣብ መከራ ኮይኑ ሲ ኖ ደሓን ኣምላኽ እንዳኣሉ ብከምዚ ክሓልፍ ደሊን ኢሉ እናቁዘመ ዝብሎ ነገር ኣይኮነን። ንኣምላኽ ኣብ ቅድመይ ገይረዮ ዝብል ነይሩ። ዘሐጉሰኒ ነገር እንታይ ትብል መስለኩም? ቁፅሪ 1 ዘላ ጥቕሲ ዳዊት ድማ ኢሉ በታ እግዚኣብሔር ንዑ ካብ ኢድ ኩሎም ፀላእቱን ካብ ኢድ ሳኦልን ዘድሓነላ መዓልቲ። ኢማጅን ፀላእቱ ኩሎም ተቐርዲዶም ዕርፍ ኢሉ ብጎኑ ገይሩ ሕማም ጎኒ ይነበሮን ዝጎዶ ብድሕሪት ኮይኑ ተሳቀየ ይነበረን። ኩሎም ፀላእቱ ሲ እግዚኣብሔር ምስኡ ከም ዘሎ ርእዮም ኣብ መከርኡ እግዚኣብሔር ምስኡ ኮይኑስ ከመይ ገይሩ ከም ዘሕልፎም ምስ ረኣዩ ኢማጅን ኣብ መከርኡ ዘይኮነ ንእግዚኣብሔር ኣብ ቅድሚኡ ገይርዎ ምስ ረሃቦ ከማንሲ ምልስ ኢሉ ሲ ካብ ኩሉ ምስ ኣዕረፎ ኢሉ ንእግዚኣብሔር ቃላት እዚ መዝሙር እዚ ተዛረበ። ከምዚ ከዓ በለ እግዚኣብሔር ከውሕይን እምባይን መድሓኒየይን እዩ። ኣሕዋተይ ኣብ መከራ ከለካ እግዚኣብሔር ምሳይ ክትብል ሓደ ሓደ ግዜ መንፈሳዊ ከምስለካ ክእል እዩ። ወይ ንሰብ ኢልካ ክትገብሮ ትኽእል እያ። ዋይ ክኢላቶ እኮ እያ ትኸይድ ዘላ፣ ዋይ ክኢልዎ እኮ እዩ ዝኸይድ ዘሎ ተብል ሽም ኣምላኽ ዘይኮነስ ንሽምካ ኢልካ ክትፍተን ትኽእል ኢኻ። ናይ ዳዊት ግን ምስ ሰዓረ እዩ ንእግዚኣብሔር ኣብ ቅድሚኡ ገይርዎ። ኣብ ምስ ሰዓረ ጥራሕ ዘይኮነ ከዓ he just recounted everything ዝሓለፎ ዘበሎ ኩሉ ዘርዚሩ እንታይ ኢሉ መስለኩም? ካብ ኣርያም ልኢኹ ወሰደኒ፣ ካብ ዓበይቲ ማያት ኣውፅኣኒ፣ ካባይ ይሕይሉ ነበሩ እሞ ኢሉ ቁፅሪ 18 he never compromised ናይቶም ምረት ክፍኣትን ተንኮልን ናይቶም ዝፃብእዎ ነበሩ ሰባት ኣየናኣሰን። ካባይ ይሕይሉ ነበሩ እሞ ካብቲ ሓያል ፀላእየይ ካብቶም ዝፀልኦኒ ኣድሓነኒ። ብመዓልቲ መከራይ ሓደጋ ወደቑኒ፣ ግናኸ እግዚኣብሔር ደገፍ ኮነኒ። ናብ ርሕብ ኣውፅእኒ ብሂጉኒ እሞ ኣድሓነኒ። ደስ ዝበለትኒ ሸቕ 35 እንታይ ኢሉ? ነእዳወይ ውግእ ነቐላፅመይ ከዓ ቀስቲ ኣስራዚ ምግታር መሃረ። ኣብታ ዘለዋ እዋን ናይ ኲናት እዋን ኣይኮነትን። ቁፅሪ 1 ከም ዝረኣናዮ እንታይ ዝብል ዘሎ ካብ ኩሎም ፀላእቱ ምስ ኣዕረፎ ካብ ኢድ ሳኦል ድማ ምስ ኣድሓኖ ኣምላኽ ምስ ኣኽበሮ ሲ እንታይ ገይሩ ምልስ ኢሉ ለካ ሕጂ ጥራሕ ዘይኮንኩ ዘመስግን ሲ እቲ ነእዳወይ ምግታር ቀስቲ ዝመሃረ ክዋጋእ ከለኹ ሲ ሓይልን ፅንዓትን ዝኾነ ነቐላፅመይ ሲ ለካ እሱ እዩ ነይሩ። ምስ ሓለፈ ከይተረፈ ሲ ንእግዚኣብሔር ኣብ ቅድሚኡ ገይርዎ ኮፍ ምስ በለ ብዝፋኑ ሲ መከራ ኩሉ ተወዲኡ ኲናት ኩሉ ተወዲኡ ዕርፍ ምስ በለ ውሉድ በዚሖምሉ፣ ጥሪት በዚሖምሉ፣ ሰራዊት በዚሖምሉ፣ ጀጋኑ ብጀጋኑ everything was accomplished ንዑ ኩሉ ምስ መልኣሉ ሲ ምልስ ኢሉስ ለካ እቲ መከራይ ሲ ኣእዳወይ ዘፅንዐስ እግዚኣብሔር ባይ ነይሩ። ኣብቲ ሽግረይ ሲ እግዚኣብሔር ባ ምሳይ ነይሩ። ኣብቲ ኩሉ ፀልማት ክሓልፍ ከሎስ እግዚኣብሔር ለካ ምሳይ ነይሩ፣ ብርሃን እዩ ነይሩ። ኣብቲ ማዕሙቕ ክኣቱ ከለኹ ሲ መንቀራቕሮ ክኣቱ ከለኹስ ኣውፅእ ኣቢሉ ሕጂ ርሒብ መንገዲ ዝገበረለይ ሲ ለካ እግዚኣብሔር ምሳይ ስለ ዝነበረ ኢሉ እንታይ ገይሩ ንእግዚኣብሔር ኣብ ጥዑም እዋን ከይተረፈ ሲ እንታይ ገይርዎ ኣብ ቅድሚኡ ገይርዎ። ስለዚ ኣሕዋተይ ንእግዚኣብሔር ኣብ ቅድሚኻ ትገብሮ ከይትሕለል ምእንቲ ዳዊት ኣብተን ናይ መከራ እዋን ኣብ ቅድሚኡ ስለ ዝገበሮ ንእግዚኣብሔር ዋ ንኣምላኽ ኣብ ቅድሚኡ ተዘይገብሮ ኣብተን ናይ ፀልማት እዋናት ሲ ሕጂ ምስ ረሃወኒ እኮ ኣይመስተውዓልኩን ነይረ። እሱ ምሳይ ስለ ዝነበረ እኮ ሕጂ ብርሃን ዝርኢ ዘለኹ። ሕጂ ኣብ ኣእጋረይ ርሒቡ ሲ ሰባት ኩሎም ጥልዕ ጉምስ ኢሎም ዝሰግዱለይ ዘለኹ ከም ንጉስ ሲ ትማሊ እንታይ ከም ዘሕለፍኩ ይፈልጡን እዮም። ለካ እግዚኣብሔር ኣብ ምሳይ ስለ ዝነበረ ኢሉ ናይ ዝሓለፈ ነገር ዘኪሩ ከማን ክምስግን እንከሎ ንርኢ። ዋልታ ምድሓንካ ድማ ሃብካኒ፣ ምውራድካ እውን ኣዕበየኒ። እንታይ ማለት እዩ? ካልእ ኣዘራርባ ትሕት ኢልካ ንዓይሲ you were with me just at the lowest part of my ናይቲ ታሪኸይ ሲ ኣብታ ታሕቲ ከለኹ ሲ ውርድ ኢልካ ሲ ማዕረይ ኮንካ ወክ ጌርካዮ እዛ መከራ። ውርድ ኢልካ ትሕት ኢልካ ሲ ኣብቲ ናተይ ፔን ሲ ፔን እናተሰማዓካ ሓሊፍካ። መርዓት ዓይንኻ ስለ ዝኾንኩ ኣብቲ ፀቢብ እዋን ከማይ ፀቢቡካ። ሕጂ ድማ ናብ ርሒብ ምስ ወፃእካኒ ድማ ትማሊ ለካ ንስኻ ምሳይ ዝነበርካ ኢለ ሲ ክብ ኣብለካ ኣለኹ፣ ኣብ ቅድመይ ይገብረካ ኣለኹ፣ ልዕል ኣብለካ ኣለኹ ይብሎ ኣሎ ንእግዚኣብሔር። ስለዚ ኣሕዋተይ ንኣምላኽ ልዕል ነብሎ ንሱ ክልዕል ስለ ዝግብኦ ሓደ፣ ካልኣይ ግና ንዓና ክጥዕመና ብመከራ ከይንሕለል ሕልፍ ምስ በልናስ እንኳዕ ንእግዚኣብሔር ኣብታ ፀልማት እዋን እንኳዕ ኣይከሓድክዎ፣ ኣእዳወይ እንኳ ካብ ዕርፊ እንኳዕ ኣይሰሓብክዎ፣ እግዚኣብሔር እቲ ዝግብኦ ክብሪ ካባይ እንኳዕ ኣይከላእክዎ በቲ ዓቕመይ። ሕጂ ምስ ረሃወኒ ምሓፈርኩ ነይረ። ኣብ መከራይ ግና ከም መርዓት ዓይኒ ዝተኸላኸለለይ፣ ኣብቲ ጸቢብ እዋን ኣብ ሕማመይ ምሳይ ዝነበረ፣ ኣብ ጸገመይ ምሳይ ዝነበረ፣ ኣብ ዝወቁኒ ሰባት ከምቲ ክፉኣት ሓያላት ኢሎም ዘሎ ዝነበሩሉ እዋን ምሳይ ዝነበረ ኢልካ እንድሕር ኣብኡ ትዝክር ኮንካ ግን ኣብ ርሒብ ምስ ወጻእካ እግዚኣብሔር ድማ ንምምስጋን ኣይጽግመካን እዩ። ጳውሎስ እውን ሓደ መዓልቲ ምርር ኢልዎ እንታይ ኢሉ? መንፈሳውያን ዝብሎም ሰባት ሕማቕ ነገር ገይሮም ኣብ ፊልጲ ክምስክረሎም ከሎ፣ ግና ኣሕዋትየ እቲ ዝበጽሓኒ መከራ ንምስፋሕ ወንጌል ኣዝዩ ከም ዝጠቐመ ክትፈልጡ ደልየ ኣለኹ። እቲ ማእሰርተይ ብክርስቶስ ምዃኑ ኣብ ዘሎ ሰፈር ዘብዐኛታትን ኣብ ኩላቶም ካልኦትን ተገልጸ። ዝበዝሑ ካብቶም ኣሕዋት ድማ በቲ ማእሰርቲ ኣብ ጎይታ ጸኒዖም ብዘይ ፍርሓት ቃል ኣምላኽ ንምንጋር ኣዝዮም ደፈሩ። ጳውሎስ እኳ ተተኣሰረሲ እቶም ካልኦት ኣመንቲ ግና እቲ ናተይ ወንጌልሲ ሒዞሞስ ቀጺሎሞ እዮም። ወንጌል ደው ኣይበለን እዩ ዝብል ዘሎ። ገሊኦም ብቕንእን ባእስን፣ ገሊኦም ግና ብጽቡቕ ፍቓድ ንክርስቶስ ይሰብክዎ ኣለዉ። እቶም ሓደ ወገን ንጥብቅነት ወንጌል ከም እተመደብኩ ፈሊጦም ፍቕሪ ይሰብኩ። እቶም ሓደ ወገን ግና ኣብ ርእሲ ማእሰርተይ ጸበባ ከምጽኡለይ ሓሲቦም ብቕንዕና ዘይኮነስ ብሻራ ንክርስቶስ ይሰብክዎ ኣለዉ። እንታይ ደኣ እዩ እዚኣ ኣድልያትኒ ዘላ ሕጂ? መሪርዎ እዩ እኮ። እቲ ተንኮል ናይ ሰባት ክርእይዎ። ኣገልገልቲ ተባሃልቲ እኮ እዮም እዚኣቶም። መንፈሳውያን እዮም እኮ። በቲ ናይ ቋንቋ ጳውሎስ ክንሪኦ ከለና። ንክርስቶስ ንሰብኽ ኣለና እኮ እዮም ዝብሉ። መስደማሚ እኮ ኣሕዋተይ። ግርም ኢልዎ ከምዚ እዮም ዝገብሩ ኢሎ። ንዓይሲ ከም ሰብ ከማን ክድንግጹለይ ምተገቡ። ኣብ ቤት ማእሰርቲ ስለ ዘለኹሲ ንማእሰርተይ መከራ ዝውስኽ ነገር ከማን ከይገብሩሲ ሕልና ከማን ክህልዎም ምተገቡ። መከራይ ማእኸለኒ። ግን እንታይ ኢሉ? ኣግዲዶም ኣኽፊኦሞ ኢሉ። ምስኣቶም ምባእስ ሓዲጉ ውግኦም ውግኡ ምስ ዘይኮነ ግን ደስ ዝበለት ነጥቢ እንታይ ኢሉ መስለኩም? እንታይ ደኣ እዩ ኢሉ? ገሪምዎ እንድዩ? እንተ ብምኽንያት እንተ ብሓቂ ብዝኾነ ኮይኑስ ክርስቶስ ይስበኽ ኣሎ እሞ ምስ በለ፣ በዚ ሕጎስ ኣለኹ ክሕጎሶን እየ ምስ በለ፣ እታ ምስጢር ሽዑ ውፅእዋ። ስለምንታይ እያ ሓጎሱ ካብ ምንታይ ከም ዝመፀት በቲ መከርኡ ዘይኮነሲ ኣብቲ መከርኡ ስለምንታይ ክሕጎስ ከም ዝኸኣለ እንታይ ኢሉ ቁፅሪ 19፣ እዚ ድማ ኢሉ ብጸሎትኩምን ብደገፍ መንፈስ የሱስ ክርስቶስን ንምድሓነይ ከም ዝኸውን እፈልጥ ኣለኹ። ኣይገርመኩምን? እዚ ኩሉ ዘጋጠመሲ ንስኻትኩም ንየሱስ ኣብ ቅድሚኹም ጌርኩም ነቶም ተተናኸሉ ሰባት፣ ነቶም ክፉኣት ሰባት፣ ነቶም ወንጌል ኢሎም ንርእሶም ጥራሕ ንረብሕኦም ዝሓስቡ ዘመኖም ሙሉእ ነብሶም ክጣበቁ ዘሕልፉ ሰባት ዘይኮነሲ ንመን ደኣ? በቲ መንፈስ የሱስ ክርስቶስ። እቲ ብጸሎትኩም ግና፣ ዓይነትኩም ናብኡ ጌርኩም ብምጽላይኩም ግና ሎሚ ኣነ ቀሲነ ኣለኹ፣ ዓሪፈ ኣለኹ፣ ደቂሰ እየ ዝሓድር ኣብ ቤት ማእሰርቲ ዋላ ከለኹ ኢሉ እዩ ዘተባብዖም ዘሎ። ኣብዞም ሰባት እዚኣቶም እንታይ ኣስተውዒሉ? ኣዒንትኹምሲ ኣብቶም ተንኮለኛታት ክፉኣት ጠዋይ ሕልና ዘለዎም ሰባት ዘይኮነሲ ኣብ ምንታይ ኢሉ? ናብቲ ኩሉ ዝኽእል ኣምላኽ ጌርኩም ጸሎት ምፍሳስ ቀጺልኩም። ከምኡ ስለ ዝገበርኩም ከኣ እቲ ወንጌልሲ እንታይ ከም ዝኸውን እፈልጥ እየ ኢሉ። እዚ ንምድሓነይ ከም ዝኸውን መንፈስ የሱስ፣ ሶሪ፣ ወንጌል የሱስ ክርስቶስ ድማ ክቕጽል ምዃኑ እዚ ኣረጋግጽ ኣለኹ ኢሉ ደስ ኢልዎ። ኣሕዋተይ ንነብሱ ጥራሕ ዘይኮነ ጸልይዎም ነዞም ሰባት እዚኣቶም ኣብ እዋን መከራ ኣብቲ ሰባት ይትረፍ ዓለማውያን ይትረፍ ሓጢኣተኛታት ማለተይሲ ይትረፍ ንጎይታ ዘይፈለጡ ሰባትሲ መንፈሳውያን ኢና በሃልቲ ንየሱስ ኢና ንሰብኽ ዘለና ናይ ኣምላኽ ነገር ኢና ንገብር ዘለና ዝብሉ ሰባት ከይተረፉሲ መከራ ከምጽኡልካ እንከለዉ እንታይ ኢሉ? ኖ፣ ኣዒንትኻ እንታይ ምግባር፣ እንታይ ምሽፋን? ክብሪ የሱስ ክርስቶስ፣ መንፈስ የሱስ ክርስቶስ፣ ልዕልና የሱስ ክርስቶስ ኣእምሮኻ ምልኣዮ እሞ ደሓር፣ ኩሉ ሲ ንምድሓንካ ክኸውን እዩ፣ ንጽቡቕካ ክኸውን እዩ። እቲ ዝደኸምካሉ ሲ ፍሪኡ ሓደ መዓልቲ ክመጽእ እዩ ኢሉ ዘሎ ጳውሎስ ማለት እዩ። ወንጌለይ እንታይ ዝብል ዘሎ? ክፈሪ እዩ ሓደ መዓልቲ። ምኽንያቱ ንስኻትኩም ከማይ ኣዒንትኹም ናብቲ ክፉእ ነገር ዘይኮነሲ ኣዒንትኹም ናብ ሰማይ ስለ ዝገብርኩ ኣእምሮኹም ካብ ተንኮልን ክፍኣትን ናይ ሰባት ወፂኹም ሲ እንታይ ጌርኩም? ናብ የሱስ ክርስቶስ ክትገብሩ ስለ ዝመረፅኩም ክስዕር እዩ እቲ ወንጌል የሱስ ክርስቶስ እዩ ዝብሎም ዘሎ። እዚኣ ዘኽኣለቶ ነገር ከዓ ኣሕዋተይ ናብታ ሳልሰይቲ ነጥቢ ቅድሚ ምኻደይ እንታይ ኢሎም? ቁፅሪ 20 ንዓይ ህይወተይ ክርስቶስ እዩ፣ መሞተይ እውን ረብሓይ እዩ እሞ ከምቲ ሃረርታይን ተስፋይን ብገለ ከይሓፍር ከምቲ ኩሉ ሳዕ ሕጂ እውን ብትብዓት ደኣ ብህይወት እንተኾይኑ ወይስ ብሞት ክርስቶስ ብስጋይ ክኽብር እዩ። ምኽንያቱ ብሞት ይኹን ብህይወት ሲ ኣብ ዓይነይ ዘሎ ሲ እንታይ ኣብ ኣእምሮይ ዘሎ ሲ ክርስቶስ እዩ። ኣብ ኣእምሮይ ዘሎ ክርስቶስ ስለ ዝኾነ ሕጂ ኣይግድሰንን ኢሉ። What matters for me is እቲ ኣብ ኣእምሮይ ዘሎ ክርስቶስ፣ እቲ ኣብ ህይወተይ ዘሎ ክርስቶስ፣ እቲ ኣእምሮይ መሊእዎ ሓሳበይ መሊእዎ ዘሎ ክርስቶስ ሲ ከምቲ እግዚኣብሔር ኣቦኡ ልዕል ዝበለ ስም ዝሃቦ ዘኽበሮ ሲ ከምኡ ዝግብኦ ክብሪ ኣብ ኣእምሮይ ኣሎ ዶ? ዘገድሰኒ ሲ እዚ እዩ ዝብል ዘሎ። ብተንኮል ሰባት ሰቢኾሞ ወንጌል እንተስሊጡ ጽቡቕ፣ እንተዘይሰለጠ ናተይ ጉዳይ ኣይኮነን። ኣነ ግን ሓላፍነተይ ብዝኾነ ይኹን ነገር ከይተናወፅኩ ሲ ልበይ እንታይ ክኾን ኢሉ ንየሱስ ክርስቶስ ኣብ ቅድመይ ምግባር እዩ። ብህይወት ከለኹ ከምኣ ክገብር እየ፣ ክሞት ከለኹ መዓልቲ ድማ የሱስ ክርስቶስ ኣብ ቅድመይ ከሎ እየ ናብ መቃብር ዝወርድ። ክብ እንተበለ እንተጥዓየኒ የሱስ ክርስቶስ ኣብ ዓይነይ እንከሎ እየ ክብ ዝብል። እንተውረደኒ ድማ ዓይነይ ኣብ የሱስ ክርስቶስ ከሎ እየ ዝወርድ። ናብ መቓብር ክወርድ ከሎ ህይወተይ ከተብቅዕ እንከላ ናይ መወዳእታ እስትንፋሰይ ከስተንፍስ ከለኹ ድማ የሱስ እናበልኩ እየ ናብ መቓብር ዝወርድ ዘለኹ እዩ ዝብል ዘሎ። ስለዚ ኣሕዋተይ ጎይታ ይርድኣና። ከይንሕለል ዝገብረና ነገር እንታይ ምዃኑ ኣስተውዒልና ንየሱስ ክርስቶስ ኣብ ኣእምሮና ንኣምላኽ ልዕልንኡ ክብረቱ ኣብ ኣእምሮና ክመልእ ኩሉ ግዜ እንገብሮ እንሓስቦ ተዛርቦ ዘበለ ነገር ኩሉ ኣንነትናን ርእስናን ሓሳብናን ጥቕምናን ወይ ኤኒቲንግ ኣብዛ ዓለም እዚኣ ዘሎ ዘይኮነሲ ኩሉ ግዜ ንየሱስ ክርስቶስ ከነቐድሞ ክንክእል ይሕግዘና ማለት እዩ። ንምንታይ ኢና ንኣምላኽ ኣብ ቅድሜና ክንገብሮ ዝግባኣና ኢና ንብል ዘለና? እቲ ቀዳማይ ምኽንያት ኢና ጸውዒትና ከምኡ ስለ ዝኾነ ንጎይታ ኣብ ቅድሜና ክንገብሮ ካልእ ኣምላኽ ከይህሉ እናተጸዋዕና ስለ ዝኾንና። እቲ ካልኣይ ድማ ንኸይንሕለል ይሕግዘና። ኣብቲ መከራስ ከም መርዓት ዓይኑ ዝከላኸለለይ እዩ። ኣብቲ መከራ ምሳይ ኣሎ በዚ ኣእምሮኻ ተመሊእካዮሲ you see everything ብኡ ጥራሕ እዩ። ብኡ ጥራሕ ትሪኦ ድማ ንሱ ኸኣ ስለ ዘይደኸመ ተሳዒሩ ኢዱ ሂቡ ስለ ዘይተረፈሲ የሱስ ማለት እየ። ንስኻ ዓይንትኻ እንድሕር ኣብኡ ጌርካ ድማ ሓደ መዓልቲ ናይ ግዜ ጉዳይ እምበር ክትዕወት ምዃንካ ትፈልጥ እሞ ከይተሓለልካ ክትቅጽል የኽእለካ ኢልና ንጎይታ ኣብ ቅድሜኻ ተጌርካ። እቲ ሳልሳይ ድማ ኣሕዋተይ ደረት ጸውዒትካን መንነትካን ክትዝክር የኽእለካ እዩ። እዚኣ ዓባይ ምስጢር እያ ኣሕዋተይ። ንእግዚኣብሔር ኣብ ቅድሜኻ ተጌርካዮ መምዘኒኻ እግዚኣብሔር እዩ ኩሉ ግዜ። ንጎይታ እንድሕር ኣብ ቅድሜኻ ጌርካዮ ልዕልነቱ ተቐቢልካ እንዳ የሱስ እዚ ኣምላኽ እዚ ከም መስቀል ጥራሕ ኣይኮነን ዝፈልጦ፣ ከም ሙት ኣይኮንኩን ዝፈልጦ፣ ክቕበር ከሎ ጥራሕ ኣይኮንኩን ዝፈልጦ፣ ካብ ሙታት ተንሲኡ ድማ ኣብ የማን ወዲ ኣምላኽ ከም ዝተቐመጠን ልዕሊ ኩሉ ምዃኑን ሽሙ ድማ ማንም መወዳድርቲ ዘይብሉ ኣብዚ ዓለም ተንከስ ኢሉ ከጉድሎ ዘይክእል ክብ ዝበለ ስም ዘለዎ የሱስ ክርስቶስ። እዚ ክትሓስብ ከለኻሲ ንኩሉ ነገር ብኡ ኢኻ ትሪኦ። ብኡ ስለ ትሪኦ ድማ ደረትካ ትፈልጥ። ምክንያቱ መምዘኒኻ እሱ እዩ። ምስኡ ዘወዳድር ዓቕምን ገለ ዘይብልካ ትፈልጥ። ገለ ነገር ክትርኢ ከለኻ ኣእምሮኻ ንሱ እንድሕር መሊኡ መዐቀኒኻ የሱስ እዩ። ዋ እዛ መከራ እዚኣ ምስቲ ኣእምሮይ ዘሎ የሱስ ኣይትዳረግን እያ ፈጺማ። ንሱ ይሕይል ካብኣ። ጽቡቕ ነገር ክመጽእ እንከሎ ዋ ኣነ ዝገበርኩ እንተገበርኩ እዛ ጽቡቕቲ ነገር እዚኣ ክበጽሓ ኣይክእልን እየ። ንሱ ምሳይ ስለ ዘሎ ግን ብልዕልነቱ እዩ እዚኣ ነገር እዚኣ ገይሩለይ ዘሎ ኢልካ ክትሓስብ ይሕግዘካ። ዝገርመኒ ነገር ጳውሎስ ከምቲ ዓንተወይ ዝበልናዮ እዛ ነገር እዚኣ ውሽጡ ዝኣተወታ እያ። ኣመጻጽኡ ናብ ጎይታ ፈልጥ ስለ ዝነበረ ኩሉ ግዜ ንጎይታ ኣብ ቅድሚኡ ምግባር ከም ዓባይ ነገር እዩ ዝሪኣ ነይሩ። ብዛዕባ ርእሱ ደይ ከቢድ ዘረባ ተዛሪቡ ሓደ መዓልቲ ኣብ ካልኣይ ቆሮንቶስ ምዕራፍ 10 ቁጽሪ 13 እንታይ ኢሉ መስለኩም? ምስቶም ገለ ባዕላቶም ንርእሶም ዝንእዱ ርእስና ክንቆጽር ወይስ ከነመዓራሪ ኣይንደፍርን ኢና። ዓቕሚ ይብልናን ምስኦም መወዳድርቲ ከይኮነን ዝብል ዘሎ። ንነብሶም ከም ድላዮም ገይሮም ክነፍሕዋ ይኽእሉ እዮም። ንሕና ግን ንሕና እኮ ንዓቢ፣ ናትና ፓላንቺና ትዓቢ ከም ናትኩም ኢልና ንነብስናስ ኣይንነፍሕን ኢና። ምውድዳር ኣየድልየናን እዩ ዝብል ዘሎ። ናይ ምንኣስ ናይ ምዕብ ኣይኮነን። ሰብ ድላዩ ይዛረብ ዋላ ከናእሰካ ከዋርደካ እዩ ዝብሎም ዘሎ። ንዓይሲ ካልእ እዩ መምዘኒየይ፣ ደረተይሲ ካልእ እዩ። ስለዚ ምስኣቶም ከነመዓራር ኣይንደፍርን ኢና። ደመዓራሪ ነገር ጎዲሉና ዘይኮነሲ እሱ ኣይኮነን እቲ ፖይንት፣ ኣየድልየናን እዩ። እንታይ ኢሉ መስለኩም? ግናኸ ኢሉ ንሳቶም ባዕላቶም ብነፍሶም ርእሶም ካብ ዝልክዑ ብነፍሶም እውን ንርእሶም ካብ ዘመዓራርዩስ ኣእምሮ የብሎምን። ኣእምሮ ምስ ዘይብሉ ሰብ ድማ እንታይ ትገብር? ኢግኖር ጌርካ ኢኻ ትቕጽል። ትምርሽ መንገድኻ እዩ ዝብሎም ዘሎ። ንሕና ግና ኢሉ እዚኣ ኣድልያትኒ ዘላ ናባኻትኩም ክሳዕ እነርክብ እኳ በቲ ኣምላኽ ዝሃበና ደረት መለክዕ መስፈር እምበር ብዘይልክዕ ኣይንምካሕን ኢና። ከም ሰብ to be honest with you ኣብ ሓድሽ ኪዳን ከም ልዕሊ ኩሉ ክምካሕ ዘለዎ ሰብ እንተሃልዩ ጳውሎስ ምተመክሐ መስለኒ። ዝኸፈሎ መስዋእቲ ንዓና ክሳዕ ክንደይ ከም ዝባረኸና ንሰረት እምነትና መሰረት ዝኾነ ጽሑፋት ሓዲጉልና ዝኸደ ኣፉ መሊኡ ድማ ላዕላይ ሰማይ በጺሐ ዝበለ የሱስ ክርስቶስ ቃል ብቓል ሃንደፍ ኢሉ ኣብ መንጎ ዝተራኸቦ ሰብኣይ እዚ ኩሉ ዘመክሕ ነገር እናሃለዎ ጳውሎስ እንታይ ኢሉ? ኖ ኖ ኣይንምካሕን ኢና፣ ደረትና ንፈልጥ ኢና። ስለምንታይ መስለኩም ከምኡ ዝብል ዘሎ? በቲ ኣምላኽ ዝሃበና ደረት መለክዒ ኢሉ። ልዕሌና እሱ ስለ ዝኾነ፣ ጎይታና እሱ ስለ ዝኾነ፣ ንሕና ጥራሕ ዘይኮንና ከዓ ጎይታ ጌርና እግዚኣብሔር ኣቦ ብሞት ሓሊፉ ምስ ተንስአ የሱስ ኣብ የማኑ ምስ ተቐመጡ ልዕሊ ኩሉ ስም ዝሃቦ ስለ ዝኾነ ኣብዛ ዓለም እዚኣ ዝገበርና እንተገበርና፣ ደስለጥና እንተስለጥና፣ ዝኾነ ዝለዓለ ሽሙን እንተተዋህበና መለክዕና ንሱ እዩ። ምስኡ ተወዳዲርናስ እንታይ ኢና እሞ ንሕና? ስለዚ በዚ ምኽንያት እዚ ኣብ ኣእምሮና ንዑ ስለ ዝገበርናዮ ዝግባእ ክብርን ልዕልናን ከዓ ስለ ዝሃብናዮ ክንምካሕ እውን ኣይንኽእልን ኢና። ስለምንታይ ብሓንቲ ሰከንድ ንዓለም ብምልእታውን ብወንጌል ሰቢኽና እንተደሓንናያ እንታይ ክንምካሕ ኣይንኽእልን ኢና። ደረትና ንሱ እዩ። ምስቲ ናቱ ክብረትን ልዕልን ዝበቅዕ ነገር ሓንቲ የብልናን። ስለዚ እተን ዝሃበና ንገብር፣ እተን ዝሃበና ክባርኸልና ድማ ንጽዕር፣ ብቕንዕናን ብጽድቅን ብትሕትናን ኣብ ቅድሚኡ ነገልግል፣ ንዕኡ ድማ ብንገብሮ ዘበለ ኩሉ ክብ ከነብሎ ንጽዕር። Beyond that ናትና ጉዳይ ኣይኮነን። ንሱ እዩ ደረትና፣ እተን ዝሃበና ንገብር፣ ዘይሃበና ድማ ኣየባእሳናን እየን ኢሉ ሲ እንታይ ዝገብር ዘሎ መስለኩም? ልቡ ዕርፍ ኣቢልዎ። ገርመኩም፣ ብዛዕባ እቲ ደረቱ ክዛረብ ከሎ ግርም እዩ ዝብለኒ ናይ ጳውሎስ ምግላፅ። ኣብ ኤፌሶን ሓደ መዓልቲ እንታይ ኢሉ መስለኩም? ምዕራፍ 4 ካብ 7 ክሳብ 8፣ እቲ ልዕሊ ኩሉን ኢሉ፣ ኣስተውዕለላ፣ ኣብ ኩላ ቋንቋ ልዕሊ ኩሉ ኢየሱስ፣ ኣእምርኡ ብምሉእ ሲ ልዕሊ ኢየሱስ የለን። ዝገብሮ ዘበለ ነገር ኩሉ ሲ ተንከስ ኢለ መስመረይ ከይሓልፍ ሲ ይጥንቀቕ እየ። ምክንያቱ እሱ ልዕሊ ኩሉ፣ መምዘኒየይ መለክዐይ እሱ ኢሉ ስለ ዝሓስብ፣ ኣብ ኩሉ ዘረብኡ ኩሉ ግዜ እዚኣ እያ ነይራ። እቲ ልዕሊ ኩሉን ብኩሉን ኣብ ኩሉን ዘሎ ሓደ ኣምላኽን ኣቦ ኩሉን ንሱ እዩ። ግናኸ ኢሉ ብመስፈር ውህበት ክርስቶስ ነፍሲ ወከፍና ጸጋ ተውሂቡ እዩ። ኣይገርመኩምን? ብመስፈር፣ ብጸጋ፣ ብውህበት፣ ብምክፍፋል ናይ ዕዮታት ክዛረብ እናኸኣለስ በየና ቀዲሙ መስለኩም? እቲ ልዕሊ ኩሉ፣ ኣብ ልዕሊ ኩሉ ዝኾነ ንሱ የሱስ ክርስቶስ እዩ፣ ንሱ እግዚኣብሔር እዩ ኢሉ ጀሚሩ ሲ። ስለዚ ንሱ እዩ ብስልጣኑ ገይሩ ብመስፈር ውህበት፣ ብዓቐን ውህበት መን እንታይ ይገብር፣ እንታይ ከተስልጥ ዝገብር ሲ ንሱ እዩ ኢሉ። ደረትና ክንገብር ክንፈልጥ ዝገበረና ከዓ ንሱ እዩ። ኧረ ብገለ መንፈሳዊ ምስ ቋንቋ ገይሩ ክዛረብ ከሎ፣ ብዛዕባ ጴጥሮስ ክዛረብ ከሎ ሓደ መዓልቲ እንታይ ኢሉ? ኣነን በርናባስን ናብ ኣህዛብ፣ በዓል ኬፋ ድማ ናብ ኣይሁድ ሲ ገይሩ ኣምላኽ ከምኡ ገይሩ ከም ዝሰርዖም ምስ ተረድኡ ሲ ናይ ሕብረት የማናይ ኢዶም ሃቡና ኢሉ። መስደመም እያ እኮ ኣሕዋተይ። እታ ራእይ ሓንቲ እያ፣ እታ ወንጌል ሓንቲ እያ፣ እቲ ጎይታ ሓደ ንሱ እዩ። ንኹላትና ግን መቓቒሉ ዕዮና ሂቡና ኢሉ። ኣዕርፍ ኣቢልዎም፣ ንኹሎም ኣቕስን ኣቢልዎም። መን እዩ ጳውሎስ፣ መን እዩ ጴጥሮስ ከም ዘይበኣስ፣ ከም ዘየደናገረ። እዚ ብመስፈር ከምዚ ገይሩ ዝህብ ኣምላኽ ንሱ እዩ ምስ በለ ካልእ ኣይኮነን። ሕጂ ንሕና ደረትና ንፈልጥ ኢና። ኣብዛ ምድሪ እዚኣ ዝተዋህበና ዕዮ ሳይ ምዃና ንፈልጥ ኢና። ምስ ካልእ ዘሸናድሕ የብልናን ኢሉ ሲ ህድእ ኢሉስ ድሓር ውርድ ኢሉ ካብ ቁፅሪ 16 እንታይ ኢሉ መስለኩም? ብዘሎ እቲ ስጋ ብደገፍ እቲ መመላገቢ እናተተሓዘን እናተኣሳሰረን፣ ኣስተውዕላ እዚኣ፣ ብመጠን እቲ ነንክፍሉ እተመደበሉ ግብሪ ብፍቕሪ ምእንቲ ክህነጽ ሲ ካብ መን ኢሉ? ካብ ክርስቶስ እዩ ምዕባይ ዝርከብ። ንጳውሎስ እቲ ልዑል ኣምላኽ ቆንጢሩ ክስቶ እዚኣ ይገብር፣ ክስቶ እዚኣ ይገብር ኢሉ ምስ ሃበና፣ ደረትና ንፈልጥ ኢና እሞ ብኣይና ንምካሕ፣ በታ ዝሃበና እሳ እያ መመክሒትና። ጎይታ ኣሚንኒ ዘሎ ኣብዚኣ እያ። ካልኦት ድማ ዝሃቦም ኣሎ እሞ ምስኦም ኩሎም ከዓ ብሰላም ይነብር። ምስኦም ከዓ ከምቲ ንዓይ ዝኣመነኒ እግዚኣብሔር ንዓቶም ከዓ ኣሚንዎም ኣሎ ኢልና ሲ መመስፈርና ፈሊጥና ንኸይድ ኢሉ ሲ እቲ ወሃባይ ንሱ ኢሉ። መስፈሩ ዓቂኑ ዝህብ ንሱ። ድሓር ካብ ውርድ ከኣ እንታይ ኢሉ? ኣብቲ ብመጠን ብመስፈር ዝተዋህበካ ድማ ኣብኡ ንኽትፈርን ኣብኡ ድማ ንኽትዓብን ሲ ዝረድእን ዝኹስኩስን ሰናይ ዘበለ ዝገብርን ኣብታ ዝተዋህበካ ድማ ኣብ በረኽቲ ዘቆመካ ሲ ንሱ እዩ ካልእ ኣይኮነን ኢሉ ከዓ ዓፅዮ። ኣይገርመኩምን? ደረቱ ፈልጥ እዩ ክንብል ከለና ጳውሎስ ንምንታይ ተፀዊዑ ፈልጥ ነይሩ? ንሱ ንሓደ ነገር ስለ ዝተፀውዐ ፃውዒት ናይ ካልኦት ከሸናድሕ፣ ከቆናፅብ፣ ክፅልእ ፍፂሙ ኣይርእን ኢና። ንሕና ደረትና ንፈልጥ ኢና ኢሉ። እንተ ተወዳደሩ ኣእምሮ ይብሎምን ኢሉ። ንሕና ግና ኣእምሮ ክርስቶስ ኣለና። ኣእምሮ ክርስቶስ ድማ እንታይ እዩ? ብመስፈር ውህበት ሂቡስ ነፍሲ ወከፍ ከዓ ግጥም ግጥም ኣቢሉ ከምቲ ንዓኻ ብመስፈሩ ዝተዋህበካ ፀጋ ብመስፈር ናቱ ዝተዋህቦም ፀጋ ከዓ ኣለዉ። ተኸባቢርካ ከይተሸናዳሕካ ንሳቶም ተቐባቢልካ ትነብር እሞ ንዑ ድማ ኣብ ቦትኡ ሲ ብመጠን ዝተዋህቦ ፀጋ ምእንቲ ተዋሂዱ ክዓቢ ድማ ካብ መን እዩ ዝመፅእ ምዕባይ ኢሉ? ካብ ክርስቶስ። እምበኣር ሓቂ ጸሓፊ ናይ ዕብራውያን ጀማር እምነትና ንሱ ደምዳሚ እያ ዘብሎ ዘሎ ማለት እዩ። ሰፊሩ ጸግኡ ዝህብ ኣሚኑካ ንሱ እዩ። ንሓውኻ ሰፊሩ ጸጋ ዝህብ ንሱ እዩ። እዞም ጸጋ ተሓዋዊሶም ድማ ጽጉው ዝኾነ ኣገልግሎት የገልግሉ። ኣብታ ጽጉው ዝኾነ ኣገልግሎት ዘዕቢ ድማ መን ኢሉ? ክርስቶስ ባዕሉ ኢሉ። ክርስቶስ ባዕሉ ንክኸውን እምበኣር ልዕል ዝበለ ቦታ ኣብ ልብኻን ኣብ ኣእምሮኻን ኣብ ኣገልግሎትካን ክትህቦ ይግባእ ማለት እዩ። ስለዚ ንክርስቶስ ልዕል ዝበለ ቦታ እንድሕር ሂብካዮ ደሃስስ ጸጋ የለን ማለት እዩ። ንክርስቶስ እንድሕር ልዕል ዝበለ ስፍራ ሂብካዮ ደይፈሪ ኣገልግሎት የለን ማለት እዩ። ስለዚ ዓባይ ምስጢር እያ እዚኣ ኣሕዋተይ፣ ከተስተውዕሉለይ ይደሊ። ስለዚ እንድሕር ሓደ ሓደ ግዜ በቲ ዝተዋህበካ ጸጋ እንድሕር በረኸትካ እንድሕር ይውሕድ ኣልዩ፣ በቲ ዝተዋህበካ ጸጋ እንድሕር ካብ በረኽቲ ዘጉድለካ ነገር እንድሕር ሃልዩ፣ እንታይ ትብል ዘላ መጽሓፍ ቅዱስ ማለት እዩ? ህድእ ኢልካሲ ንጎይታ እንድሕር እቲ ዝግባእ ስፍርኡ ሂበዮ፣ ልዕልንኡ እንድሕር ኣስተውዒለ፣ እግዚኣብሔር ኣብታ ብመስፈር ዝሃበኒ ጸጋ ኣብኣ ድማ ብመጠና ክዓቢ ዝገብረኒ ንሱ እዩ እሞ፣ ጎይታ ርድኣኒ፣ ኣዒንተይ ክፈቶ እሞ፣ is there anything in my life፣ ኣብ ኣገልግሎተይ፣ ኣብ ህይወተይ፣ ኣብ መነባብሮይሲ እቲ ንዓኻ ዝግብኣካ ስፍራ ክህብ ዝግብኣኒ እሞ ዘይሃብኩሉ መዳይ ኣሎ ዲልካ ክትሓስብ ጽቡቕ እዩ ኣሕዋተይ። ጳውሎስ ይምህረና፣ ንጎይታ እንድሕር ልዕል ኣቢልካዮሲ ዓቐንካ ደረትካ ንሱ ስለ ዝኾነ ህድእ ትብል እሞ ልዕሊ ዓቕምኻ ኣይትምካሕን። ኣነ መስደመም እዩ ኣሕዋተይ። መጽሓፍ ቅዱስ ሓድሽ ኪዳን ብፍላይሲ መንፈስ ኣምላኽ ኮንካ ከተንብቦ ከለኻ እንታይ ኮይንና ኢና ንስሕቶ ይብል። ኣነ ንነብሰይ ይዛረብ ሓደ ሓደ ግዜ። ጳውሎስ ምስዚ ኩሉ ዘመክሕ ነገር እናሃለዎ ኣይንምካሕን ኢና ኢሉ። ምስጢሩ ኸ እንታይ ነይሩ? ብዘይልክዕ ኣይንምክሕን። ንምክንያቱ በቲ ኣምላኽ ዝሃበና ደረት። እንታይ ኮይኖም እዮም ሰባት ሓደ ሓደ ግዜ ደኣ ልዕሊ ዓቕሞም ዝሓስቡ? እንታይ ኮይና ኢና ልዕሊ ዓቕምና ንሓስብ ኣሕዋተይ? ካልእ ጸጥ ኮይኑ ዝስማዓና ንሕና ኸዓ ዓበይቲ ኮይና ዝስማዓና። ካልእ ዘይረብሕ ቁም ነገር ዘይብሉ ኮይኑ ዝስማዓና ንሕና ጥራሕ ንብል። እግዚኣብሔር ኣሕዋተይ ፓላንቺናኻ ተንኩስ ከብላ ከሎ ንእሽተይ መርፍእ እያ ተድልዮ። ንዕኡ ክብ ዘብል ዕዮ እንድሕር ኮይኑ ግን ትነፍዖ ናትካ ባላንቺና ስለ ዘይብልካ ኣሕዋተይ ምስ ክብ ኢሉ እዩ ዝነብር። ንሱ ከኽብረካ እስኻ ከተኽብሮ፣ ንሱ ከኽብረካ እስኻ ከተኽብሮ፣ ንሱ ከኽብረካ እስኻ ከተኽብሮ ከይተረባረብካ መንገድኻ ትቕጽል ማለት እዩ። ስለዚ ሳልሳይ ምኽንያትና ንጎይታ ዝለዓለ ልዕልናውነቱ ኣስተውዒልና ንጎይታ ልዕል ዝበለ ክብ ዝበለ ቦታ ሂብናስ ኣብ ቅድሜና ክንገብሮ ዝገብረና ምኽንያት ደረት ጻውዒትናን መንነትናን ክንዝክር ስለ ዘኽእለና። ንጳውሎስ ዝጸብእዎ ክፉኣት ሰባት ምስ ኣጋጠምዎ፣ ኖ ኖ፣ ኣእምሮ የብሎምን። ንሕና ኣይንወዳደርን ኢና ምስኦም ኬድና። እንታይ ንገብር? ኣይንደፍርን ኢና። ምስኦም ኣይንከራኸርን ኢና። እንታይ ንገብርን ኢና? ደረትና ንፈልጥ ኢና። ኣምላኽ ብመስፈር ገይሩ ዝሃበና ንፈልጥ ኢና። ነቶም ብኻልእ መስፈር ገይሩ ዝሃቦም ከኣ ንፈልጥ ኢና። ኣምላኽ ብመስፈር ዝሃቦም ከም ዘለዉ ዝፈልጡ ሰባት ድማ ተኸባቢሮም እዮም ዝነብሩ። በብጸግዖም እዮም ዝከባበሩ። ኣብታ ናቶም ጸጋ ከገልግሉ ከለዉ እቶም ካልኦት ኣሕዋት ሁጭ ኢሎም ከም ዝሰምዖም፣ ከም ደስ ከም ዝሎም ይፈልጡ እዮም። እቶም ካልኦት ከገልግሉ ከለዉ ድማ ንሶም ድማ ሕስብ ኣቢሎም ከኣኒ ልቦም ዕርፍ እዩ ዝብል። ጸጋ ሓድሕዶም እናተስተማቐሩ ፌቨር እናገበሩ እዮም ዝነብሩ እዩ ዝብል ዘሎ። ንሕና ከምኡ ኢና፣ ምኽንያቱ ደረትና ስለ ንፈልጥ ኢና እዩ ዝብል ዘሎ ጳውሎስ። እዚ ኣሕዋተይ ንጎይታ ኣብ ልዕሌኻ ኣብ ህይወትካ ክብ ዘየቢልካዮ፣ ንጎይታ ኣብ እሞሮኻ እንድሕር ኣብ ቅድሜኻ ዘይጌርካዮ፣ it's very difficult። ክሳራ ዝኾነ ኣገልግሎት ኢኻ ተገልግል፣ ክሳራ ዝኾነ ናብራ ኢኻ ትነብር፣ ክሳራ ዝኾነ መንነት እዩ ዝህልወካ ኩሉ ግዜ። ጳውሎስ ጴጥሮስ ሓደ መዓልቲ ንኹሎም ጥርንፍ ኣቢሉ ኣብ ምዕራፍ 5 ቀዳማይ መልእኽቱ ክዛረብ ከሎ፣ ኣቱም መንእሰይ ነቶም ዝዓብኹም ተገዝእዎም ኢሉ። እቲ ሓደ መዳይ ክትሪኣ ከለኻ፣ I think ነቶም ከምኡ ዝበሉ ዕብይ ዕብይ ዝበሉ ሰባት ንዓቶም ዝድንድኖም ዘሎ እያ ትመስል። ተገዝእዎም ኩሎም ዝብል ዘሎ ግልብጥ ኢሉ ኸዓ ኣቱም ጓሶት እውን ኢሉ ብፍታው ኢሉ ከም ጎይቶት ክትኮኑ ዘይኮነሲ እንታይ ደኣ ንጎይታ ክብርዎ። ንሱ እቲ ሓለቓ ጓሶት ምስ ተገልጸ ዓስቢ ዝህብ ስሙ ተጠንቀቑ። ኣብ ልዕሊ ሰብ ጎይቶት ክትብሉ ሲ እቲ ኣምላኽ ሂብኩም ዘሎ ብመስፈር ሂብኩም ዘሎ ጸጋ ከይጎድል ከይሃስስ ከምቲ ጳውሎስ ዝበሎ ማለት እዩ። ንእስነትካ ይንዓቃ ዝበሎ ንጢሞቴዎስ ንእስነትኩም ማለት እዩ። ብዕድመ ዘይኮነሲ ጸጋኹም ዘንዕቕ ነገር ኣይትግበሩ። ኣምላኽ ጸጉ ኣይንዕቕን እዩ። ንስኻትኩም ግን ጸጋኹም ዘንዕቕ ነገር ክትገብሩ ትኽእሉ ኢኹም። ስለዚ እንታይ እዩ ዝብል ዘሎ ማለት እዩ? ህድእ ኢሉ እነግሮም ኣሎ። ኣቱም ጓሶቱን ኢሉ ተጠንቀቑ ኢሉ። እዚ ኣሕዋተይ ሓደ ሓደ ግዜ ካበይ ኣምፂና? መንእሰያት ልዕሊ ዓበይቲ ኮይኖም ክዛረቡ፣ ልዕሊ ዓቕሞም ክዛረቡ፣ ጓሶት ተገልቢጦም እንደገና ከዓኒ ቀይሕ መንጸፍ ኣንጽፉልና ብዘስምዕ ዘረባ ኩሉ ግዜ ኣሕዋተይ ኩሉ ግዜ ተገዝኡና ተኣዘዙና ዝበልናኩም ስምዑ ከይትዛረቡና ግን ተሰሪቕኩም ክንቀጽዓኩም ኢና። እንድሕር ሰሪቕና ግን ትም ሕትም ሱቕ ተሓሲና ሱቕ በሉ፣ ተሓሲኹም ግን ክንቀጽዓኩም ኢና። ኣሕዋተይ ገለ ናይ ዓለም ሙሉእ ይዛረብ ዘሎ ኣነ ፓርቲኩላር ግሩፕ ጉጅለ ቸርች ኣኹም ይዛረብ ዘለኹ ከም ቃል ኣምላኽ እየ ዝዛረብ ዘለኹ። ካበይ እዩ መፂኡ ኣብዚ ዘመን እዚ ንመንእሰያት ነጊርዎም፣ ነንስቲ ነጊርዎም፣ ንጓሶት ከዓ ነጊርዎም፣ ንኩሉ ሲ ንክርስቶስ ኣዕብይዎ። ደረትኩም ፍለጡ። ብመስፈር ሂብኩም ዘሎ ንሱ እዩ። በታ መስፈር ውህበት ሂብኩም ዘሎ ድማ ኣብኣ ክስስኖ ከለኹም ድማ ካብ ክርስቶስ እዩ ምዕባይ ዝርከብ። እንድሕር ንክርስቶስ ኣልዕል ኣቢልኩሞ ሲ ንሱ እዩ ዘዕብያ ነታ ሂብኩም ዘሎ ጸጋ። ብካምፔን ኣይትኸውንን እያ፣ ብብዙሕ ዘረባ ኣይትኸውንን እያ። እግሪ ትዛረብ እያ፣ ኣፍ ትዛረብ እያ፣ እግሪ ትዛረብ እያ። ኣብ ኩሉ ነገራትኩም ምልኣቱ ክመልኣኩም እዩ እሞ ንየሱስ ክርስቶስ ክብ ከተብሎ ከለኹም ሲ ስጓሜኹም ዘበለ ኩሉስ ክዛረብ እዩ ባዕሉ። ኣይትጨነቑ፣ ኣይትከራኸሩ። That's exactly what Paul is saying ኣብ ካልኣይ ቆሮንቶስ ምዕራፍ 10 ዝብላ ዘሎ። ኣይንከራኸርን ኣይንደፍርን ክብል ከሎ ሲ ኖ ኖ ግብሪ ይዛረብ። ጓሳ ዲኻ? ናይ ጓሳ ምስ ገበርካ ዘረባ የድልን። የሱስ ክርስቶስ ካብኡ ምዕባይ ከም ዝርከብ ምስ ኣስተውዓልካ ሲ ንክርስቶስ ኣብቲ ብመስፈር ሂቡካ ዘሎ ጸጋ ሰባት ክርእይዎ እዮም። ኣይትጨነቕ፣ don't campaign፣ ምስ ካልኦት ኣይትበኣስ። ነናትካ ወይ ከዓ ሕልቅነት ክትጣበቕ ክትብል ንነብስኻ ኣይትጓየ። መንእሰይ ተኾንካ ኣይትጓየ። ዓበይቲ እሞ ከምዚ ክገብሩኒ እዮም፣ መጻእየይ ክቆልዕጽዎ እዮም፣ ከይዓበኹ ከምኣቶም ከይኮንኩ ከለዉ ከበላሽዉኒ ኢልካ ሃለፍለፍ ኣይትበል። ጀስት ብመስፈር ውህበት ሂቡካ ዘሎ ኣምላኽ በታ መስፈር ውህበት ጌርካ ትዓቢ እሞ ኣብታ ብመስፈሩ ተዋሂባትካ ዘላ ጸጋ ብመጠኑ ክትዓቢ ብኣ ማለት እዩ። በታ ሂቡካ ዘሎ ሰፊር ሂቡካ ዘሎ ብኣ ምእንቲ ክትዓቢ ካብ ክርስቶስ እዩ ምዕባይ ዝርከብ እሞ ኣብ ካልኦት ምትህልላኽ ሓዲግካ ሲ እንታይ ግበር? ናብ ክርስቶስ ጠምት እሞ ንክርስቶስ ኣብ ቅድሜኻ ምስ ገበርካዮ ሓፍ ምስ ኣበልካዮ ሲ ንሱ በታ ብመስፈሩ ሂቡካ ዘሎ ጸጋ ብመስፈሩ ድማ ክዕብያ እዩ። በቃ ከርሻ ዓብያ ፈርያ ስቕ ትሪኣ ኢኻ እታ ብመስፈር ተዋህበትካ ጸጋ እሞ ንክርስቶስ ጥራሕ ኣብ ቅድሜኻ ግበሮ ኢሉ እዩ ዝዛረብ ዘሎ። ኣሕዋተይ ከቢድ ዘረባ እዩ እዚ። እታ ብመስፈር ውህበት ትርድኣና እያ ብዙሕ ግዜ። የስ ጸጋ እዩ፣ የስ ጻውዒተይ እዩ፣ የስ ውህበተይ እዩ፣ የስ እዚ ኮናተይ ክንብል ቀላል እዩ ሓደ ሓደ ግዜ። እታ ሓንቲ ግን ንርስዓ። የስ፣ ብመጠኑ፣ ብመስፈሩ፣ በታ ተዋሂባትካ ዘላ ክትዓብሲ ካብ መን እዩ ምዕባይ ዝመፅእ? ካብ ክርስቶስ እዩ ምዕባይ ዝርከብ። እዚ ክርስቶስ ድማ ኣብ ካልእ ኣርእስቲ ከይንኸይድ ገፊሕ ኣርእስቲ ስለ ዝኾነ ክዛረብ ከሎ ጳውሎስ እንታይ ኢሉ? እቲ ውህበት ክህብ ከሎ ጎይታሲ እንታይ ኢሉ? ንሱ ናብ ሰማይ ደየበ፣ ምርኮ ማረኸ፣ ውህበት ድማ ሃበ ኢሉ። እቲ ናብ ላዕሊ ዝደየበሲ ናብ መዓሙቕ ምውራድ ተኾይኑስ ካልእ ደኣ እንታይ ትርጉም ኢሉ ክዛረብ ከሎ ብቋንቋ ኣይሁድ እንታይ ዝብሎም ነይሩ መስለኩም? ሰማያት ደረጃ ኣለዎ ኢሎም ኣምኑ ስለ ዝነበሩ ኣይሁድ ኣብቲ ዝለዓለ ሰማያት ደይቡ ጥርዚ በፂሑ ማለት እዩ። ልዕሊኡ የለን። ክሳብ ኣብኡ ስልጣን ተዋሂቡ የሱስ ክርስቶስ። ናብ መዓሙቕ ክብል ከሎ ድማ ብናቶም ርድኢት ከምኡ ኢሎም ሓስቡ ስለ ዝነበሩ፣ ወይ ገሃነም ወይ መቕፅዒ ወይ ገለ ጥልቂ መዓሙቕ ዝብሉ ሓሳባት ስለ ዝነበሮም፣ እታ ዝዓመቖት ትበሃል ክሳዕ ከዓ ወሪዱ፣ ክሳዕ ኣብኣ ከዓ ወሪዱ እዩ። እንታይ ማለት እዩ ሕጂ? The entire spectrum ሲ cover ገይርዎ። ካብቲ ዝለዓለ ትብሎ ንስኹም ክሳዕ እቲ ዝተሓተ የሱስ ክርስቶስ ንኹሉ ማሪኽዎ እዩ። ሚኒንግ ካብ ኣውፃእሲ ይብልኩምን። ልዕሊ የሱስ ክትሓስቡ ኣይትኽእሉን ኢኹም፣ ትሕቲ የሱስ ክትሓስቡ ኣይትኽእሉን ኢኹም። The entire spectrum እግዚኣብሔር ሲ ንብሙሉኡ ኣብ የሱስ ክርስቶስ ጠቕሊልዎ እዩ እሞ ዘዋፃእኩም ሲ ነዚ ኩሉ ዝሓዘ፣ እቲ ዝለዓለ ዝተሓተን ብሙሉእ ዝሓዘ የሱስ ንዕኡ ጥራሕ ኣኽብርዎ እሞ ነገር ኩሉ ክቐንዕ እዩ ዝብሎም ዘሎ። ካብኡ ምዕባይ ማለት እንታይ ማለት እዩ? ዝገበርካ ጌርካ ኣብዛ ምድሪ እዚኣ ንነብስኻ ሬፒቴሽን ሞገስ ክትውስኸላ ኣይትኽእልን ኢኻ። በታ ብመስፈር ውህበት ክርስቶስ ተዋሂባትካ ዘላ ጸጋ ኣብታ መስፈር ውህበት ድማ ብመጠኑ ክትዓቢ ዘኽእለካ፣ ሓውኻ ከዓ ብመጠኑ ብመስፈሩ ክዓቢ ዝገብሮ፣ በብመስፈርካ ምስ ዓበኻ ድማ ማሕበር ክርስቶስ ኣካል ክርስቶስ ትዓቢ እሞኒ የሱስ ክርስቶስ ክብ ይብል እዩ ዝብል ዘሎ ጳውሎስ። ስለዚ ኣሕዋተይ ደረት መለኪዕናን ፃውዒትናን ጸጋናን ክንሕግዝ ክንዝክር የኽእለና እዩ። ንየሱስ ክርስቶስ ተዳ ኣብ ቅድሜና ጌርካዮ። ብሰባት ገለ ክፉእ ነገር ክመፀካ ከሎ ኣይትሕንደድን ኢኻ። ህድእ ትብል እሞ የሱስ ብዛዕባ እዚኣ እንታይ ይብል? ኣብ ከተማ ገለ ነገር ገጥመካ ከሎ ህድእ ትብል እሞ የሱስ ብዛዕባ እዚኣ እንታይ ይብል? ንሱ ካብቲ ዝለዓለ ሰማይ ክሳዕ እቲ ዝዓሞቐ ዝወረደ እዩ። ኩሉ ብምሉእ ስልጣኑ ዝሓዘ እዩ። ሓንቲ ካብ ዓይነቱ ትኽወል ነገር የላን። ኣነ ክገብራ ክሓስባ ክዛረባ ዝኽእል ነገር ሲ ካብዚ ቅንፍ እዚ ትወፅእ የላን እሞ ስለዚ ሲ ዘዋፅኣንስ ንዑ ክብ ምባል ስልጣን ምሃብ እዩ፣ ኣብ ቅድመይ ምግባር እዩ እሞ ኤኒቲንግ ኣብዚ ዓለም እዚኣ ዝሓልፎ ዝዛረቦ ዝገብሮ ሲ ካብ ናቱ ክትመልቕ ኣይትኽእልን እያ እሞ ንዑ ክብ ምባል ይሕሸኒ። ክብ ተቢለ ንዑ ሲ he can see everything ኢልካ ሲ ደረትካ ክትፈልጥ ይሕግዘካ። ጳውሎስ ንዚ ኩሉ ጸጉ ኣሕዋተይ ደስ ዝብል እዩ። ከምዚ ኢሉ ክምካሕ እንከሎ ንሕና በቲ ኣምላኽ ዝሃበና ደረት እንታይ ኢና ንገብር? ብኢና ንምካሕ፣ ብናይ ካልኣይ ንምካሕን ኢና። ዓቐንና ንፈልጥ፣ ደረጃና ንፈልጥ። ንሳታ ደረጃና ድማ ኣብ ላዕሊ ኮይኑ ዝጥምት ዘስተውዕል ኩሉ ግዜ መን እዩ? እቲ እግዚኣብሔር ኣቦ ክብ ዘበሎ የሱስ እዩ እሞ ስለዚ ንዕኡ ምስ ጥማት እዩ ዘዋፅኣና። ጀማር እምነትናን ደምዳሚኣን ንሱ ስለ ዝኾነ ኩሉ ነገርና ብኡ ኣቢልና ኢና ንሪኦ እሞ በዚ ምኽንያት እዚ ኢና ትሕት ንብል። ዘይንምካሕሲ ደረትና ስለ ንፈልጥ፣ ዘሎና ዘበለ ስለ ዝሃበና እዩ። እንገብሮ ዘበለ ስለ ዝተዋህበና እዩ። ክብረትናን ሽምናን ብኣገልግሎትና ዝመፅእ ንሱ ስለ ዝሃበና ጥራሕ እዩ። ስለዚ ደረትና ንፈልጥ ኢና፣ ናትና ዝኾነ ነገር የብልናን እሞ እንታይ ኢና ንገብር? ኩሉ ግዜ ንዑ ከነቐድም እዩ ዝቀዳደመና። ካብዚ ኣውፂኦም ናብ ኣንነት ዝኾነ ክርፍስ ከእትውና ዝደልዩ እዩ ዝብሎም ዘሎ። ኣይንኣቱን ኢና ናብኡ፣ ምኽንያቱ ደረትና ንፈልጥ ኢና። ዘመካሓና ነገር ሲ እግዚኣብሔር ባዕሉ ዝሃበና እዩ። ነቲ ዝሃበና ብመስፈሩ ዝሃበና ድማ ብመስፈሩ ዘዕቢ ድማ ካብኡ እዩ። ተራ ናትና ንሳ እሞ ኣይንምካሕን ኢና። ምኽንያቱ ተወዳዲርና ከድና ከድና ሲ ምስ ናቱ ክብርን ልዕልናን ዝበቅዕ ዝበፅሕ ነገር ወላ ሓንቲ የብልናን እሞ እሱ እወ ዝበሎ እወ እዩ፣ ንሱ ኣይኮነን ዝበሎ ኣይኮነን እዩ። ንሱ ዝኸፈቶ ዝዓፀወ የለን፣ ንሱ ዝዓፀወ ከዓ ዝኸፍቶ የለን ኢሉ። ስብሓት ንኣምላኽ ይኹን። ተጠመቅኩላ መዓልቲ ጎይታ እግዚኣብሔር ዝሃበኒ ቃል እያ። እግረ መንገደይ ብጣዕሚ ዝፈትዋ ቃል እያ። ኣብ ዘመን ዝሓወተይ ዝኾነ ይኹን ነገር ንኣምላኽ ክንገብረሉ ኢልና ንሓስቦ ነገር ክንጥንቀቕ ይግብኣና። ብክርክርን ብባእስን ብገለን ዝመፅእ ነገር ሓንቲ ነገር የለን። ንየሱስ ክርስቶስ ክብ ምስ ኣበልካዮ ግና። በዚ ምኽንያት እዚ ጳውሎስ ንጢሞቴዎስ ኣጠንቂቕዎ፣ ተጠንቀቕ፣ ኣብ ፈተና ዘእትውኻ ሰባት ክመፁ እዮም። ዘረብኦም ልምዶም ክርክርን ባእስን ዝኾነ ሰባት ክመፁኻ እዮም። ኖ ኖ ኖ ኖ፣ ተጠንቀቕ ኢሉ። ነታ ንእስነትካ ሓደ እኳ ኣይንዓቃ። ናቱ ንእስነት የብሉን ጢሞቴዎስ። ዝምክሓሉ እዚ ፅቡቕ ነገር ዝብሎ ነገር የብሉን። እታ ሂቡካ ዘሎ ሓይልን ሓድሽ ንእስነት፣ ሓድሽ ሓይሊ ንእስነት ሂቡ ከተገልግል ዝገብረካ ዘሎ ሲ ንሱ ብመስፈሩ ዝሃበካ የሱስ እዩ እሞ ነዚ ኣይተንዕቃ። The more you are, sorry, the closer you are ናብ ብመጠኑ ናብ ዝቐረብካ ሲ ንሱ እዩ ከንፀባርቕ ኣባኻ እሞኒ ንዑ ክንዕቅቦስ ኣይትግበር። The more ንስኻ ንየሱስ ክርስቶስ ተደኣ ኣኽቢርካዮ ከቢሩ ኣባኻ ክርእይዎ እሞ ሓደ ዝደፍረካ የለን። በረኽትኻ ድማ ንጎ ንጎ እንዳወሰኸ እዩ ዝኸይድ። ስለዚ ኣይክንዕቀካን እዩ ሰብ። Don't worry፣ እግዚኣብሔር ካብ ጉድጓድ ኣውፂኡ ናብ በረኽቲ ዘቐምጥ ኣምላኽ እዩ እሞ ክትነዓቕ ኣይትግበር። ደኽብረካ ንየሱስ እንተኽቢርካ እዩ። እትነዓቕ ንየሱስ ክርስቶስ እንተ ደኣ ኣጉድል ኣቢልካዮ ኣብ ህይወትካ፣ ካብቲ ኣብ ቅድሜኻ ጌርካዮ ነበርካ ውርድ ተቢልካዮ፣ መቒልካ ንእግዚኣብሔር ኣብዚ ይግብኦ እዩ እግዚኣብሔር፣ ስለዚ ብኡ እየ ዝሪኦ ነዚ ነገር እዚ፣ ኣብዚ ግን እግዚኣብሔር ኣይምልከቶን እዩ ንዓይ ኢልካ ትመቕሎ ነገር ክሳዕ ዘይብልካ ዝንዕቀካ ሰብ የለን። በረኸትኻ ክውስኽ እዩ ኩሉ ግዜ እዩ ዝብሎ ዘሎ። እዚ ኣሕዋተይ ከመይ መሪር፣ ሶሪ፣ ከቢድ ረዚን ዝኾነ ቃል እዩ ጳውሎስ ዝዛረብ ዘሎ። ደረትና ንፈልጥ ኢና ክብል እንከሎ ንኣምላኽ ኣብ ቅድሚኡ ዝገበረ ጥራሕ እዩ። ከም መስትያት ምስ ረኣያ ንነብሱ ኣብ እግዚኣብሔር ሲ ሕፍር እዩ ዝብል ማለት እዩ። ትሕት ኢሉ ፍግም ኢሉ ክሰግድ እዩ ዝገብረካ ማለት እዩ። ኣብ ኣእምሮኻ እንድሕር የሱስ ክርስቶስ እቲ ዝሰዓረ የሱስ ሞት ስዒሩ ብትንሳኤ ተሲኡ ኣብ የማን እግዚኣብሔር ኣቦ ዝተቐመጠ ጎይታ፣ ልዕሊ ኩሉ ድማ ስም ዝተዋህቦ የሱስ፣ ልዕሊ ኩሉ ድማ ክብሪ ዝተዋህቦ ርእሲ ኩሉ ዝኾነ የሱስ፣ ርእሲ ማሕበሩ ርእሲ ኩሉ ዝኾነ የሱስ ሲ ንዑ እንድሕር ኣብ ኣእምሮኻ ጌርካ ሲ ክብረትካ ሽዑ እዩ ዝውሰኽ፣ ሬፒቴሽንካ ሲ እዩ ዝውሰኽ፣ ብረኽትኻ ሽዑ እዩ ዝብረኽ። ስለዚ ኣይትጨነቕ፣ ደረትካ ፍለጥ። ደረትካ ንክትፈልጥ ድማ እቲ ወፍ ሰፊሩ ዝሃበካ ኣምላኽ ኩሉ ግዜ ኣይትረስዓዮ፣ ኣእምሮኻ ብኡ ምልኣዮ እዩ ዝብል ዘሎ እቲ ቃል ማለት እዩ። ናይ መወዳእታ ነጥበይ ድማ ኣሕዋተይ፣ ውህበት መንፈስ ቅዱስ ከተኽብር ይረድኣካ። ንኣምላኽ እንተ ደኣ ብኣእምሮኻ መሊእካዮ፣ እግዚኣብሔር እንተ ደኣ ኩሉ ግዜ ኣብ ቅድሜኻ ጌርካዮ፣ ኣፍካ እንታይ ከም ትብል ትፈልጥ ኢኻ፣ እዝንኻ ድማ እንታይ ክትሰምዕ ከም ተፍቀደላ ትፈልጥ ኢኻ፣ ካበይ ትእርነብ፣ ኣበይ ድማ ትኸፍት ትፈልጥ፣ ኣበይ ኣፍካ ትኸፍት፣ ኣበይ ከኣ ስኡምባን ድማ ትፈልጥ። እንታይ ገይሩ ጎይታ ክዛረብ ከሎ ሓደ መዓልቲ ኣብ ምዕራፍ 16 ኣብቲ ኣጋ መወዳእታ ናይ ምድሪ እዋን እንዲ ዝዛረብ ዘሎ፣ ግናኸ ኢሉ ኣብ ምዕራፍ 16 ካብ 7 ክሳዕ 15፣ ግናኸ እንተኸድኩ ከም ዝሕሸኩም ሓቂ እነግረኩም ኣለኹ። ኣነ እንተዘይከድኩስ እቲ መጸናንዒ ናባኻትኩም ኣይመጽን እዩ እሞ፣ እንተኸድኩ ግና ንዕኡ ክሰደልኩም እየ። ንሱ ምስ መጸ ኸኣ ንዓለም ብዛዕባ ሓጢኣትን ብዛዕባ ጽድቅን ብዛዕባ ፍርድን ክረትዓ እዩ። ብዛዕባ ሓጢኣት ብኣይ ስለ ዘይኣመኑ፣ ብዛዕባ ጽድቂ ናብ ኣቦ ይኸይድ ስለ ዘሎ ኣለኹ እሞ ደጊም ኣይትርእዩንን። ብዛዕባ ፍርዲ ኸኣ ገዛኢ እዛ ዓለም እዚኣ ስለ እተፈርዶ፣ ዝነግረኩም ብዙሕ ካልእ ዘረባ ገና ኣሎኒ፣ ግናኸ ሕጂ ክትጸርዎ ኣይትኽእሉን ኢኹም። ቁጽሪ 13፣ እቲ መንፈስ ሓቂ ምስ መጸ ግና ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እዩ እሞ፣ ንሱ ነቲ ዝመጽእ ከፍልጠኩም እዚኣ ኣድልያትኒ ዘላ፣ ናብ ኩሉ ሓቂ እውን ክመርሓኩም እየ። ንሱ ካባይ ክወስድን ክነግረኩምን እዩ እሞ ንዓይ ከኽብረኒ እዩ። እቲ ናይ ኣቦ ዘበለ ኩሉ ናተይ እዩ። ስለዚ ካባይ ወሲዱ ክነግረኩም እዩ ዝበልኩ። ስለዚ የሱስ ክርስቶስ እንታይ ኢሉ? ኣነ ምኻደይሲ መንፈስ ቅዱስ ክመጽእ ከሎ ንተኻኻእ ኣይኮንናን ዘለና። I will continue to be with you፣ ምሳኻትኩም ክቕጽል እየ፣ ግናኸ ብመንፈስ ቅዱስ ኣቢለ ምሳኻትኩም ዝመጽእ። ስለዚ ህያባት መንፈስ ቅዱስ፣ ጸጋ መንፈስ ቅዱስ፣ ህላውነት መንፈስ ቅዱስ ከተኽብር እንከለኻሲ ዘረባን መልሓስን ጥራሕ ዘይኮነሲ ንጎይታ ኢኻ ተኽብሮ ዘለኻ ማለት እዩ። ምልኣትካ፣ ኣእምሮኻ፣ ኣተሓሳስባኻ ብመንፈስ ቅዱስ ክኸውን ከሎሲ ናይ ኣእምሮኻን ብጎይታ ኢኻ ትመልኦ ዘለኻ ማለት እዩ። ኣብ ቅድሜኻ ኢኻ ትገብሮ ዘለኻ ንጎይታ። ኣብ ቅድሜኻ ስለ ትገብሮ ድማ እንታይ ኢሉ ደስ ዝብል ነገር፣ ናብ ኩሉ ሓቂ እውን ክመርሓኩም እዩ። ጎይታ ደጋጊሙ ጠቒስዋ ባይ ዘ ወይ እዛ ነገር እዚኣ፣ ሓቂ፣ ሓቂ፣ ሓቂ ትብል። ንመንፈስ ቅዱስ ተራ ቃል ጥራሕ ዘይኮነሲ፣ ይቕሬታ፣ ንመንፈስ ቅዱስ መንፈስ ኢሉ ጥራሕ ዘይኮነስ፣ ሰለስተ ኣርባዕተ ግዜ ዝኾነ ጥራሕ ኣብ ወንጌል ዮሃንስ እንታይ ኢልዎ ኣሎ? መንፈስ ሓቂ፣ መንፈስ ሓቂ። ናይ ሓቂ ኣንጻር ክህሉ ስለ ዝኽእል እዩ እንታይ ኢሉ? መንፈስ ሓቂ ኢሉ ዝዛረብ ዘሎ ማለት እዩ። ስለዚ ኣብቲ ክፉእ ነገር ከይተረፈሲ እንታይ ይገብር ኢሉ? እቲ መንፈስ ሓቂ ክመርሓኩም እዩ፣ ከይተደናገልኩምሉ፣ ሕውስዋስ ብዘይብሉ መንገዲ ሲ ክመርሓኩም እዩ ዝብል ዘሎ። እንታይ ኣምፅእዎ እዚ ሕጂ ናይ መንፈስ ቅዱስ ምስ ንእግዚኣብሔር ኣብ ቅድሜኻ ምግባር ክንብል ንኽእል ኢና ኣሕዋተይ። ጎይታ እንተ ደኣ ልዕሊ ኩሉ ክኸብር እንታይ ትብል እታ ቃል? ንሱ ከኽብረኒ እንድያ ትብል ዘላ። እንደገና ጎይታ ከነኸብር ኢና ተፀዋዕና ከበልና፣ ኣእምሮና ሲ ክብርን ልዕልናን ናይ የሱስ ክርስቶስ ልብና ከመልኦ ተፀዋዕና ሰባት እንድሕር ኢልና፣ እንገብሮ፣ እንሓስቦ፣ ንዛረቦ ዘበለ ኩሉ ሲ እንድሕር ብጎይታ ክምልእ፣ ንጎይታ ኣብ ቅድሜና ብምግባር ኢና ክንገብሮ ዝግባኣና ኢልና፣ ብፍላይ ድማ ብውህበት ንሱ ብዝሃበካ ፀጋ፣ ንሱ ብዝሃበካ ክብሪ ምምልላስ ሲ እዚ ኢና ተፀዊዕና ከበልና ኣሕዋተይ። ብፍላይ ከዓ ንጎይታ እንድሕር ጠሚትካ ሲ፣ ኣእምሮኻ እንድሕር እሱ መሊእካዮ ሲ፣ ደረትካ ትፈልጥ ኢኻ። ኣብ ልዕሊ ሓውኻ ኣይትኸይድን፣ ኣብ ልዕሊ ሓፍትኻ ኣይትኸይድን፣ ኣብ ልዕሊ ኣምላኽ ኣይትኸይድን። ንነብስኻ ድማ ከም ጨርቂ ጌርካ ድማ ኣይተውድቓን ኢኻ። እግዚኣብሔር በረኽትኻ ክብርኾ ከሎ ኣሜን ትብል። እግዚኣብሔር ካብ በረኽቲ ወሪዱ ትሕት ከብለካ ከሎ ኣሜን ትብል። ምኽንያቱ ንሱ ይመርሓካ ስለ ዘሎ ሲ ንኹሉ ነገር ብልዕልኖ ኢኻ ትሪኦ እንተልና፣ የሱስ ክርስቶስ ከዓ እንታይ ኢሉ? ኣነ እንተኸድኩ ይሕሸኩም፣ መንፈስ ሓቂ ምስ መፀ ድማ ዝመሃርኩኹም ዘበለ ከዘክረኩም ካብ በለ፣ ኤኒባዲ ኣሕዋተይ፣ ብፍላይ ብስም ፔንቴኮስታል እንፍለጥ ሰባት ድማ ብብዝሒ መንፈስ ቅዱስ ምዝራብና ብመንፅሩ እንታይ ክኸውን ዝግባእ ማለት እዩ? ንየሱስ ክርስቶስ ክብ ዘብል። ምኽንያቱ መንፈስ ኣምላኽ ንየሱስ ክርስቶስ ከኽብር ዝተዋህበና መንፈስ እዩ። ንየሱስ ክርስቶስ ዘየኽብር ቃል፣ ሓሳብ፣ ኣገልግሎት፣ ሕብረት እንድሕር ሃልዩ፣ something is wrong with it። ገለ ፀገም ኣሎ ማለት እዩ። እዚ ናተይ ቃል ኣይኮነን ኣሕዋተይ። እቲ መንፈስ ምስ መፀስ ንዓይ ከኽብረኒ እዩ። ኣነ እንተኸድኩ ይሕሸኩም፣ ምክንያቱ ንሱ እዩ ምሳኹም ዝኸውን ዝቕፅል። ናብ ሓቂ ድማ ክመርሓኩም እዩ። ኣነ ናይ ሓቂ ኣነ ዝምሃርኩም። ስለዚ ሓቂ ኢየሱስ ክርስቶስ ኣብ ምዕራፍ 17 ክሰብኽ ክምህር ክፅሊ ከሎ እንታይ ኢሉ? ንስኻ ኣባይ ኢልዎ ንእግዚኣብሔር ኣቦ፣ ኣነ ኣባኻ፣ ንሳቶም ድማ ኣባና። ኩሉ እኳ እዩ ተሓዋዊሱ። የሱስ ክርስቶስ እግዚኣብሔር ኣቦ ንየሱስ ልኢኽዎ፣ የሱስ ዕማሙ ኣስሊጡ ክኸይድ ከሎ ድማ ኖ ኖ ንዓይ ዝኽብር መንፈስ ክሰደልኩም እየ ብድሕረይ ክመፅእ እዩ። ኦረዲ ድማ ምሳኹም ኢና፣ ኣባና ኣለኹም ኢሉ ኣሎ። ስለዚ ኣሕዋተይ እቲ ህላውነት ስላሴ እኮ ኣሕዋተይ ብመንፈስ ቅዱስ ኣቢሉ ሲ ኣብ ህይወትና ይገዝእ እግዚኣብሔር፣ ክብ ነብሎ ንእግዚኣብሔር። በዚ ምክንያት እዚ እዩ ኤቭሪ ታይም ብዛዕባ መንፈስ ቅዱስ ክንዛረብ ከለና ብብዝሒ ብመንፈስ ምፅላይና፣ ብብዝሒ መንፈስ ቅዱስ መንፈስ ቅዱስ ኢልና ምዝራብና ዘይኮነሲ መረጋገፂ እቲ ናይ ሓቂ መንፈስ ዘለዎ ህይወት፣ ኣገልግሎት፣ ሕብረት ብምንታይ ዝምዘን ማለት እዩ? የሱስ ክርስቶስ ክሳዕ ክንደይ ከቢሩ፣ ኢየሱስ ክርስቶስ ክሳዕ ክንደይ ክብረቱ ግርማኡ ተንፀባሪቑ እዩ ዝምዘን ማለት እዩ። ሓንቲ ኣብነት ክበኩም እየ ቅድሚ ውደይ ብጣዕሚ ዝፈትዋ ጥቕሲ ኣብ መፅሓፍ ቅዱስ ከም ዘላ ምክንያት ከኣ ኣለኒ መፍተዊ እያ። ብዙሕ ብዙሕ ምክንያታት ኣብ ግብረ ሃዋርያት ምዕራፍ 13 ሓደ መዓልቲ ሓደ ነገር ኣጋጢሙ። ኣብታ ኣብ ኣንጾኪያ ዝነበረት ምዕራፍ 13 ካብ 1 ክሳዕ 3 እየ ዘንብብ ዘለኹ። ኣብታ ኣብ ኣንጾኪያ ዝነበረት ማሕበር ከኣ ነቢያትን መምህራንን ነበሩ። ሓሙሽተ ሰባት እዮም እዚኦም። ካብቶም ሓሙሽተ መፅሓፍ ቅዱስና ብዛዕባ እቶም ክልተ ብዙሕ ዝዛረብ ነቢያትን መምህራንን ነበሩ ኢሉ። በርናባስን ኔጌር እተባህለ ስምዖንን ሉኪዮስ በዓል ቀሬንን እቲ ምስ ሄሮድስ በዓል ርባዕ ሽመት ዝዓበየ ማናይንን ሳውልን። እዞም ሓሙሽተ እዚኣቶም ነይሮም። ስለምንታይ እዩ ሓሙሽተ ብሓንሳብ ይጽልዩ ነይሮም ኣይንፈልጥን። ሓደ ግና ዝደልይዎ ሓቂ ነይሩ። ገለ መሪሕነት ካብ ኣምላኽ ዝልምኑሉ ነገር ከም ነበረ ግን ንርዳእ። እዚኣቶም ንእግዚኣብሔር ከገልግሉን ክጸሙን ከለዉ ከዓ መንፈስ ቅዱስ በርናባስን ሳውልን ነቲ ዝጸዋዕክዎም ዕዮ ፍለይለ ይበሎም። ሽዑ ጾሙን ጸለዩን ኣእዳዎም ከ ኣንበሩሎም እሞ ሰደድዎም። ኣብ ምዕራፍ 13 ግብረ ሃዋርያት ኢና ንዛረብ ዘለና። ጳውሎስ ናብ ጎይታ ዝመጸ ኣብ ምዕራፍ 9 እዩ። ብድሕሪኡ ሓደ ዝኾነ ገለ ዝኾነ ኣገልግሎታት ተፈጺሙ ኣሎ ድሮ። እናጸለዩ ከለዎም ግና ሓደ ነገር ኣጋጢሙ። መንፈስ ቅዱስ ስለ ሓሙሽተ ሰባት እዩ ጠቒሱ፣ ሓቂ ዶ? በርናባስ፣ ኔጌር፣ ሉኪዮስ፣ ማናይን ሳውል። እዞም ሓሙሽተ ሰባት ክነሶም ንኩላቶም ግን ብምንታይ ጠቒሶም መስለኩም? እዚኣቶም ኢሉ ንእግዚኣብሔር ከገልግሉን ክጸሙን ከለዉ ከዓ ሲንጉላር ገይሩ እዩ ዝዛረብ ዘሎ። ካበይ ኣምፂእካዮ ተልኩምኒ? መንፈስ ቅዱስ ኢሉ በርናባስን ሳውልን ነቲ ዝፀዋዕክዎም ዕዮ ፍለዩለይ በሎም። ሓደ መንፈስ እዩ። እዞም ሓሙሽተ ሰባት እዚኣቶም ክፅልዩ ከለዉ ሲ ኣብኦም ነበረ መንፈስ እንታይ ነይሩ? ሉቃስ ፅቡቅ ገይሩ ፅሒፉልና። መንፈስ ቅዱስ እዩ። ሓደ መንፈስ እዩ ነይሩ ኣብ ኩሎም። እቲ ሓደ ነቢያትን መምህራንን እዮም ነይሮም ኢሎም። ናይ ጳውሎስ ድላይና ሽም ንሃቦ፣ ሃዋርያ ኢሉ ኣሎ ንነብሱ፣ ወንጌላዊ እዩ፣ መምህር እዩ፣ ኩሉ ርኢና ኣለና። በርናባስ ኤግዛክትሊ ከም ናቱ ጸጋ ዘለዎ እዩ። ካብዚኦም ኩሎም ግን ንበርናባስን ንሳውልን እንታይ ግበሩለይ ኢሉ? ፍለዩለይ ኢልዎም። ገለ ፍሉይ ጸሎት ይጽልዩ ከም ነበሩ I have no doubt። ካብ ኣምላኽ መሪሕነት ዝደልዩሉ ነገር ከምቲ ብቋንቋ የሱስ ክርስቶስ ሓቂ ዝደልዩሉ ዝነበሩ ነገር ይመስል። ገለ ሓቂ ዝደልዩሉ ጎይታ ኣርእየና፣ ምርሓና፣ ግበር ዝብሎ ነገር ከም ዝነበሮም ይርዳእካ። እቲ የሱስ ክርስቶስ ዘተስፈዎ መንፈስ ናብ ኩሉ ሓቂ ክመርሓኩም እዩ ዝበሎም ድማ ደበኽ ኢሉ መፂኡ ድማ ነጊርዎም። ብሓሙሽኦም ብሓደ ተዛሪቡ ዝብል እምነት የብለይን። ብርግፅ ሓዲኦም እዩ፣ ብኣፍ ሓዲኦም እዩ መፂኡ ክኸውን ዝኽእል እቲ ቃል ኢለ ሓስብ። በርናባስን ሳውልን ከዓ ከይኮኑ ይኽእሉ፣ ካብቶም ሰለስቲኦም እዮም ክኾኑ ዝኽእሉ። ምክንያቱ ንበርናባስን ንሳውል ወይ ከዓ ጳውሎስ እዮም ፍለይለይ ዝብሎም ዘሎ። እቲ ዘሐጉሰኒ ነገር ግን ጳውሎስ ብዚ ኩሉ ፀግኡ፣ እዚ ኩሉ መስደመም ዝኾነ ነገር እግዚኣብሔር ኣብ ቅድሚኡ ዘርጊሕሉ ንዑ ንኽዓይሲ እንታይ ገይሩ? ሽሞም ዘይንፈልጦም፣ ኣብ ካልእ ብዙሕ ዘይንሪኦም፣ እዚ ስምዖን፣ ሉኪዮስ፣ መናይን ብዙሕ ኳ ከደይ ትሪኦም። ንጳውሎስ ቋሕ ከብል ከሎ ዓይኑ ሰብ ኣይኮነን ዝርኢ ነይሩ። ብፍላይ ከምዚኦም ዝኣመሰሉ ዘቕንኣካ ዓይነት ህይወት ሓቢሮም ሲ ጋዕገልጦም ሲሉ ጓሓፍ ጋርቤጅ እዝንኻን ኣእምሮኻን ዝመልኦ ዘይኮኑሲ መንፈስ ሓቂ ዘናድዩ ሃሰው ዝብሉ ካብ ኣምላኽ መሪሕነት ዝደልዩ ሰባት ክጽልዩ እንከለዉ ንማናይን ክሪኦ ከሎ ጳውሎስ መንፈስ ቅዱስ እዩ ዝርኢ ነይሩ። ንበርናባስ ክሪኦ ከሎ መንፈስ ቅዱስ እዩ ብኡ ኣቢሉ እዩ ዝዛረብ ዘሎ ይብል ነይሩ። ንኩሎም ክሪኦም ከሎ በዚ ምክንያት እዚ እዩ ከይተዋላወለ ፍለይለይ ትብል ጥቕሲ ምስ መፀት ምንም እኳ ዕግሽግሽ ዘይበለ ጳውሎስ ተቐቢልዎም ከም ዘለዎ ኣብ ኣእምሮኡ ጳውሎስ ንየሱስ ክርስቶስ ክብ ምባል ስለ ዝተለማመደ እቲ ኣብ ኣእምሮኡ ክብ ኣቢልዎ ዘሎ የሱስ ድማ ኣብቲ ዘመኑ ብመንፈስ ቅዱስ ኣቢሉ ከም ዝግለፅ ስለ ዝተማህረ መንፈስ ሓቂ ምስ መፀ ዘምሃርኩም ከዘክረኩም እዩ፣ ፍቓደይ ከፍልጠኩም እዩ፣ ኩሉ ነገር ኢሉ ስለ ዘሎ መንፈስ ቅዱስ ይዛረብ ከም ዘሎ ምስ ረኣዮ ጳውሎስ ኣይፀገሞን። መን እዩ ዝዛረብ ኣይፀገሞን። ኣነ ብጣዕሚ እያ ልበይ ትንክፈኒ እዛ ታሪክ እዚኣ ኣሕዋተይ። ብርግፅ ዓቢ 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 ዘረባ እዩ። ሓደ መንፈስ እዩ። ኣእምሮኻ እንድሕር ኣሕዋተይ ናብ ጎይታ ጌርካዮ፣ ንጎይታ እንድሕር ልዕል ኣቢልካዮ፣ እቲ ንሱ ድማ ኣብ ዘመን እዚ ክመርሓካ ዝተዋህበካ መንፈስ ክዛረብ ከሎ ኣይትደናገርን። ምስ ሰብ ምባኣስ ኣየድልየካን፣ ምስ ሰብ ምክርኻር ኣየድልየካን። ኣብ ዜና ከፊትካ ብዙሕ ነገር ክርዳእካ ኢልካ ዓገሸሽ ምባል ኣየድልን። ኣብ ዓለም ዝፍፀም ዘበለ ነገር ኩሉ፣ ኤኒቲንግ፣ ኩሉ ስፔክትረም፣ ንኣብነት እየ ዝኽእሉ ጠቒስዎ፣ ፍሉይ ኣርእስቲ ኮይኑ ኣይኮነን። ኤኒቲንግ ኣብዚ ዓለም ዝፍፀም ዘበለ ነገር ሲ ንመንነትካ እንድሕር ትንክፍ ኮይኑ፣ መንነትና ከዓ ብክርስቶስ ስለ ዝኾነ፣ ብፍላይ ከዓ ኣገልጋሊ እንድሕር ኮንካ ንጎይታኻ ተገልግል ከለኻ ሲ እንታይ ማለት እዩ? ይመርሓካ እዩ። ብዘየዳናግር መንገዲ፣ ብቕንዕቲ መንገዲ ይመርሓካ እዩ። ጳውሎስ ፅቡቅ ኣብነት ኮይኑና ኣሕዋተይ። ዘይንፈልጦም ብዛዕባኦም ብዙሕ ዘይተፃሓፈ መናይን ሉክዮስ ኢለ መልእኽቲ ፅሒፎም ኣይረኣና፣ ወንጌል ፅሒፎም ኣይረኣና፣ ብዙሕ ታሪክ ኣይረኣና ብዛዕባኦም። መንፈስ ኣብ መንጎኦም ኣብ ማእከሎም ይሰርሕ ከም ዝነበረ ምስ ኣስተውዓለ ግና ጳውሎስ እንታይ ገይሩ? ኣሜን ኢሉ ተቐቢሉ። ኣሕዋተይ፣ ንጎይታ እንድሕር ኣብ ልብኻ ጌርካዮ ሓቂ ክትርኢ ኣይፅግመካን እዩ። ንጎይታ እንድሕር ልብኻ ምልእ ኣቢልካዮ፣ ኣእምሮኻ እንድሕር ኮይኑ ቅሱን እዩ ዝኸውን ልብኻ። ዕርፍ ኢልካ ኣይ ናይቲ ሓቂ ክገልፀልካ ከሎ እቲ መንፈስ፣ ዝተሓተምካሉ መንፈስ ከይተፀገምካ ትርዳእ። ሰባት ሓደ ሓደ ግዜ ብናይ ዓለም ነገር ድናወፁ፣ ብዜና ድናወፁ፣ ብፖለቲካ ድናወፁ፣ ኣብ ማሕበር ኣምላኽ እንተኾነ እውን ብኣገልገልቲ ድናወፁ፣ ምስ ኣገልገልቲ ድበኣሱ። ኣሕዋተይ፣ እዚኣ እንድሕር ፋሕ ዝበለቶም ኮይኑ ይመስለኒ። እዚኣ ትኸውን ድማ ኣሕዋተይ፣ ቅድም ከም ኣመንቲ፣ ከም ሕብረት፣ ከም ኣገልገልቲ፣ ኩሉ ክርስትያን እዚ ነገር እዚ ክርድኦ ይግብኦ። ንየሱስ ክርስቶስ እንድሕር ኢሉ ኣብ ልብኻ እንድሕር መሊእዎ፣ ዝግብኦ ልዕልና እንድሕር ሂብካዮ፣ ዝግብኦ ልዕልና ክትቦ ከለካ ድማ ከም ተስፍኡ መሰረት ድማ መንፈሱ ይመልኣካ እሞ፣ መንፈሱ ብመንፈሱ ቢሉ ምሳኻ ስለ ዝጓዓዝ፣ እትገብሮ፣ እትጥምቶ፣ ትሓስቦ ዘበለ ነገር ኩሉ እንታይ እዩ? ኩሉ ግዜ ናቱ ዘኽብርን ዘዕብን ጥራሕ ኢኻ ትርኢ። ዘሕርቐካ ነገር ክመፅእ ከሎ እንታይ ክትብል፣ እንታይ ክትሓስብ፣ እንታይ ክትገብር ከም ዘለካ ትፈልጥ ኢኻ። ጳውሎስ ባዕሉ ከምኣ ምስ ኣጋጠመ እዩ፣ "ኖ፣ ኖ፣ ምሳና እዚኦም ኣእምሮ የብሎምን፣ ምስኦም ኣይንወዳደርን ኢና። ደረትና ንፈልጥ ኢና፣ ብደረትና ኢና ንመላለስ። ደረት ዝሰርዓልና ድማ እግዚኣብሔር ኣቦ ባዕሉ እዩ። እቲ ፍግም ኢልና ንሰግደሉ ነምልኾ የሱስ ክርስቶስ ወዲ ኣምላኽ ንሱ እዩ ደረትና። ስለዚ why on earth should we fight with anybody on this world? ስለምንታይ ኣነ ብዛዕባ እቲ ብመስፈሩ ዝተዋህበኒ ጸጋ ብኡ ዝበኣስ ምስ ዝኾነ ይኹን ሰብ? ስለምንታይ? ንሱ እዩ በረኽተይ ዝውስኾ፣ ንሱ እዩ ድማ ብመጠኑ ዘዕብየኒ" ኢሉ ጳውሎስ ኣእምሮኡ መሊእዎ ስለ ዝነበረ ኣሕዋተይ፣ እቲ መንፈስ ምስ ተዛረበ፣ መናይ እንዲ ተዛሪቡ፣ ኔጌር ዝበሃል ስምዖን እንዲ ተዛሪቡ፣ it doesn't matter። ኣረ ንነገሩ መንፈስ ቅዱስ ኣጋብራ ስለ ዝኽእልሉ፣ ኔገር ማለት ነቶም ጸለምቲ ንገሊኦም፣ maybe ንኩሎም ከይኮን ይኽእል፣ ጸለምቲ ንዝኾኑ ድማ ካብ ኣፍሪቃ ንዝኾኑ ማለት እዩ፣ ኔገር ዝብል ሽም ይጠብቆም ነይሩ። So probably ጸሊም ነይሩ ክኸውን ይኽእል እዩ ስምዖን። ኣይገርመክን? እግዚኣብሔር ፈሊጡ ብጥበብ ዝሰርዖ ይመስለኒ። ጸሊም ነይሩ ናብኡ ክነዓቕ ዝኽእል ዘይተፈልጠ ኩሉ፣ መን ኢኻ መናይ እንከስኻ? ሃዋርያ እኳ ዘይኮንካ፣ 12 ካብኣቶም እኳ ዘይኮንካ፣ ጓሳ እኳ ዘይኮንካ፣ ብናይ ዞም ቋንቋኻ ፓስተር እኳ ዘይኮንካ፣ ሽማግለ እኳ ዘይኮንካ፣ ኦር እንዳኸሶ እኳ ዘይኮንካ፣ nothing። እዚ ኩሉ ከይመፀ እቲ መንፈስ ይዛረብ ከም ዘሎ ምስ ኣስተውዓለ ህድእ ኢሉ ጠቕሊሉ፣ ርዑ ጠቕሊሉ ምስ በርናባስ፣ "በርናባስ ንዓናይ ዝሓዝና ሒዝና ንኺድ። ምክንያቱ መን? እቲ መንፈስ ተዛሪቡ እዩ፣ ሰባት ኣይኮኑን ዝዛረቡ" ኢሉ። ንክርስቶስ እንድሕር ኣሕዋተይ ኣብ ህይወትካ፣ ኣብ ኣገልግሎትካ፣ ኣብ ሕብረትካ እንድሕር ከምዚ ጌርካዮ፣ ክትጽሊ ከለኻ ኣየናይ መንፈስ ይዛረብ ትፈልጥ፣ ክትጓዓዝ ከለኻ ኣየናይ መንፈስ ይዛረብ ኣሎ ትፈልጥ። ናብ መንፈስ ሓቂ ድማ ዝመርሕ መንፈስ ምሳኻ ይኸውን ኩሉ ግዜ። በዚ ምኽንያት እዚ ኢና ኣሕዋተይ ኩሉ ግዜ ንየሱስ ክርስቶስ ክብ ከነብሎ ዝግብኣና። እዚአን ተዛሪበ ክውድእ ኣሕዋተይ። ከመይ ኢና እሞ እዚ ኩሉ ንገብር? ሕጊ ስርዓት ክበኩም ኣይክእልን፣ ፎርሙላ የብሉን ንክርስቶስ ኣብ ቅድሜኻ ምግባር። ክልተ ነገር ግን ደስ ዝብላኒ ነገር ኣስተውዒለ ኣብ መጽሓፍ ቅዱስ። ሓደ ብጸሎት፣ ሙሴ እንታይ ኢሉ? ሙሴ ምስ ኩሉ ጥበቡ፣ እንዳ ሓውና ኣገልጋሊ ሰለሞን ብጣዕሚ ልበይ ብዝምስጠኒ እዋን ዓመት ትገብር መስለኒ ብዛዕባ ናይ ሙሴ ብዙሕ ተዛሪቡ። ይገርመኒ ነይሩ እታ ስብከት። ደጋጊመ ርእየያሲ ሙሴ ዝሓለፎ ትምህርትን ስልጠናን ገለን ክትርኢ ከለኻሲ በቃ ግሩም ገይሩ ይገልጾ ነይሩ። እዚ ኩሉ ጥበብን ገለን ከለዎ ሙሴ ኣብታ ናይ እግዚኣብሔር ነገር ምስ መጸ ግን እንታይ ኢሉ መስለኩም ሓቲትዎ ንእግዚኣብሔር? እምበኣርሲ ኢሉ፣ ኣብ ዓይንኻ ሞገስ እንተ ደኣ ረኺበስ፣ ምእንቲ ኣብ ዓይንኻ ሞገስ ክረክብ በጃኻ መንገድኻ ኣፍልጠኒ። እዚ ህዝቢ እዚ ኸኣ ህዝብኻ ከም ዝኾነ ርኤ። እግዚኣብሔር ድማ ገጸይ ምሳኻ ይኸይድ ከዕርፈካ ኸኣ ይበሎ። ገጽካ ምሳና ዘይከይድ እንተኾይኑስ ካብዚ ኣይተደይበና። ኣይሓግሰኩምን? ጥበቡን ፖለቲካዊ ትሬኒንግ ናቱ it doesn't matter፣ ንዑ ኣይገደሰን። ኩሉ ሰብ ኩሉ ዋላ ሁጭ ኢሉ የኽብሮ የምልኾ ከም ዘሎ ዋላ እንተፈለጠ ንሙሴ ማለት እዩ፣ ከም ዓቢ ነገር ገይሩ ይሪኦ እናፈለጠ፣ ኖ፣ ኖ፣ ኣነ ክመርሖ ኣይክእልን እየ፣ መገድኻ ኣፍልጠና። ተሐጉሰኒ ነገር ከዓ ከምኡ ኢሉ መጸለኢ እንታይ ይመስለኩም? ገጽካ ምሳና ዘይከይድ እንተኾይኑስ ካብዚ ኣይተደይበና። ኣነን ህዝብናን ህዝብኻን ኣብ ዓይንኻ ሞገስ ጸጋ ከም ዝረኸብና፣ ኣነን ህዝብኻን ድማ ኣብ ገጽ ምድሪ ካብ ዘለዉ ኩሎም ህዝብታት ከም እንፍለ ደኣ ብምንታይ ይፍለጥ? ንስኻ ምሳና ብምኻድካ ዶ ኣይኮነን በሎ። ብዝሕና ኣይኮነን ንሰባት ዘፍርሖም። ዘይተጋግየ ከባቢ 2 ሚልዮን ክኾኑ እዮም መስለኒ፣ ዘይተጋግየ ክወፁ ከለዉ ይበሃል። ወይ ተጋግየ ክኸውን ይኽእል፣ maybe confuse ገይረ ከይከውን። ብዙሓት ከም ነበሩ ግን ንፈልጥ። ብዝሕና ኣይኮነን ኣብ ቅድሚ ሰባት ሞገስ ዝህበና። ኣብ ከባቢና ዘለዉ ፀላእቲ፣ ዋላ ፈርዖን ጀሚርካ ግብፃውያን ሲ ነዚኣቶም ዋላ ሓደ ኣይኮነን ዘፍርሖም ኢሉ። ፍሉያት ዝገብረና ካብ ኩሎም ሰባት ንስኻ ምሳና ስለ ዘለኻ ጥራሕ ኢሉ። ስለዚ ናተይ ተመክሮ፣ ናተይ ናይ ቤተ መንግስቲ experience, it doesn't count at all። ኣባኻ ምስ መፀ ግን መገድኻ ፍልጠኒ ክኸይድ እየ ድማ። ንስኻ እዚኣ እያ ምስ በልካያ እታ መንገዲ ሲ ነገር ኩላ ከም ትቐንዕ እፈልጥ እሞ እግዚኣብሔር ኢልዎ። ደስ ኢሉ እግዚኣብሔር ድማ ሙሉእ ልቡ እንታይ ኢልዎ፣ ከምታ ናይ ሙሴ ቋንቋ እዩ ተጠቂሙ። ኣይገርመካን ናይ እግዚኣብሔር ፍቕሪ? እወ፣ መንገደይ ከፍልጠካ እየ፣ ከዕርፈካ ኸ እየ። እታ ደስ ዝብሎ ቃል ኣስሚዕዎ። ምሳኹም ክኸይድ እየ፣ ከዕርፈኩም እየ ኸዓ። ደስ ዝብል ኣሕዋተይ። ስለዚ እታ ሓንቲ ንእግዚኣብሔር ኣብ ቅድሜና ንገብሮ መንገዲ ብምልማንን ብቕንዕና ማለት እዩ፣ ኣብኡ ምቕራብ እዩ። ምሳሌ 4 ካብ 3፣ ሶሪ፣ መዝሙር 143 ቁፅሪ 8፣ ብኣኻ እውከል ኣለኹ እሞ ኣንጊህካ ሳህልኻ ስማዓኒ፣ ነፍሰይ ናባኻ እልዕል ኣለኹ እሞ እታ ዝኸዳ መንገዲ ኣፍልጠኒ ኢሉ ዳዊት ጸልዩ። ኣብ ምሳሌ 3 ድማ ቁፅሪ 5፣ ኣብ ልቦናኻ ኣይትጸጋዕ፣ ብምሉእ ልብኻ ብእግዚኣብሔር ተኣመን፣ ኣብ ኩሉ መንገድኻ ንኡ ሕሰብ፣ ንሱ ኸዓ ኣካይዳኻ ከቕንዕ ኢሉ። ስለዚ ኣሕዋተይ፣ ባዕለይ ኣይትፈልጥ ኣይትበል፣ ንእግዚኣብሔር ፍራሕ ኢሉ። ሕልናና ይምስክር እዩ። ሓቂ ክንዛረብ እንድሕር ኮይና፣ ኣብ ውሽጥና ህድእ እንከለና፣ እግዚኣብሔር ልበይ ብዘይ ዓረፈትለይን፣ ኣዒንተይ ክፈቶ እሞ መንገድኻ ኣፍልጠኒ። እንታይ እየ ዝዛረብ፣ እንታይ እየ ዝገብር፣ እንታይ እየ ዝሓስብ ሲ መንገዲ ኣርእየኒ ክትብሎ ከለኻ፣ እንታይ መንገድኻ ከቕንዕ ኢሉ። እዚኣ ንምዃን ግን እንታይ ኢሉ? ኣብ ልቦናኻ ኣይትጸጋዕ። ስለዚ ቀዳመይቲ ብጸሎት ንእግዚኣብሔር ኩሉ ግዜ ክንሓቶ ይግብኣና። መንገዱ ከፍልጠና። ጎይታ ኣብ ቅድመይ ገይረካ ኣለኹ እሞ ብመንፈስ ሓቂ ጌርካ መርሓኒ። I want you to be my guide ኢልካ ክትልምኖ ከለኻ እግዚኣብሔር ናቱ መንገዲ ኣለዎ፣ መንገዲ የርእየካ። ኢቭን ኣብቲ ጸልማት እዋናት ማለት እዩ። ካልኣይ ድማ ዝሕግዘና ንመንገዲ ንእግዚኣብሔር ኣብ ልብና ሲ እቲ ዝግባእ ስፍራ ክንህቦ ድማ ብሰናይ ሕልና ብምሕሳብ እዩ። ዕብራውያን 13:18 እንታይ ኢሉ? ብኩሉ ደግነት ክንነብር እናደለና ሰናይ ሕልና ከም ዘሎና ተረዲእና ኣለና እሞ ጸልዩልና። ጸሓፊ ናይ ዕብራውያን እንታይ ኢሉ? ኣብ ውሽጥና ሲ ብኩሉ ደግነት ክንነብር ሰናይ ሕልና ከም ዘለና፣ ባህግና፣ ኣምቢሽን ናትና ሲ ንዑ ክነኽብሮ እዚኣ ምዃንና ሲ ተረዲኣትና ኣሎ እሞ ጸልዩልና። ሕልናና ሲ ንኣምላኽ ዘየኽብር፣ ንኣምላኽ ካብ ዝግብኦ ቦታ ኣብ ልብና ሲ ዘውርዶ ዘነቓንቖ ከይንገብር ሲ ፕሊስ ሓደራ ሓግዝና እዩ ዝብል ዘሎ። ግብረ ሃዋርያት 23:1 ጳውሎስ ክምስክር ከሎ፣ ሽዑ ጳውሎስ ነቶም ዋዕላ ጠሚቱ፣ ኣቱም ኣሕዋተይ፣ ኣነ ክሳዕ እዛ መዓልቲ እዚኣ ኣብ ቅድሚ ኣምላኽ ብኹሉ ብሰናይ ሕልና እየ እተመላለስኩ በሎም። እዚ ስለ ዝፈለጠ ጸሓፊ ዕብራውያን ከኣ እንታይ ኢሉ? ናይ መወዳእታ ጥቕስና፣ ደም ክርስቶስ ብናይ ዘለኣለም መንፈስ ገይሩ ርእሱ ብዘይ ጽያፍ ንኣምላኽ ዘቕረበ ግዳ፣ ንስኻትኩም ንህያው ኣምላኽ ከተገልግሉ ክንደይ ኣዝዩ ንሕልናኹም ካብ ምዉት ግብሪ ዘየንጽሆ። እግዚኣብሔር ንሕልናና ይጥቀመሉ እዩ ኣሕዋተይ። ንኣምላኽ ኣብ ልበይ ይደልየ ክትብል ከለኻ፣ ክንሕሱ ተዘይደሊና ውሽጢ መንፈስና ይምስክረልና እዩ። ጎይታ እዚኣ ምስ ቃልካ ኣይትሰማማዕን እያ። ጎይታ ብልበይ ትመጽእ ዘላ ሓሳብ ከምዚ ኣይትብልን እያ። እዛ ቃል እዚኣ ካብ ኣፈይ ክትወጽእ ኣይትግባእን እያ። እዛ ግብሪ እዚኣ ቅንዕቲ ኮይና ኣይትመስለንን። ሕልናና ሂቡና እግዚኣብሔር። እዚ ሕልና እዚ ድማ ብደም የሱስ ክርስቶስ ምስ ተቐደሰ፣ ሓጢኣት ጸሊኡ፣ እግዚኣብሔር ብኻልኣይ እግርኻ ደው ኣቢሉ፣ ሓድሽ ሰብ ገይሩሲ፣ ምስኡ ክትመላለስ ምስ ጀመርካስ፣ እዛ ሕልና እዚኣ ንኣምላኽ ደግነት ብዘለዎ መንገዲ ክትመላለስ ክትደሊ ከለኻሲ፣ ትትኽትኾካ እያ፣ ውሽጢ ኮንካ ተርእየካ እያ። ሓቂ ጳውሎስ፣ ዳዊት ብሓደ መዓልቲ ክዛረብ ክጽሊ ከሎሲ፣ ልበይ ኣብ ክንዳኻ ኮይኑ ንገጸይ ድለይዎ ይብለና ኣሎ ኢሉ። ሕልና እንድሕር ነጽያ ኣሕዋተይ፣ ካብ ጠዋይ ዝኾነ ተንኮለኛ ክፉእ ኣተሓሳስባ እንድሕር ወጺኻ፣ ትነግረካ እያ፣ ትኹሕኩሕ እያ። የስ፣ እግዚኣብሔር ካባኻ ዝደልዮሲ እዚ እዩ። ልዕል፣ ትሕት፣ የማን፣ ጸጋም፣ ቅድሚት፣ ድሕሪት ብዘየገድስ፣ wherever you are፣ እንታይ ይገብር እግዚኣብሔር? የርእየካ መንገዱ። ስለዚ ሓደ ብጸሎት ኩሉ ግዜ ከም ሙሴ ጥበብካን ፍልጠትካን ሕድግ ኣቢልካ፣ እግዚኣብሔር don't let me፣ ኣይትግደፈኒ፣ ኣብ ልቦናይ ክጽጋዕ ሓግዘኒ፣ መርሓኒ ትብሎ ከለኻ፣ ካልኣይ ድማ ብሕልና ማለት እዩ። ውሽጥኻ እግዚኣብሔር ጽኑዕ ሕልና ፍጠረለይ። ክሓስብ ከለኹ ውሽጠይሲ ብዘየደናግር መንገዲ ፍቓድካ ክርኢ ክኽእልሲ ንሕልናይ ሕጸቦ ትብል ከለኻ፣ ምስ ክፉእ ሰብ ምንባር የኽእለካ። ምስ ክፉእካ ነገርካ ጥራሕ ዝደሊ ነገር ፍጹም ጽቡቕ ዘይወፀ ሀ ተበልካ ለይሉ ብኣእምሮ ዘእትዎ ሰብ ተጋጠመካ፣ ከምቲ ጳውሎስ ዘጋጠሞ ማለት እዩ። መንፈሳውያን ኣይኮኑን እኮ እቶም ዝገብሩ፣ ኣእምሮ የብሎምን ኢሎም እኮ። ወይ ኣብ ክፉእ ጸገም ከምዚ ዓለምና ተናዊጻቶ ዘላ ኣብ ሕማቕ ነገር ተኣተኻ፣ ፖለቲካ እንተተጸየቐ፣ ሕማም እንተመላ ዓለምና፣ እንታይ ማለት እዩ ኣሕዋተይ? እዚ ኩሉ እንታይ ይመጽእ? It doesn't matter። ምክንያቱ ልቦኻ ንእግዚኣብሔር ድለይዎ ይብለኒ ኣሎ ኢልካ ስለ ዘለኻ ሕልናኻ ይመስክረልካ። ህድእ ኢለሲ ኖ ኖ ክብሎ ክገብሮ ክሓስቦ ዝግብኣኒ ሲ እዚ ኢልካ ቀሲንካ ናብ ኣምላኽ ጥራሕ ትገብር። Let me ask you ኣሕዋተይ፣ ሎሚ ቅድሚ ምዕፃውና ብፀሎት ምዕፃውና ክሓተኩም፣ ሕልናኹም ሎሚ እንታይ ይምስክረልኩም? እዚኣ ቀላል ዘረባ ናይ ዓለም ሕልና ኣይኮነትን። ብደም የሱስ ክርስቶስ ዝተቐደሰት እንድሕር ኮይና ኣፍኩም፣ ግብርኹም፣ ኣካይዳኹም እንታይ ይሓስብ? ንየሱስ ክርስቶስ ዝግባእ ዝፋን ክብሪ ወይ ከዓ ኣብቲ ልብኹም ሲ ብልብኹም ቀድሱ ከም ተባሃለ ፍልይ ኣቢልካ ሲ እሱ ኣብ የማን ኣቦ ዝተቐመጠ ሓያል ኣምላኽ ወዲ ኣምላኽ ምዃኑ ንሱ ዝሰደዶ መንፈስ ድማ ናብ ሓቂ ከም ዝመርሕ ተረዲእካ ሲ ንጎይታ ዝግባእ ስፍራ ዶ ትህቦ? ኣብ ቅድሚኹም ዶ ትገብሮ ንእግዚኣብሔር? ደስ ሓቂ ንምዝራብ ሕልናኹም ይምስክረልኩም። ኣብዚኣ እኳ ሓቂ ሓይሽ ንእግዚኣብሔር ልዕልና ዝሃብኩስ ኣይትመስለንን ትብልዋ ነገር ኣላ። ክንሕሱ ተዘይደሊና መንፈስ ቅዱስ ይነግር እዩ ኩሉ ግዜ። ዘይተነስሓካሉ ሓጢኣት ዘለካ ኣብ ልብኻ ኣምፅኡ ይመልሶ። ወይ ቅኑዕ መሲልካ ንስኻ ትኸዶ መገዲ እንድሕር ሃልዩ እቲ ሕልና ምፅእ ትብል እሞ ቤተ ሓቅኻ እዚኣስ ኣይዓረፈትን ኣላ ልበይ ትብል ማለት እዩ። ኣገልጋሊ እንድሕር ኮንካ ትሪኦ ሞኒ ኣብ ልዕሊ ካልኦት ከይንምካሕሲ ደረትና ኣምላኽ ኢልካ ከም ጳውሎስ ብፍላይ ከም ኣገልጋሊ ክትነብር ከለኻ ንእስነትካ ዘየንዕቕ፣ ብካልእ ኣዛርባ ኣገልግሎትካ ዘየንዕቕ ኣሕዋተይ፣ በረኽትኻ ዝውስኽ ንሱ፣ ዘውርድ ንሱ፣ ኩሉ ሓሲብካሲ ንእግዚኣብሔር እንታይ ትገብር ማለት እዩ? ከም ጢሞቴዎስ ህድእ ኢልካ ትሓስብ ማለት እዩ። ሕልናኻ እንድሕር ፀርዩ ኩሉ ግዜ ቅኑዕ ኢኻ ትሓስብ። ሕልናኹም እንታይ ይምስክረልኩም ሎማዓንቲ ኣሕዋተይ? ነፍሲ ወከፍና ከም ኣገልጋሊ፣ ከም ተራ ኣማኒ፣ ከም ዝኾነ ዋላ ከም መራሒ፣ ኤኒቲንግ ከከም ታይትልና እግዚኣብሔር ከምቲ እግዚኣብሔር ብመስፈር ሂቡና ዘሎ ፀጋ ንጎይታሲ ዕድል ዶ ንህብ ኣሎና? ደረትና ፈሊጥና እግዚኣብሔር ክንሓስቦ ዝደልየና እንታይ ምዃኑ እናፈለጥና፣ ከም ኣገልገልቲ ኮይና ድማ ብመስፈሩ ህቦቱ ኣብታ ብመስፈሩ ሂቡኒ ዘሎ ድማ ኣብኣ ዘዕብየኒ ድማ ንሱ እዩ። ኣብኣ ዘዕብየኒ እንድሕር ፈሊጠ ድማ ንሓወይ ከም ዘዕብየ ፈሊጠ ክልቴና እናዓበና ድማ እቲ ሓደ እናዓበና ድማ ማሕበር ኣምላኽ ትዓቢ፣ ኣካል ክርስቶስ ትዓቢ፣ ከተማ ድማ ተጥለቕለቕ ብክቡር እግዚኣብሔር ኢልካ መንፈስ ሕልናኻ ይዛረብ እዩ ከምኡ ገይሩ። ስለዚ ፅሩይ ሕልና እንድሕር ሒዝካ ኣሕዋተይ ንኣምላኽ ክብ ከተብሎ ክትገብሮ ዝግባእካ ነገር ክትፈልጥ ኣይፅግመካን እዩ። ተስፋ ይገብር ሎማዓንቲ ኣሕዋተይ ኣብ ዘመን እዚ ዓለምና ተናዊፃትሉ ዘላ እዋን እዩ። ከማይ እንድሕር ኮንኩም ሎም ንግሆ ምስ ስድራ ቤት ምስ ደቀይ ክዛረብ ከለኹ ምስ በዓልቲ ቤተይ ክንዛረብ ከለና ገሪሙኒ። ሓስቦ ነይረ ናይ ቅድሚ ሓደ ዓመት ኮቪድ ምስ መፀ እንታይ ኢሎምና ፖለቲከኛታት? ቫክሲን እያ ፈውሳ፣ ቫክሲን ተመፂኡ ኩሉ ፀገም ተባሂሉ። ቫክሲን ምስ መፀት ፅንሕ ኢሎም እኹል ዓቕሚ የለን እሞ ኣይኣክልን እዩ ንኩሉ ተባሂሉ። ሕራይ ቆልዓ ኣመቓሪሖም ክህቡ ምስ ጀመሩ ድማ ከዓ መፂልካ እንታይ ኢሉ፣ ክሕደስ ኣለዎ እቲ ፋብሪካ ሞር ክነፍሪ ሞ ክዝሕል እዩ ሕጂ ክድንጉየኩም እዩ። ንሱ ምስ መፀ ድማ እቲ ገሊኡ ቫክሲንስ ድማ ናይ ደም ምርጋእ ኣብ ኣእምሮ ገይሩ ሞኒ ዋላ ሒደት ይኹን እምበር ኢሎም ገሊአን መንግስታት ድማ እዚአን ዓይነት ቫክሲን ኣይውሰዳን እየን ተባሂሉ። ኩሉ ወዮ ሓተይ ኣእምሮኹም እንታይ ይምስክረልኩም? ኖ ኖ ኣብ ልበይ ንጎይታ ቀዲሰዮ እሞ እቲ ዝተሓተምኩሉ መንፈስ ዝምስክረለይሲ ዓይነተይ ኣብ ጎይታ ክገብር እምበር ኣብዛ ትናወፅ ዘላ ዓለም ኣይኮነን። ኣብ ከባቢ ሃገርና ተፈፂሙ ዘሎ ኩሉ ዘናውፅ ኩናት ዘሕፍረካ ከም ብዛዕባ ሃገርካ ትሓስብ ከለኻ ኩሉ ነገር ኣሕዋተይ ዘናውፀካ ነገር ከመይ ኢልና ኢና ኣብዚ ኣቲና ዘብለካ። እሱ ንፖለቲከኛታት ንግደፎ እሞ ብብርክና ግን ኣብ ቅድሚ እግዚኣብሔር ክንሓስብ ከለና እግዚኣብሔር ክብ ክብል ከሎ ነገራት ህፍፍ እዩ ዝብል ኣሕዋተይ። እግዚኣብሔር ክብ ክብል እንከሎ ፀገማት ህፍፍ እዩ ዝብል። ስለዚ ሎማዓንቲ ኣብዛ እዋን እዚኣ ዓለምና ተናዊፃትሉ ኣብ ዘላ እዋን፣ ከባቢ ሃገርና ተናዊፅሉ ኣብ ዘሎ እዋን ኣሕዋተይ፣ ከተማታትና ብኮቪድን ብገላን ዝተናወፀሉ እዋን ንስኻ ንስኺ እንታይ ትሓስቡ ሎማዓንቲ? ልብኹም እንታይ ይምስክረልኩም? ንጎይታ ልዕል ደበልኩሞ ዶ? ዶስ ኦነስትሊ ጎይታ ኣብዚኣ እኳ የስ እመነለይ ብዝከኣለኒ ክብ ኣቢለካ፣ ኣብዚኣ ግን ዝሓባእኩልካ ኮይኑ ይመስለኒ ኣሎ። ሕልናይሲ ይምስክረለይ ኣሎ፣ ካብኣ ኣይክእልን እየ ትብልዋ ተልያ ሎማዓንቲ ዕብራውያን 9:14 ከመይ ግዳ ንሱ ንሕልናኹም ካብ ምዉት ግብሪ ዘየንፅሆ ኢሉ እሞ ንስኻ ክሓድገልኩም ደስ ይብለኒ። ጎይታ እሙን እዩ፣ ከም ሙሴ ድማ ክመርሓኩም እዩ። ሕልናኹም ኣንፅህ ኣቢሉስ the right decision ወሲድኩም ትዛረቦ ትገብሮ ትሓስቦ ዘበለ ኩሉ ሲ ንየሱስ ብዘኽብር መንገዲ ክትቅፅሉ ከኽእለኩም እዩ። እግዚኣብሔር ንጎይታ የሱስ ክርስቶስ ኣብ ልብኹም ክትቅድስዎን ክብ ከተብልዎን የኽእልኩም፣ ፀጋ ድማ የብዝሓልኩም። ሓፂር ፀሎት ክንፅሊ ኢና እሞ እቶም መራሕቲ ፕሮግራም ክንሓልፍ ኢና። ብሩኽ እግዚኣብሔር ኣምላኽና ስለ ዝፀናሓና ግዜ ነመስግነካ ኣለና። ቃልካ ብህያው መንገዲ ጌርካ ስለ ዝተዛረብካናን ስለ ዘካፈልካናን ተመስገን ንብል ኣለና። ዘረባ ኮይኑ ግና ከይተርፍ ኣነን ኣሕዋተይን በዚ ምሸት እዚ እግዚኣብሔር ኣቦ ንዓኻ ኣብ ልብና ክብ ዘየበልናካ ኣብ ቅድሜኻ ዘይገበርናልካ መንገዲ እንተ ደኣ ሃልዩ ኣብ ዝኾነ ክፋል ህይወትና እግዚኣብሔር ክትፍትሸና እሞ ሕልናና ኣፅሪኻ እግዚኣብሔር እቲ መዳይቲ ኣለሊ ኣቢልና ርኢና ኣዒንትና ተኸፊቱ እግዚኣብሔር ኣቦ ዝግባእ ሰፈር ኣብ ሕልና ክንህበካ ክትረድኣና ጎይታ ብሽም የሱስ እጽሊ ኣለኹ። ኣብ ንገብሮ ኣገልግሎት፣ ኣብ ንነብሮ ህይወት፣ ኣብ ንገብሮ ሕብረታት ኩሉ እግዚኣብሔር ካብ ኣነነት ወፂና ደረትና ፈሊጥና እግዚኣብሔር ንዓኻ ክብ ነብል ሰባት ክንከውንሲ ክትረድኣና ኣብዚ ምሸት እጽሊ ኣለኹ። ናብ መንፈስ ሓቂ፣ ናብ ኩሉ ሓቂ ዝመርሕ መንፈስ ድማ እግዚኣብሔር ምስ ነፍሲ ወከፍና ክኸውን እሞ ኣብቲ ሓቂ ክረትዓና፣ ሕልናና ኣንፂሁ ድማ እቲ ክንሪኦ ዝንኽእል ነገር ዝግብኣና ክንርኢ፣ ከም ሰብ ኤፌሶን ድማ እግዚኣብሔር ኣዒንትና ተኸፊቱ ክብሪ ወድኻ የሱስ ክርስቶስ ከም ዝግባእ ክንርኢ ምእንቲ ክንክእል ክትረድኣና ብሽም የሱስ እጽሊ ኣለኹ። ስለ ትገብሮ ተመስገን። እዚ ኩሉ ድማ ስለ ሽም የሱስ ክርስቶስ ህያው ሽም ክትብል። ኣሜን።